ከምዚ ኢልና መጺና ንዝባን ሰራውበት ኣብዛ ክርስትያን ትሪኣ ኣለኻ ጻዕዳ መንገዲ ብኣ እንዳወረድና ሳባ ጾሮና ትበሃል ሕጂ ብኣ ሰዊኣትና። ንሕሞራ ክቕይር ሳበ፣ ሓወ ትኹል። እዚኣ እያ ዓዱ። ኣነ ግን ክምለስ ኣይደለኹን። እንተነጊርካዮም ኣነ ኸዓ እዛ ቡምባይ ኮፍ ክብላ እየ ስለ ዝበልክዎ ኣይነገሮምን። ኣይኮነን ዶ ሰብሲ እንድዒ በዚኣስ፣ በዚኣ ትርእይዋ ኣለኹምሲ መን እያ እሞ? ኣይኮነን ዶ ብረት እንዳተኮስካ ንጸላኢኻ በዚ ክትሃጅምሲ? ምስ ፈታዊኻ ትኸዶ ጉዕዞ እውን እዚስ ከቢድ እዩ። ከምዚኣ እንዳበሉ፣ በዓል እዚ ቀያሕታይ ማእኸልነት ሓይሊ ድብለካ ኣለኹ፣ ኣብታ ጫፍ፣ ኣብታ ጫፍ በጺሑ ረእዮ፣ ነዚ ኩሉ ሰጊሩስ። ግቡእ እዩ። ንኸምኡ እንድዩ ተጋዳላይ ተጋዲሉለ። ክንዝክር ከኣ ኣለና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝወላዲት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ? ይስጣሕ እምበር ቅድሚኣ፣ ድፍእ ይብል ክንደኣ። ዝሓመላ ትሞተለይ፣ ከም ኣመላ፣ ከም ተኣመለይ፣ ንሳ እያ። ክቡራት ተኸታተልቲ ህድሞና ነባሪት መደብ ትዝክሮ ዶ? ሎሚ ከምቲ ብተደጋጋሚ ዝገለጽናዮ ኣብ ዝሓለፈ መደባትና፣ እዚ ዘለናዮ ቅንያት፣ ቅንያት ናጽነት እዩ። ሕጂ እሞ ከኣኒ ኣብቲ ልክዕ ክቡር ኤርትራዊ መዓልቲ ጉንበት 24 በጺሕና ኣለና። ፍሉይ ክኾነልና፣ ብልክዕ ከኣ እንዳዘከርናዮ እውን ክንነብር ስለ ዘለና፣ ኣብቲ ናጽነት ኤርትራ ዘበሰረ፣ ኣብቲ ድሮ ናጽነት ኮይኑ፣ ምእንቲ እታ ክብርቲ ዕለት፣ ምእንቲ ነጻን ሓራን ህዝቢ ኤርትራ ገጅፍ ዋጋ ተጋዳላይ ዝኸፈለሉ ግንባር ደቀምሓረ ኮይነ ትዝክሮ ዶ ዝብለኩም ዘለኹ። ኣብ ሙሉእ ዓለም ኮንኩም መደብና ትከታተሉ ዘለኹም፣ እንተስ ሓፋሽ ውድባት ኮንኩም፣ እንተስ ህፃናት ኮንኩም ናጽነት ሃንቀው ትብሉ፣ እንተስ ኣሕዋትኩም ትጽበዩ ብናጽነት ምድሪ ክወግሕ፣ ድሃይ ኣሕዋትኩም ከተናድዩን ድሃይ ገድሊ ክትሰምዑን ለይትን ቀትርን ሃንቀው ትብሉ ዝነበርኩም፣ ሎሚ ኣታ ድሮኣ ኣብዚ ቦታ እዚ ኸኣ እቲ ዝኽፈል ዋጋ ተኸፊሉ። እዚ ዘለናዮ ተጋዳላይ ዘይሓደሮን ተጋዳላይ ዘይወደቖን ተጋዳላይ ዘይተኮሰሉን ተጋዳላይ ተወጊኡ ዘይተሰብረሉን ቦታ የለን። ግንባር ደቀምሓረ እዩ። ኣብዚ እዩ ነይሩ እቲ ፍልምያ፣ ኣብዚ እዩ ነይሩ እቲ ተጣማጠም። ሽኻል መግዛእቲ ተመያሕዩ ጸላኢ ንዓዱ ክብገስ፣ ተጋዳላይ ከኣ 30 ዓመት ተጓዒዙ ዝኽፈል ከፊሉ ብርሃን ናጽነት ሒዙ ምስ ህዝቡ ክሕወስ ሕጂ ድሮ እዩ። እዝን ክንድዝን ክዝንቶ ምእንቲ እቶም ሰብ ውዕለት፣ እቶም ሰብ ጸበባ ኣበይ ክህልዉ ኣለዎም ብምባል ካብቶም ብንእስነቶም ተጋዲሎም ኣሕዋታ፣ መጋድልታ፣ መተዓብይታ እንዳቐበረት ብርሃን ናጽነት ዘበሰረት ተጋዳሊት ሳባ ተስፋማርያም ኣበይ ትህሉ ትኸውን ኢለ ደቀምሓረላ ምስ በሉኒ ሳቢት ንመጽእ ኣለና። እዚ ጸበባ እዚ ክዝከር ክኽእል ኣለዎ። ናጽነት ኮይኑ ክዳንና ጻዕዲና ምዝላል ጥራይ ኣይኮነን። ክንሕጎስ፣ ክንዕንድር፣ ክንዘልል ግድነት ንዕኡ እንዲ ተኸፊሉ እቲ ዋጋ። ግን ክንዝክር ከ ኣለና። ድሕሪት ከኣ ክንምለስ ኣለና። ነዚ ዝተኸፍለ ዋጋ ደጊምካ ክኽፈል ዘይከኣል ከቢድ ዋጋ እዩ ተኸፊሉ። ስለዚ ኣብታ ዝተዋደቕኩምላ፣ ኣብታ እቲ መሪር ግዜ ዘሕለፍኩምላ፣ ኣብታ ቦታ እቲኣ ኸይድና ከተዘንትውልና ኣለኪ። መርሓባ። ንምግዳሉ ዘይተጸገምና ንምዝንታው፣ ወሸለ ታሪኽና ንወለዶታትና ተሰጋጊሩ ድልውቲ ኣለኹ ምስ በለትና ኣንጊህና ካብ ኣስመራ ደቀምሓረ፣ ካብ ደቀምሓረ ኸኣ ኣብዚ ቦታ ጥምጥም ድፋዕ ብጾትና በጺሕና ዘለና። ተጋዳሊት ሳባ ተስፋማርያም ትድይብ ኣላ ግድነት እዩ። ድሕሪ 35 ዓመት ዓቢ ተዘክሮ እዩ ንዓኣ። እንዳጠመተቶ፣ እዚ በዚ፣ እዚ ከምዚ እንዳበለት እያ ትመጽእ ዘላ። ገና ሕጂ እውን ሳባ ምስ ሙሉእ ኣካላታ ጎበዝ እያ ዘላ። ጸይቲ ሳባ፣ ጸይቲ ሳባ፣ ጸይቲ ሳባ። ክገርመኩም፣ ንግሆ ኣትሒዝና ተራኺብና እንዳዕለልና ኢና መጺና። ሕጂ ግን ዳርጋ እቲ ህይወት ምስ ህይወቶም ምትእስሳር ዘለዎ ግንባር እዩ። እዚ ግንባር እዚ እስከ ሳባ ሓደ ብመሰረቱ እዛ ዘለናያ ቅድም እንታይ እያ እዚኣ? ኣብዚኣ መን ነይሩ? ድፋዕ ናይ መን ነይሩ? እዚ በዚ ጌርኩም ምስ ኩሉ እዚ ምትእስሳር ድፋዓትኩምን፣ እታ ዓመት ምልእቲ ዝሓለፈት ጸበባን እስከ 35 ዓመት እዩ ኮይኑ። ወቲ ሓይሊ ኣሎ። ከም ቀደሙ። እቲ ጉብዝና እውን ኣሎ። ሳባ ደሓን ኢኺ ዘለኺ። እሄ ክቡራት ተዓዘብትና፣ ራዩ ነቲ ነዊሕ ጉዕዞ ገድሊ ሰጊራ ዝመጸት ኣይትመስልን እያ። ምኽንያቱ በቲ ተግባረ፣ በቲ ዕማም፣ በቲ ኣበርክቶቲ ኩሉ ግዜ ዕጉብን ቅሱንን ስለ ዝኾነ ተጋዳላይ፣ ምልክት ድኻም የለ፣ ምልክት ዕብየት የለ። ምኽንያቱ ብግቡእ ዕዮ ገዝኡ ዝሰርሐ ደቂሱ ስለ ዝሓድር። ኣይተዛሃለ። ደሓን። ሕጂ እስከ ካብዚ ጀምር እስከ። እንታይ እያ እዛ ቦታ እዚኣ? ካብዚኣ ኣትሒዝና። ኣባ የቐንየለይ። ኣነ እኳ ናብዚ ብምምፀይ ጥራይ ዕግብቲ እየ። ምኽንያቱ ምስቶም ትሕቲ መሬት ዝገደፍክዎም ኣብዝን ምስቶም ልዕሊ መሬት ዘለዉ ኣብ ሙሉእ ኤርትራን ዝራኸብ ዘለኹ ኮይኑ ይስምዓኒ። ደስ እንዳበለኒ ኣብዚ ምርኻብኩም፣ ንዓይ ጸዊዕኩም ናብዚ ምምጻእኩም ናይ ብሓቂ ሕጉስቲ እየ። ዕግብቲ እየ ኸኣ። ናብዚ መጽየ ኢለ ዝደኽመሉን ደኺመ ዝብለሉን ከምዚ ኮይነሉ ዝብለሉን የብለይን። ናብዚ ክትከዲ ምሳና ምስ በልኩምኒ ናይ ብሓቂ እየ ተሓጒሰ። ዋይ ሕራይ፣ ኣነስ ደይዝክሮም ነቶም ብጾተይ ብምባል ልክዕ ካብቲ ልብና ኣየውጻናዮምን። እቲ ዓቕሚ ክንገብረሎም ዝግብኣና ግን ኣይገበርናን ኮይኑ ይስምዓና። ምኽንያቱ እቲ ሕልና ድዩ እቲ ካልእ ድዩ እቲ ካልእ ድዩስ ናብ ውራይና ኸድና ንኸውን ብጾተይ ማዕረይ። ኣብዚ መጽየ ክዛረብ ከለኹ ግን ምስ በዓል ክስቶ፣ ምስ በዓል ክስቶ ደዕልል ዘለኹ ኮይኑ ይስምዓኒ። እዚ ናይ ኣምሓራ ቦታ እዩ ነይሩ። ንሕና ዝነበርናላ ኸኣ እዚኣ እራር፣ እዚኣ ዓዲ ንፋስ፣ እዚኣ ኩላ እዚኣ ንሕና ኢና ዓሪድናያ ነይራ። እዚኣ ኣረጊት ማዕደጋ ነይረ። ኣነ ሕጂ ንባዕለይ ጋንታይ ኣብቲኣ እያ ነይራ። ኣብዛ ናይ ማዕደጋ እዛ እግሪ መስጊድ ዓመት እየ ዓሪደ ብኣ። ካብታ ሩባ ናይ ማዕደጋ ካብኣ ኣሃዱና ነይሩ ማለት እዩ። ካብታ ሩባ ንዮ ከኣኒ እንዳ ሰብዓ ነይሩ። ንውጡሕ እንታይ ዝበሃል ሕጂ ከምዚ እዩ እቲ ኣተኣሳስራ ትርእይዎ ኣለኹም ኣብዚ። እዚኣ ግን ኣምሓራስ ኣብዚኣ እያ ነይራ ድፋዕ። ኣምሓራ ኣብዚኣ እያ ነይራ ድፋዕ። እሞ እዚ ኩሉ ቃልሃታት እዚ ሲ ናባና ዝትኮስ ዝነበረ እዩ ማለት እዩ። እዚ ደኣ እንታይ ኣለዎ ሞርታርን ታንክታትን እምበር ካፒስታት ትኮሰና ነይሩ። እዚ ደኣ እዚ ጥይት እዩ፣ ጥይት ነይርና እዩ ንዓና። ግን ሞርታር ኣብዚ ዝዘንብ ነበረ። መቸም ደሓን ትኡ ዝነበረ ተጋዳላይ ናይ ብሓቂ ዋላ ሕጂ ዋላ ኣብቲ ቴሌቪዥን ክርእዮ ንባዕለይ እዩ ዝገርመኒ። ዋላ ምስ ደቀይ ከዕልል ከለኹ ዋላ ገለስ ዋይ ናይ ብልቢ ዲና ኣብዚ ነይርና እየ ድብል። ምኽንያቱ ንኸተዘንትዎ ባዕልና ስለ ዝነበርናዮ ደኣ እምበር ነቲ ከምዚ ከምዝን ኢሉ ነይሩ ትብለሎም ነዞም ወለዶ እዚኦም ብዘይ ቀልዓለም የገርመካ እዩ። ሕጂ ካብ ብሱል ጥረ ድዩ ዝበሃል፣ ካብ ብሱል ጥረ ወፂና ነዘንትወሉ ስለ ዘለና እምበር ንዓና ኣሽሓት ህይወት ከፊልና ኣብዚ ተራባሪብና ዋላ ኣብቲ ምርብራብ እውን መሊኦም ተሰዊኦምና እዮም። መሰረቱ ሳቢት ኣብዚ ክትዓርዱ ከለኹም በየን እዩ መበገሲ? ካበይ ኢኹም ነቒልኩም? ድሕሪ ሓራ ሰገነይቲ ዲኹም ነዚ ድፋዕ እወ፣ ሒዝኩም? ሕጂ ንሕና ኣበይ ነርና ምስለካ? ግዝግዛ ዝበሃል ቦታ ኢና ነርና። ኣፍዓበት፣ ናይ ኣፍዓበት ሩባ ግዝግዛ ትበሃል ቦታ ነርና። ባጽዕ ምስ ተታሕዘት ንሕና ከኣ ንግዝግዛ ንናቕፋ ንባ ከረን መናውራ ንገብር ነርና። እቲ መናውራ ፈሺሉ፣ እዚ ባጽዕ ምስ ተታሕዘ ያላ እምበኣር ናብዚ ተባሂልና ናብዚ መጺና። ብባጽዕ ውዒልና፣ ብባጽዕ ጌርና ናብዚ መጺና። ናብዚ ክንመጽእ ከለና ብድግሳ ጌርና፣ ብተውሮ ጌርና፣ በዚ ናብዚ፣ እዚ ኪኖ ዝሎ በዓል ሓሊቦ በዓል ተውሮ ኣብኡ ኢና ኣቲና። ኣብኡ ምስ ኣተና ካብኡ መበገሲና። ጸላኢ ኣበይ ነይሩ ሽዑ? እዚ ኩሉ ስታት ነይርዎ ጸላኢ። ኩሉ ዝባን ኩሉ ሰራው። በዓል ዝባን ሰራው። ብምሉእ፣ ብምሉእ። ዋይ፣ እስከ በሊ ደሓን። ኣብ ሙሉእ ዓለም ኮይኑ ዛንትኡ እዩ ክሰምዕ፣ ታሪኹ እዩ ክስንድ፣ ኤርትራዊ። ልዕሊ ኩሉ ኸዓ እዚ ወለዶ በየን ገይራ እያ መጽያ እዛ ናጽነት እዚኣ? ቁሩብ ጫፋ ምእንቲ ከነትሕዞ። ጸላኢ ኣበይ እዩ ሒዙ ነይሩ? እመነ መን ከበሃል? ኩለን ዘን ዓድታት በዚኣ ጌርና ንጀምር። እስከዛ ትረኣየና ዘላ እዚኣ ሓሊቦ ሓሊቦ ድያ? ትበሃል። ሓሊቦ። ኣብ ሓሊቦ፣ ዋ፣ ዳርጋ ሰለስተ ሰብ ስጋዕ ንተርፍ ዳርጋ ኢና ተረባሪብና። ኣብ ሓሊቦ ዝነበረ ርብርብ እሰን ክሕዛኣ ንዓኣ፣ ምኽንያቱ ኣገዳሲት ቦታ እያ ነይራ ነታ ናህና ዝነበርናያ ሲ፣ እሳ እንተሒዝና ንሕና ነዚ ቦታታት እዚ ተቋጻጺርናዮ ኣለና ማለት እዩ። እሰን እንተሒዘንኣ ኸዓ ነቲ በቲ በዓል ተውሮ ደሎ ተቋጻጺረንኦ፣ ንዓና መግቢ በየን ክኣትወና ማለት ሲ፣ ተረባሪብና መቸም ብዝኾነ ወጽያ፣ ኣውጺናያ። ንዓኣ ምስ ኣውጻናያ ሓፈሻዊ መጥቃዕቲ ኮይኑ ግን በዓል ዝባን ሰራው ከምዚ ኢልና፣ ከምዚ ኢልና መጺና ንዝባን ሰራው በታ ቤተ ክርስቲያን ትሪኣ ኣለኻ ጻዕዳ መንገዲ፣ ብኣ እንዳወረድና ሳባ ጾሮና ትበሃል ሕጂ ብኣ ተሰዊኣትና። ሳያ ነይራ። እዋ። ኣብኣ ተሰዊኣትና። ካብኣ ምስ ወረድና ከኣኒ በዚ ጌርና እንዳጥቃዕና፣ እንዳጥቃዕና መቸም ብዝኾነ እዚ ኩሉ እዚ ናይ እንዳ ደቆ፣ እዋ። እንዳ ደቆ ዝነበረ እምንን ጥይትን ናይ ብሓቂ እዩ ምርብራብ ነይሩ። ከምኣ ሃምዛ ናይ እንዳ መን ሽሙ? እዋ። እዛ ታባ ሕሞራ እዚኣ፣ ታባ ሕሞራ ባዕልኻ ኢኻ ትሽም እንዳውጻኻሉ ትኸይድ። ንኽጥዕመካ ኣብቲ ምርኻብ። ታባ ሕሞራ ሕጂ? ታባ ሕሞራ ሕጂ እዛ በዚኣ ዘላ በላሕ እዋ። እሳ እያ። እዚኣ ኣውቶቡስ ኢና ንብላ ነይርና። እዋ። እዚ ኸኣ፣ እዚ ጎቦ እዚ ኸኣ እራር ንብሎ ነይርና። ታባ ሕሞራ ሕጂ ንምንታይ እያ? ሕሞራ ዝበሃል ማእኸልነት ሓይልና ነይሩ። እዋ። ኣብኣ ደይቡ፣ ከምዛ እንታይ ዝበሃል ኣቐንዩ፣ ሓንቲ መስርዕ ኣብኣ ደይብና፣ ኣብኣ ኣቐንዩ መውረዲ ነበራን ሳልስቲ ገይሩ። እዋ። ሳልስቲ ምስ ገበረ፣ እዚ ሳበ ሓው ወዲ ትኹል፣ እዋ። እሱ ቀይርና፣ ሓው ወዲ ትኹል እውን ኣብኣ እዩ ተሰዊኡ። ቀጭ ሕርሙ፣ እወ። ሕሞራ ኣብኣ እዩ ተሰዊኡ? ኖ፣ ኖ፣ ሕሞራ ሕጂ ኣብኣ ኣይተሰወአን። ወሪዱ ተቐይርና ኢና። ተቐይርና ምስ ወረድና ርብርብ ኮይኑ ብዚ ናይ እንዳ ደቆ ምስ ተረባረብና ንሕና ናብዚ ምስ መጻና ሕሞራ ኣብኡ ይስዋእ። ደሓር መዓልቲ ኣብ ርብርብ እዩ ዝስዋእ ሕሞራ። ሳበይ ምስ ቀየረኩም፣ እወ፣ ሕጂ እታ ታባ ሕሞራስ ብኣ እያ ወጺኣሳ። እዚ ንባዕሉ ዛንታ እዩ ሳባ። ታባ ሕሞራ፣ ጅግና መራሕ ሓይልኹም፣ ብሽሙ እያ ታባ ሕሞራ ተባሂላ። እወ። ንሕሞራ ክቕይር ሳበ፣ ሓው ወዲ ትኹል። ወዲ ትኹል። እዚኣ እያ ዓዱ። እወ። ዓዱ እንዳማዕደወ ስድራ ከይተራኸበ ሳበ ብዛ ኣፍ ደገ ገዝኡ ተሰዊኡ ማለት እዩ። ናይ ብሓቂ። እስከ ዛንታ እንበል እዚአን ከኣ ኣብዚኣ በዓል እንዳ ደቆሲ፣ ንሕና እውን ብዛንታ ንሰምዖ እንዲና ከቢድ መሪር ውግእ ከም ዝነበረ፣ ኣውቶቡስ ኢልኪ እስከ ሕጂ ምዛ፣ እዚኣ ጉራዕ እያ። ሕጂ ርእዮ ናይ ተጋዳላይ ነገር። ብርግጽ ደቂ ጉራዕ ክህልዉ እዮም ምሳኹም። ኣብ ኣፍ ደገ ገዝኦም ምንቅስቓስ ኣቦኦምን ኣዲኦም ከይተረፈ እንዳረኣዮም ኣብዚ ዝዋግኡ ነይሮም። እስከ ዝኽርታትኪ። እወ፣ ነይሮም። ምሳና ከማን ብፍላይ ብቐረባ ኤልሳ ትበሃል መሓዛይ፣ ኤልሳ ብጻዕ ኣምላኽ እያ ትበሃል። ምሳይ ዘይተፈልየት ካብ ሜዳ ካብ ቀደምና ኣትሒዝና ከይተፈላለና ኣብዚኣ በጺሕና። ሓዋ እውን እኩይ ዝበሃል እንዳ ከቢድ ብረት መሓሪ እኩይ ኢና ንብሎ። ሳጉኡ እዩ እኩይ። ወዲ ብጻዕ ኣምላኽ መዋልዳ እዩ፣ ማንታኣ እዩ። ብሓደ እዮም ነይሮም ክልቲኦም። ንሱ ከቢድ ብረት ነይሩ፣ ንሳ ኸኣ ኣብ ሓይልታት ነይራ። ማናቱ ክልቲኦም ማናቱ ኣሕዋት። እዮም ክልቲኦም። ኣብ ሓደ ኸኣ? ኣብ ሓንቲ ኣሃዱ ናህና እዮም ነይሮም። እዋ። እቲ ከቢድ ብረት ናህና እዩ ነይሩ ክፍለ ሰራዊትና። እሱ ኸኣ ኣብ ክፍለ ሰራዊት ከኣ 16 ኢና ክልቴና ማለት እዩ። ሕጂ ኣብቲ ብርጌድ ሓይሊ ሓይሊ እተን ከቢድ ብረታት ፋሕፋሕ ስለ ዝበላና፣ ኣጋጣሚ እታ ናይ ሓይሊ ናይ መሓሪ እኩይ ስም ሳና እያ ነይራ። ሕጂ ባቃ ቀትሪ ቀትሪ ክንጨርቕ ከለና በቲ ወሪድና ኣብቲ መውዓሊ፣ ቀጻሊ ዝመጸት ዋላ ኣረጊት ትኹን ሰበይቲ፣ ንእሽተይ ትኹን ሰበይቲ እንድሕር ሪኦማ፣ መሓሪ እኩይ፣ ኣዴኻ ትሓልፍ ኣላ ኣብልዎ። እቶም ተጋደልቲ? በቃ፣ እቶም ተጋደልቲ። ወይኒ ኤልሳ፣ ኤልሳ ኣቦኻ ሓልፍ ኣሎ። ኣየናይ፣ ኣበይ እዩ ገዝኦም? እወ፣ ሕጂ እታ ገዝኦም እዛ ቀላሚጦስ ምሽ ናህለትካ ናብታ ጎቦ ተጸጊዓ ድዩ? በይና ደላ? እወ፣ እወ። ኣብኣ ምሽ ናህለት መረባዕ እታ ትሕቲኣ ደላ እያ ገዝኦም። እታ ቀይሕ ዓይነት እወ። መሬት ትረኣየና ደላ? እወ። በቃ፣ ኣብኣ እያ እታ ገዝኦም። ጎልጎል ኣሎ ኣብ ቅድሚኦም። በዚ ኮይንና ኢና እምበር፣ እወ። ኣብ ቅድሚኦም ጎልጎል ኣላ። እወ። ሕጂ በታ ጎልጎል ሰጊሩ ንቤተ ክርስቲያን ንኸይድ፣ ዋላ ኣዲኣ፣ ዋላ ኣቦኣ ንሪኦም ኢና ነይርና። በቃ፣ ኣብዚኣ ዓመት ሙሉእ ኤልሳ ኣቦኻ ሓልፍ ኣሎ፣ ክትኩሰሉ ዶ ሰብኣይ ከዕርፍ ክድቅስ ንብላ። በቃ ከምዚ ዋዛ፣ ምኽንያቱ ሲ ቀሊል ኣይኮነን። ኣቦኻን ኣዴኻን እንዳረኣኻዮም ኣብዚኣ ዓመት ሙሉእ እሞ ድሕሪ ክንደይ ዓመት እዩ ከዓ ካብ ገድሊ ንኣቱ ዘለና ናብዚ ገጽና። እዋ፣ እንድዒ ብዘይ ቀልዓለም ከምዚ ሓቒፍናዮም ንሓድር ነበርና ወለድና ዝዓይነቱ፣ ከምኡ ኢና ንገብሮ ነይርና። እቲ ጭርቃን፣ ኣንታ መሓሪ እኩይ ዝቦኻ እንዶ ተጠንቀቕ በለልና ንብሎ ሓንሳእ ሓንሳእ የብል የጽመና። በቃ እቲ ጭርቃንስ ብቀሺ ብጻዕ ኣምላኽ እያ ዳርጋ። ዋላ ካልእ ይኹን። ዋላ ካልእ ይኹን፣ ዋላ ካልእ ቀሺ እኮ ኸውን። በቃ ንሕና ግን ቀሺ ስለ ዝኾነ፣ እዋ። ስለ ዝፈለጥናዮ ኢና ከምኡ ኢልና ንጨርቀሉ ዘለና። ኣደቅስዮ ዝቦይ ተጠንቀቒ ይብለኒ። በቃ ብኸምኣ ግን ካብታ ገዝኦም ወፂኡ ንቤተ ክርስቲያን ክኸይስ ይርእይዎ ኣለዉ ዶ? ንሪኦ፣ ኩሉ ግዜ ንሪኦ፣ ኩሉ ግዜ ንሪኦ እኮ ኢና። ግን እቲ ካልእ ጭርቃን ናይ ተጋዳላይ ስለ ዘይውዳእ ኢና እምበር፣ ንዕኡ ደኣ ካብ ገዝኡ ክኸይድ ከሎ ንሪኦ። ጸላእ በሎ ሽዑ። ኣበይ? ጸላእ በሎ ሕጂ። ኣብኣ፣ እታ ጎቦ ምሽ ንህለትካ? እዋ። ኣብታ መንጎኣ ካብዚኣ ምጽእ ምስ በልካ ደሽካ ተተኺላ ኣላ ነይራ ኣብኣ። እና ኣብዚኣ ገጻ ከኣኒ በዛ ድሕሪ እንዳ ሚካኤል ማለት እዩ ከኣ ኩሉ እዚ ሲ እሱር እዩ ነይሩ በቃ። እሱር ናብዚ ገጽናስ ምንቅስቃስ ትበሃል ኣይነበረናን። እንትርፎ ለይቲ። ንስኹም ስግርታ ሩባ ጸላእ ከኣኒ ኣብ ማእከል። በቃ ኣብ መንጎ ኣሎ እዚ ጎቦ፣ ጎልጎል ኣላ ንእሽተይ። እዋ። በቃ ንሕና ኣብታ ጎቦ እሶም ከኣ ኣብዚኣ እዮም ነይሮም። እዚ ኩሉ እዚ እሰን እየን ዝቋጻጸርኦ። ንሕና ክንንቀሳቐስ ለይቲ ቀትሪ ንኽእል ኢና፣ ዋላ እሰን እውን እኮ ይንቀሳቐሳን እየን። ንሕና ከኣ ኣብቲ ኮይና ኢና ንቋጻጸረን። ምኽንያቱ ምንቅስቃስ ናይ ቀትሪ ይነበረና፣ ንሕና ናይ ለይቲ ግን ድላይና ንገብር። ንቀትሪ ዝኾነካ ተእቱ፣ ኣብቲ መውዓሊኻ ኢኻ ተዓሽግካ ትውዕል። ለይተ ለይቲ ከኣ ኣብ ደድፋዕካ ማለት እዩ። መዓት ጥንቃቐ ጌርና ኢና ኣብዚ ዓመት ሙሉእ ተቐሚጥና። ብድሕሪኡ ከኣ ኲናት ተጀሚሩ። ሕጂ ሳባ ኩሉ ግዜ ኣናብራ ተጋዳላይን ጸላእን ኣፍን ኣፍንጫን እዩ። እዚ ህዝቢ እንታይ ይገብር ነይሩ? ዋላ ዓመት ሙሉእ እዩ። ምንቅስቃሱ ትርእይዎ ዶ? ምስ ተጋዳላይ ከ ርክባት ከመይ ክህሉ ይኽእል ምዃን ኣብ ውሽጢ ጸላእ ኮይኑ? ከቢድ እዩ። እዋ። ከቢድ እዩ። ምስ ህዝቢ ንሕና ክንመጾ ብውሽጢ ልቡ ይጽልየልና ነይሩ ይኸውን። ዋላ ኣብቲ ውሽጥታት ዝስራሕ እውን እሰርሕ ነይሩ ክኸውን ይኽእል። ሳላ ህዝቢ እንዲና ተዓዊትና ብዘይ ቀልዓለም። ግን እሶም ንደቀምሓረ ገጾም ንዕዳጋ ከዱ ነይሮም፣ ምስኡ እዩ ትርክቦም ነይሩ፣ ምስ ጸላኢ እዩ ነይሩ። ናባና ናብዚኣ ገጸ ውሽሽ ደለ ደኣ ይመውት ከኣ ይቐትልዎ። እንታይ እሞ ገይሮም ውሽሽ ገለ ተብጽሕ ኣለኻ ወይ ትለኣኾም ኣለኻ። ኣብዚ ከም ዘለና እንድሕር ፈሊጦምሲ ናብዚኣ ገጹ ድንቀሳቐስ ግራውቶም እኳ ዘይተሓረሰ እዚ መዋእል ዓመት ሙሉእ። ናብዚ ገጾም ምንቅስቃስ ኣይነበሮምን። ንንዮ ገጾም ግን ናብኡ ምንቅስቃስ ነይርዎም። ዋላ ኣብዚ ክዛወሩ ገለ መለ ንሪኦም ኢና። ንሕና እንተዘይሰኪስናሎም እሶም ኣብ ውሽጢ ምስኦም ስለ ዘለና ይምት ኣይምት ህዝብስ ናህና ስለ ዝኾነስ እንታይ እሞ ዋላ ሓንቲ ጸገም ኣይብሉ። እምበር ኣብኣ እዮም ነይሮም። መን ክወጽእ? ናበይ ገጾም? ኣይወጹን እዮም። ብድሕሪ ድፋዕ ዘሎ በዓል እንዳ ደቆ ድያ? በዓል እንዳ ደቆ ድሕሪ ድፋዕ ስለ ዘሎ ድሕሪ ድፋዕና እዩ ነይሩ። እንዳ ደቆ ሰብ ኣይነበሮን። ኩሉ ሃዲሙ እዩ ነይሩ። ንማይ ሓገጹ ድዩ ንኻልእ ድዩ? ምኽንያቱ ደብዳቡ ደሎ ድሕሬና ዝነበረ እኮ ገዛውቲ ዝበሃል ኣይነበረን ሽዑ። ድሕሬናስ ንሕና ንቆጻጸሮ ግድን እየን ብደብዳብ ፍሕርኦ። እዚኣ ስለ ዝነበረ ኣሰን እየን እምበር ንሕና ከይንድብድብ ንህዝብና ከይንሃሲ ንድብድብን ኢና። ኣብቲ ናይ 0 ሰዓት ኢኻ ትድብድብ። እቲ ቀጻሊ ዝድብድብኦ ነበራ ንሰን ግን ንበዓል እንዳ ደቆ ሓመድ እዩ ኮይኑ፣ እቲ ገዛውቶም ሓመድ፣ እቲ መሬቶም ሓመድ፣ እቲ እማኖም ሓመድ እዩ ኮይኑ። ዝባን ሰራዊ ንባዕላ ከምኣ መን ክቕመጣ? ምኽንያቱ ንንዮ ገጾም እዮም ሃዲሞም ንበዓል ተውሮ። እዚኦም ሓሊቦ ንንዮ ገጾም ንበዓል ተውሮ። ምኽንያቱ ሰብ ኣይነበሮን እሲታት፣ ንሕና ኢና ነይርናዮ። እዚኣ ማዕደጋ ዓዲ ንፋስ እዚታት ሰብ ዝበሃል ኣይነበሮን። ኩሉ እዚታት ማይ ሑጻ እያ እቲኣ። ንሕና ነይሩ ቤት ጽሕፈትና፣ በዓል ጎደይቲ። ናህና ሕጂ ናይ በዓል ጎደይቲ ካብ ውጡሕ ይመጾ ነይሩ ከቢድ ብረት። ከቢድ ብረት ይመጾም ስለ ዝነበረ፣ እቲ ከቢድ ብረት ደዓልቦ ነበረ ጸላኢ ዝኾነ ናበይ ገጹ ክመጽእ? እቲ ህዝብናስ ንንዮ ገጹ ተዓቂቡ እዩ ነይሩ። ለይተ ለይቲ መጹ ሕጂ ይመጻና ነይረን። ንኣብነት ኣብዚ ዓዲ ንፋስ ምሽ ነይርና ንሕና? ጋንታይ ስፍቲ እያ ነይራ። ንዓዲ ንፋስ እንዳ ኤልሳ ቀሺ። እዛ ኤልሳ ቀሺ ደራፊት። ኣብ ገዛኣ ኸኣ ቤት ጽሕፈት ናይ እንዳ ብርጌድና፣ ናይ እንዳ ቦጦለንና ነይሩ። በዓል ፍሒራስ ኣብኣ ነይሮም። ሕጂ ናይ እንዳ ቦጦለንና ኣብታ ቤት ጽሕፈት ስለ ዝነበረት፣ ናብኡ ተላኢኽና ንኸይድ፣ እታ ሰበይቲ እታ ኣዲኤን፣ "ኣንቲ ሰበይቲ፣ እዚ ኩሉ ደብዳብ ከመይ ጌርኪ መጺኺ?" ዶ ንብላ። "ዋይ፣ እዞም ደቀይ፣ ንስኹም እኳ ደለኹሞ፣ ዋላ ሓዊ ኮላ መሬት ካባና ምኻድ ኣብያ ነይራ እታ ሰበይቲ።" በቃ ግደፎ፣ በቃ ንኤልሳ፣ ኤልሳ፣ ኣደ ኤልሳ እንድያ እንዳልና ንሕና ንጨርቀላ እሞ ኤልሳ ጓልኪ ደኣ "ዎ፣ ንስኹም ኢኹም ተድልዩኒ እዞም ደቀይ፣ ንስኹም እንዲኹም ደቀይ" ትብለና እዛ ሰበይቲ። ምሳና፣ በቃ ምሳና ትውዕል ትሓድር ነይራ ኣብቲ ገዛ ምሳና። እቲ ገዛ ሃለል ዝበለ ህድሞ እዩ ነይሩ ክጽብቕ። ሕጂ እና ቤት ጽሕፈትና ስለ ዝነበረ ምሳና ክትዕልል ትሓድር። ሽዑ ኪድ ኢልና ብኽንደይ ብኽንደይ ሓይሊ ኢና ንሰጓ። ምኽንያቱስ ደብዳብን ገለን እዚኣ ሕጂ ናብዚ ዝሰገርኩምሉስ ድሕሪ እዚ ኩነት ድሕሪኡ ዝተገብረ ስጉምቲ መጥቃዕቲ እዩ ማለት እዩ። መጥቃዕቲ እንዳኸብከብና እንዳኸብከብና ምሽ መፂና። ሕጂ ዋላ ንጉራዕ እኮ ተፈቲና ነርና፣ ኣብዚ ጎልጎል ዝኮ በፂሕና ኢና። ካብዚ ግን ኣይጠዓመን፣ መዕረዲ ቦታ እውን የብሉን። ነዚ ከምዚ ጌርካ ኣይ ተመሊስና ኣብቲ ዓሪድና። ኣብዚ እዚ ናይ በዓል ዝባን ስራው እዚ እንዳደቆ ገለመለ ኩሉ ኣብቲ ኣኻ እታ ኣውቶቡስ ዓሪድና ዓመት ሙሉእ ተቐሚጥና። ድሕሪ ምምላስ ካብ ጉራዕ ኢና ኣብዚ ዓሪድና። ጉራዕ በፂሕና ነርና ኢና። በፂሕና ኣብዛ ናብ ቤት ትምህርቲ ኣላ በዚኣ ኣብኣ በፂሕና። እዚ ኩሉ ዝደይብናዮ ሕጂ ኣይጠዓመን ቦታ። ናብዚኣ ተመሊስና ኣብ ዘን በረኽቲ እዚአን ዓመት ሙሉእ ኣብዚኣ ኢና ዓሪድና። ክቡራት ተኸታተልቲ መደብና፣ እቲ ዛንታ ገና ማንካ ኣይተላዕሎን። ነዚ ሕጂ ነብዕሎ ዘለና እዚ ክቡር ኤርትራዊ መዓልቲ ጉንበት 24 ኣብ መወዳእትኡ ኣብ መዛዘሚኡ ዝሓተቶ ዋጋ ኣብዚ እዩ ተኸፊሉ። ዓመት ሙሉእ እዩ ከም ሓንቲ መዓልቲ ማይ ዶ ጸባ ተባሂሉ ተጋዳላይ ካብ ሳሕል ኣትሒዙ ገስጊሱ ዓዲ ዝኣተወ በጽሒ ኣብዚ እዩ ተኸፊሉ። ስለዚ ሕጂ እውን ኣብዚ ዓመት እዚ ዝተኸፍለ ዋጋ መወዳእታ ስለ ዘይብሉ ሕጂ እውን ናብቲ ዛንታ ኢና ክንምለስ። ሕራይ ሳባ፣ ሕጂ ድሮ እንታይ ይኸውን ኣሎ? ኣብ 1990 በዓል ሰገነይቲ ዓዲ ቀይሕ ካልእን ነፃ ወፂኡ ግደ ኣስመራ እዩ ተሪፉ። ልክዕ ጉንበት ዕለት 19 ከዓ እቲ ናይ ፈተነ እዋን መሪር ግዜ ናብኡ ኢና ክንመፅእ። ካበይ ኢኹም ትብገሱ ሽዑ? ዓመት ምርብራብ እዩ ነይሩ፣ ምርብራብ እዩ ነይሩ። ዝፍተን ተፈቲኑ። ካብቲ ኣትሒዝና እንዳተኳባኸብካ ሓደ ቅርፂ ሒዙ ኣሎ፣ ብዘይካ ጉራዕ ተሪፉ ዘሎ ሕጂ ንቕድሜና ዘሎ ንደቀ ምሓረ እዩ። እስከ ሕጂ ኣቋውማኹም ኣበጋግሳኹም ዝኽርታት ክኽሉ። ሕራይ እቲ ዝኽርታትና ኣሃዱና ከምቲ ዝበልኩኹም ኣብዚኣ እንድያ ዓሪዳ ነይራ። ማዕደጋ እንድያ፣ ኣብ ማዕደጋ ኢና ነርና። እቲ ኣሃዱና ማዕደጋ ዓዲ ንፋስ እዚ ኩሉ እዚ ናህና እዩ ነይሩ። ቀዳመይቲ ወጠሎኒ፣ ካልኣይቲ ወጠሎኒ፣ ሳልሰይቲ ወጠሎኒ እንዳበልና እዚታት ናህና እዩ ዓሪድናዮ ነርና። ሕጂ ኣብቲ ምብጋስና ብዓብዪ እኳ እቲ ናይ መንግስቲ ስራሕ ፅፉፍ እንተነበረ ናህና ናይ ኣሃዱና ንገብሮ ዝነበርና ግን ኣብዚ ምሽ ነርና። እቶም ሓለፍቲ ሓለፍቲ ኣነ ሕጂ ንባዕለይ ማእከልነት ጋንታና ጓል የማነ እያ ትበሃል ነይራ። ጓል የማነ ብስራሕ ምኽንያት ንድሕሪት ምስ ከደት ንዓይ እታ ጋንታ ሕዝያ ብሉኒ። ካብኡ ሕዝያ ምስ በሉኒ ኣነ ሕራይ ኢለ ክነጽንዕ ቦታ ካብ ማዕደጋ ተበጊስና ንሕና እቶም ሓለፍቲ ማለት እየ እቶም በቦታና ክነጽንዕ ካብ ማዕደጋ ተበጊስና በዚ ድሕሪት ድሕሪት ምኽንያቱ እዚ ካብ ክሻፋ እንዳተኸወልና ከድና እዚኣ መእተዊትኩም ንበሃል ነጽንዕ ቦታ ንኸይድ። ጋንታና ጋንታ ደሽካ እያ ነይራ ሽዑ። ካብኣ እንዳጽናዕና ከዓ ንምለስ ሰዓት 4 ናይ ምሸት ሰዓት 3 ናይ ምሸት እንዳኸድና በቦታና ክንርኢ ቀኒና ማለት እዩ። ስጋዕታ ዕለት 19 ስጋዕታ ግዜ መጥቃዕቲ። ስጋዕታ ግዜ መጥቃዕቲ ምሸት መመእተዊና ሰዓት 10 ምዃኑ መጥቃዕትና ተገሊጽና። ስጋዕ ሽዑ ግን ናይ ቀትሪ በየን ነጽንዕ በየን ንኣቱ ጋንታ ናይ ክስቶ በየን እያ መስርዕ ናይ ክስቶ በየን እያ ኩሉ ቅድም እቶም ሓለፍቲ ተዋሂብና። ካብኣ ምስ ተዋሃበና ኣሃዱና ሒዝና ካብ ማዕደጋ ተጠርኒፍና እዚ ቦቶ ገዲፍናዮ ተጠርኒፍና ናብዛ ጉራዕ መፂና ናብዛ ኣራር ድብለካ እዛ ኣውቶቡስ ድብለካ ዘለኹ ብኣ ሓሊፍና እዛ ካብ ኣውቶቡስ ናብ ዝደሎ ንህለካ እዚአን በዚኣ ዘለዋ ጎቦ ናብኣ ኣቲና እታ ኣሃዱና ሰዓት 10 ናይ ምሸት ናብኣ ኣቲና ሰብ ከይረኣየና 10 ናይ ምሸት ኣብኣ ንጉራዕ ተፀጊዕኹማ ማለት እወ ንጉራዕ ተፀጊዕናያ። ሽዑ ዝረኣየና ሰብ የለን። ካብዚ ናብኡ ብለይቲ ኢና ኸይድና ኣብኣ ተፀጊዕና ሓዲርና ሰዓት 10 እያ እታ መጥቃዕቲ ተዓሽግና ውዒልና ድምፂ የለ ገለ የለ ሱቕ ኢልና ውዒልና። ልክዕ ከምዛ መዓልቲ እዚኣ እያ፣ ልክዕ ከምዛ ሰዓት እዚኣ እያ። ፀሓይ ቃዕ ኢላ ኮላ እያ ዝፅበዮም ዘሎ ሰጣሕ ጎልጎል እዩ። ሕጂ ሳባ ንመጥቃዕቲ ድልዋት እዮም ኮንኩም። ጋንታ ክስከ ከመይ ኣቋውሞኦም? ከመይ እቲ ሓደስቲ ገዳይም ዕድመ ንእስነቶም ከመይ ይመስሉ? ኩሎም ዳርጋ ንኣሽቱ እዮም ነይሮም። እታ ጋንታና ዳርጋ ማለት ናይ ደሽካን ናይ እንታይ እዩ ዝበሃልን ትበሃል ኮይና ብርትዕ ዝበለት እያ ነይራ። ካብቲ ኣሃዱ ትረአ ኣሃዱ እያ ነይራ እታ ጋንታ። እታ ጋንታ ፍልይቲ ቢተንን ደሽካን ቢተን ጆን ዝበሃል ሒዝዋ ነይሩ። እቲ ካልእ ኩሉ ተዋሳኣይ እዩ ነይሩ፣ ማለት እቲ ቡምባ፣ እቲ ካልእ ካልእ እታ ጋንታ ስለ ትስከሞ። ጆን ዝበሃል ሒዝዋ ነይሩ ምስ ካልኣይ መድፋዕጂ። ደሽካና ኸዓ ዓጋመ ዝበሃልን፣ ዓጋመ ንብሎ ካሕሳይ ዝበሃል ነይሩ። ግን ኣብቲ ኣሃዱ ኢና ንፋለጥ ብዝኾነ ወዲ ጸጋይ ንብሎ ሕጂ ማእኸልነት ብርጌድ ድዩ ማእኸልነት ክፍለ ሰራዊት በጺሑ ኣሎ። ወዲ ጸጋይ ኢና ንብሎ መድፋዕጂ ምስኡ ነይሩ። ክልተ መድፋዕጂ እዮም ነይሮም ደሽካ። ዋ፣ ብዘይ ቀልዓለም እንድዒ እታ ኣሃዱ ጥምቲ እያ ነይራ። ካብዚ ናብቲ እንዳተናፈሩ እዮም ዝትኩስዎ እቲ ደሽካ ነይሮም። ኣሃዶይሲ ናይ ብሓቂ እንድዒ ብዘይ ቀልዓለም ሕጂ ልክዕ ከምዞም ደቀይ ከምኦም እዮም ጥርኑፋት እዮም ነይሮም እየ ድብል ኣነ ብወገነይ። ኣብኡ ኣብቲ ጽላል ዝወዓልናሉ መዓልቲ ብፍሉይ ክዝክሮ ዝደሊ ኣነ ኣሮን ዝበሃል ነይሩ። ሓኪም ኮይኑ ዳኣተወ። ኣብዚ ደሓር ክነብሎ ኣብዚ እዩ ተሰዊኡ። ሕጂ እቲ ኣሮን ቆልዓ ጥንስቲ ነይራቶ። ጠኒሳ ነይራ። ሳባ፣ ኣነ ይውጻእ ይእቶ፣ ኣነ እዚ ቆልዓ ግን ናተይ እዩ ይብለኒ። ዋ፣ እንታይ ትብል ኣለኻ እንታይ ይብሎ። ከምዛ ዝብለኪ ዘለኹ እያ ይብለኒ። ዋ፣ እሞ ደሓን፣ ሕራይ፣ ኣነ ኣሮን ከምዚ ኢሉ ሓቢሩ ኣሎ ይብሎም፣ ይሕብር ንልዕለይ ማለት እዩ። ኣበይ እያ ነይራ? ኣብ ኣብቲኣ። እታ ናይ 0 ሰዓት እዩ ንዓይ ነጊርኒ። እሳ እምበር እታ ምሳና ነይራ፣ ተመሊሰን እየን። ሓሙሽተ ጥኑሳት ነይረናና። ዋ። ነፍሰ ጾራ ትምለሳ እየን ነይረን፣ ተመሊሰን እየን ሽዑ። ዋ። ሕጂ ከማ ይብለና፣ መቸም ብዝኾነ እታ ጋንታና መዓስ እያ እታ ሰዓት 10 ትኣክል ሙሉእ ለይቲ ኣይደቀሰን እቲ ሰራዊት ክጫረቕ ክጻወት ድምፂ ቀስ በሉ ክንብል ኢና ሓዲርና። ንውግእ እንዳኸደ። በቃ ጓይላ ምተጻወቱ ነይሮም ሽዑ። ምኽንያቱ ድምፂ እታ ቀስ እንዶ በል፣ ኣንታ ገልዳም ቀስ እንዶ በል ኢና ንበሃል። ምኽንያቱ ደይ ኣሃዱና ኢና ከይድና ዘለና። ንሕና ተዓሺግና ስለ ዘለና ክትዛረብ ጸጥታ ከተኽብር ይደለካ። ግን ዋ ኣንታ እንዳደሽካ ስነ ስርዓት እንዶ ግበሩ ክንበሃል ሓዲርና ሙሉእ ለይቲ። ክስሕቁ፣ ክጻወቱ ፍልይ ዝበሉ እዮም ነይሮም። ዳንጎኦምን ነብሶምን ኩሎም ቁምጣ ስረ ዳዕጠቑ እዮም ነይሮም። ኣነ ተደጋጊሙ እዚ ወለዶ እዚ ክሰምዖን ክፈልጦን ዘለዎ ህዝባዊ ግንባር ወይ ተጋዳላይ ካብ ላዕሊ ሓለፍቱ ትሒዝካ ክሳብቲ ዝነኣሰ እቲ ተራ ዝበሃል ዕድመ እዩ ሓጊዝዎ። ኣዝዩ ንእሽቶ ነይሩ። ነቲ ሓላፍነት እቲ ነዚ ሕጂ ክንከዶ ንብሎ ዘለና ሓላፍነት ክሽከም ዝበቅዕ እቲ ዕድመ እንድዩ። ደቂ ክንደይ ይኾኑ እስከ ዘክርዮም እስከ ሕጂ። ዘክርዮም። እቲ ዝነኣሰ ወዲ ክንደይ ይኸውን? እቲ ዝዓበየ ኸ ወዲ ክንደይ ይኸውን? ዋይ፣ ንኣሽቱ እዮም ነይሮም ሽዑ፣ ብፍላይ እቶም ቆልዑ ዝነበሩ ሰለስተ ቆልዓ ነይሮምና። ሓደ ካሕሳይ ዝበሃል ነይሩ፣ ሓደ ወዲ ሃብተ ንብሎ ነይሩ። እዚኦም ህፃውንቲ እዮም፣ ህፃውንቲ በቃ። እንተኾኑስ 18 ዶ ኮኑ ይብል ኣነ። እወ፣ ብቕዓቶም ግን ላዕሊ እዩ ነይሩ። ተዋጋእቲ። እወ፣ ህፃውንቲ ኢኻ ትብሎም፣ ኣሸብር ዝብሎ ነይሩ። ንእሽተይ ዝነኣሰ ሕጂ ነሸብር ኢና ንብሎ እንድዒ ብዘይ ቀልዓለም፣ ህፃን ቆልዓ እዩ ነይሩ እሱ ሕጂ። እታ ጋንታስ ሓፈሻዊ ዳርጋ ዝበዝሑ ንኣሽቱ እዮም ነይሮም። እቶም ዝዓበዩ ንሕና ኢና እቶም ፍርዝን ዝበልና ንበሃል ካብታ ጋንታ። ዋ፣ ድዒ ደቂ 10 ገለ፣ 20 ገለን ሰዓት ኢና ማለት እዩ፣ 25 ናብ 30 ገጽና ሰዓት ኢና ንኸውን ንሕና። 18 እዮም ነይሮም ዝበዝሑ እቶም ጋንታስ ደቂ 18 ዓመት እዮም ነይሮም። ህፃውንቲ እዮም ነይሮም። ኮለይ ዓጢቖም ቡምባ ቢተን፣ ሰሰለስተ ኣርባዕተ ተሰኪሞም እዮም ዝጎዩ ነይሮም። ሕጅስ እቲ ዕድመኦም ንኣሽቱ እዮም ነይሮም። በታይ ዝበሃል ንዕኦም እንጀራ የለን፣ ማይ የለን። ከምዚ ሕጂ ንደቅና ክንሪኦ ከለና ንዕኦም እንጀራ የለን፣ ንዕናይ ጥራሕ ነዛ ታባ እዚኣ ጉየይዋ ክትብሎምሲ ናይ ብሓቂ እዩ። በዚ ሕጂ ዓይኒ ክሪኦ ከለኹ እንታይ ዓይነት ስምዒት ነይርዎም፣ እንታይ ዓይነት ድልየት ነይርዎምስ ይገርመካ እዩ ምስቲ ንእስነቶም። ክቡራት ተኸታተልቲ መደብና፣ ስለምንታይ እየ ንሳባ ኣብኣ ኮለል ዘብላ ዘለኹ? እዛ ኣሃዱ እዚኣ ብምልእታ እያ ነይራ። ጫሕ ጫሕ ዝብሉ መንእሰያት ሒዛ ኣብዚ ጎልጎል እዚ ዝፈተነ እዚ እዩ ክፍተን። እቲ ናጽነት ጥራይ ይረኸብ፣ እቲ ጸልማት ጥራይ ይውጋሕ እምበር ዝተኸፍለ ክኽፈል ኣብዚ ጎልጎል እዚኦም ክፋተኑ፣ ኣብዚኦም ክኣትዉ ኣብዛ ሰዓት እዚኣ እያ። እዚ ስለ ዝኾነ እየ ኸኣ ቅድሚ መውጋእቲ፣ ቅድሚ መስዋእቲ እታ ጋንታ ኸ ከመይ ትዝክርያ እንዳበልኩ ከምኡ ኢለ ዝመላልሳ ዘለኹ። ስለዚ ሕጂ ሳባ ናይ ምብጋስ ግዜ ሰዓት 10 ምዃኑ ፈሊጥኩም ኢኹም። ከመይ እስከ በሊ፣ ኣኺላ፣ እታ ሰዓት ኣኺላ። ኣኺላ ሰዓት ክንሃጅም ተዳሊና፣ በቦታና ተዋሂብና፣ ኣብ ከናላ ኣቲና ንሕና ንትኩስ። ኣምሓራይ ዝተኮሰልና የብልናን ስጋዕ ዝጎቦ ዝንኣቱ። ምኽንያቱ ኣብቲ ምብልዐን ኣብቲ ምስታየን ሰንበት እንድያ ነይራ እታ መዓልቲ። ሰንበት ቀዳም ግዝእ ውዒሎም ኣጣል ጸብሒ ይሰራሰር፣ ነብሶም ክሕጸቡ ንሩባ ዝወረዱ ናሃዮም። እታ ሰዓት 10 ሲ ዕውት ስራሕ እያ ነይራ። እዚ ኩሉ እዚ ቦታታት ዝተቃወመና ኣይነበረን። ስጋዕ ኣብዚ ኢና በጺሕና። ኣብዚ ተተኺሉ ነበረ ደሽካታትን ታንክታትን ገለመለን። ሽዑ ኣብዚኣ እታ ኲናት ተገይራ። ኣብዚኣ ወዲ ጓለይ ዝበሃል ተሰዊኡ፣ ሳልሰይቲ ሓይሊ እዩ ነይሩ ቦጠለና። እታ ቀያሕ ትሪኣ ኣለኻ፣ ኣብኣ መፅየን ተዋጊእናና ማለት እዩ። እታ እንዳቦይ ቀሺ። በቃ ልዕሊ እንዳቦይ ቀሺ ኣብኣ ንእሽተይ ተዋጊኦኖም ቀዳመይቲ ሓይሊ እዮም ነይሮም። ካብ ኣብኣ ምስ ተሰውአት ማእኸልነት ጋንታና ከምዚ ኢልና ናብቲ ጎቦ፣ ኣብታ ጎቦ ተቢልና በዝን በዝን ምስ ተኣኻኸባ ኣብኣ ተዋጊእና። ተዋጊእና ኣይወረድናን፣ ሽዑ ይቀጸልናዮን። እዚ ድፋዓት ግን ኩሉ ወሪዱ። ንጎልጎል ወሪዱ። እወ ወሪዱ። ወሪዱ ደድሕሪኡ ኣይከድናን። እወ። ንሕና ኣብኣ ጠጠው ኢልና። ኣብኣ ጠጠው ኢልና ሓዲርና። ኣብኣ ሓዲርና ምስ ሓደርና ሰዓት 5 ህጀሙ ክብሉና እዮም፣ ሰዓት 6 ህጀሙ ክብሉና እዮም እንዳበልና ወጊሑ መሬት። ከምቲ ዝበልክዮ እታ ግዜን ቅልጣፈን ትበሃል ባህሊ ናይ ተጋዳላይ ንብዙሕ መስዋእቲ ዓቂባ እንድያ። እዚኣ ብልክዕ ኣብ እዋናት ተጠቒምኩምላ ግን ክሳራ ገለ መለ ክሳብ ኣብዚኣ ሕጂ ክሳራታት እንታይ ኣሎ? ሰዓት 10 ናይ ብሓቂ ክሳራ ዝበሃል ኣይነበረናን ብዘይ ቀልዓለም ማለት ከምዚ ድብለካ ዘለኹ ኣብቲ ዳሕራይ ምርብራቦም እቲ ምስ ወግሐ እቲ ዳሕራይ ምስ ተዋዳደበ እምበር መጀመርያ ኳሕ ደበልናላ በቲኣ ፈንጂ ተረኺባ ፈንጂ ነይራ ዝሃረመቶም እምበር ኣብዚ ስጋዕ ንመጽእ ኣዘንጊዕናያን ኢና። ዋላ ሓንቲ ኢድ ነበረ። መስዋእቲ ነበረ። ፍጹም ብጽቡቕ ኢና ኣቲና ናብዚ ላዕሊ። ንሕና ምስ ሓደርናኡ ሰዓት 10 ቀትሪ ናብዚ ጎልጎል ውረዱ ይሃሲና ንዓና። ሕጂ ጉራዕ ተታሒዛ ኣላ ድያ? ወ ጉራዕ ተታሒዛ በዚ እንዲና ድልና ወሪድናሲ እቲ እዚአን በዚኣ ዘለዋ ንህልዋልካ ኣእማን መስላ እዛ ቤተክርስትያን በዚ ዘላ ዶ ትሪኣ ኣለኻ? ኣብኣ ዓሪድና ውዒልና ሕጂ ህጀሙ ክብሉና እዮም። ደሓር ህጀሙ ክብሉና እዮም። ኣለዋ ሕጂ ሰን? ዝጎልጎል ናይ ጉራዕ ናይቲ እንታይ እዩ ዝበሃል እዚ? ዓዲ ጎልጎል። እዋ። እዋ። እሰን ስቕ ኢለን ንሕና ስቕ ኢልና ኢና ነርና ስጋዕ ሰዓት እሰን ኣብ 10 ሰጣሕ ትኸውን። ጎልጎል እየን ዘለዋ? በቃ ኣብ ሰጣሕ ጎልጎል ከይዱ እንዲ ንንዮ ገጹ ንሕና ኣብዚ ኢና ዓሪድና ነርና። ኣቲና ሰዓት 10 እታ ቤተክርስትያን ትሪኣ ዘለኻ? ልክዕ ሰዓት 10 ጎይና ኣቲና። እታ ዓዲ ጎልጎል። እታ ቤተክርስትያን ናይ ዓዲ ጎልጎል። እዋ። ካብኣ ጎይና ሩባ ኣላ ኣብታ ሩባ ኣቲና። ኣብቲ ሩባ ምስ ኣተና ተሓዋወስ ኮይኑ። ምስ ኣተና። እተን ታንክን እቲ ደብዳብን እቲ ገለን ሕጂ እቲ ደብዳብ ናህና ካብዚ ኢድ ድብደብ ነይሩ። ዋላ ንዓና ዝሃርመሉ ሰዓት ነይሩ እቲ ደብዳብ ናህና። እዋ። ምኽንያቱ ሃለቃ ዕቑባይ ዝብሎ ኣሎ ሕጂ ትኹል ኣሎ። ማእከልነት ሓይሊ እዩ ነይሩ ሽዑ። እንታይ ይብለና በዚ ተጸጊዕና ምሽ ብናይ ጸላእሲ በዚ ከይሃርመኒ ኢልካ ኢኻ ምሽ በቲ ትጽጋዕ ክትድሕን። እዋ። ንሱ ግን እቲ ናህና እቶም ናህና ምስ ተሓዋወስዎም ተሓዋወስ ምስ ኮነ ናህና ምስ ተደብደበ ወይላይ ሎምስ ብናህና ከይንመውት በምሓራ ሕሸና ኢሉስ ንዕታ ናብ ዝተጸግዑ ኢልዎም። ምኽንያቱ ናብቲ ናይ ኣምሓራ ገጹ ከምዚ ይብል። ምስ ኣተን። ምስ ኣተን ናብኣተን ገጹስ ከም ብናይ ኣምሓራ ጥይት እኳ ንምት ይብለና። እቲ ጭርቃን እዩ እንዳኸዱ ከለውስ ከምኡ ዝብል እንብለሉ ሰዓት እዩ ነይሩ። ብዚ ተሓዋወስ እዩ ነይሩ። ካብኣ ከማ እንዳበልና ኣብታ ጎልጎል ተኳሳተር ኮይና እዞም ስውኣትና ቦጠለና ማለት እዩ። እታ ቦጠለና ብፍላይ ሕማቕ ኣጋጣሚ ደጋጠማ ኣብኣ ኣብታ ጎልጎል ዓዲ ጎልጎል እያ። እቲ ውፅኢት ናጽነት ኮይኑስ ትዝክሮ ዶ ንብል ኣለና? እንዳዘከርናያ ክንነብር ምእንቲ ግን ክንዝክሮ ስለ ዘለና ሓንቲ ብሓንቲ ኣብቲ ጎልጎል ጀጋኑ ዝወደቑሉ ኣብኡ ኸድና ብዛዕባ ጋንታኣ ከተዘንትወልና ተጋዳሊት ሳባ ተስፋማርያም። ከም ዘማንታ ደጊብካኒ ከለኻ ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ። እራሪ ዝበሃል፣ እዚ ኩሉ ጎቦ እራሪ ዝበሃል። በቲ ብቓልዕ ክሳበይ ኣሲሩ ኣሎ እዚ እዚ እራር? ሰራዊት 19። ስጋዕ እዚኣ መወዳእታ። እዛ በል እዚኣ። ጫፍ ናይዛ ጎቦ እዚኣ። ካብኡ እንዳ 52 እዮም ምሳና ነይሮም። 52 እያ ኣሲራ ምሳና። እወ። ካብዚኣስ ክሳብ ውጡሕ ትጽወይ። ንሰራዊትና እዩ ነይርዎ። ን70 እንድዮም ነይሮም ውጡሕ፣ ማዕደጋ ኢና ነርና። ሓኺርናዮም ጎቦታት፣ ጎይናሎም ጎላጉል፣ ኣብ ደጀን ከለኹ። በዚኣ ንንዮ ገጾም 52። ምሳኻ ኣላ ዝተቖርጸት እታ ጎያይት እግረይ፣ ምሳኻ ኣላ ዝተወስደት እታ ክሻፋ ዓይነይ። ክሳብ ዝመጽእ ኣዘንቲ ኣውሪሰ ታሪኽ፣ ሓልወለይ ዝተረፈ ክሳብ ዝመጽእ። ንኤሪትራስ ዓይኒ እኳ ክውሕዳ፣ ነዛ ምድርስ መን ዘይተቖረጸላ፣ ተዝእከብ ዝተጨርመ ስጋና፣ እምባ ምኾነ እምባ ዓቢ ሶይራ። ኣይተወድአን ግዲ ኮይኑ እቲ ስራሕ ትዕዮ፣ የስተንፍስ ኣለኹ እቲ ዛንታ የዘንትዎ። መጺካሎ በል ድሮ እቲ ምኡዝ ውሉደይ፣ ሕሳስ ልደ ገዛ ግን ከኣ መዘናይ። ድሮ እውን ኣርኪበቱ እታ ማሙቕ ቤተይ። ክቡራት ተኸታተልቲ መደብና፣ ሕጂ ድሮ ካብ ጉራዕ ተበጊስና ናብ ዓዲ ጎልጎል፣ ናብቲ ናይ መወዳእታ ፍጻመ ኢድ ብኢድን ጥምጥምን ዝነበረሉ ቦታ ኢና በጺሕና ዘለና። ሕጂ ሳቢ፣ ካብ እራር ኢኹም ተበጊስኩም። ብዘይካ እዛ ሩባ እዚኣ፣ ካብዚኣ ውፅእ ተልካ መኸወሊ የለን። ኣብዚ እቲ ፍጻመ ወይ ከዓ ንፀበባ ዝበሃል ኣብ ግዜ ውግእ ንተጋዳላይ። እስከ በሊ ሕጂ ካብቲ መጺኹም ከመይ ኢልኩም ኢኹም እቲ ጉዕዞ እስከ ዕልልኒ። ልክዕ ካብቲ እራር በዚ ዘሎ ጎልጎል ናብዛ ቤተ ክርስቲያን እንዳ ማርያም ብኣ ወሪድና ናብዛ ሩባ እዚኣ ኣቲና። ናብዛ ሩባ እዚኣ ምስ ኣተና ሽዑ ኣብዛ ሩባ እንዳርጋ 2 ሰዓት 3 ሰዓት ኸውን ተጸጊዕና። ተጸጊዕና ያላ ጉየ ምስ ተባህለ እታ ናህና ኣሃዱ ኣብታ ቤተ ክርስቲያን ኣብኣ ኮይና ጉልባብ ትገብር ነይራ። ናብዚኣ ምስ ደየበ ሰራዊት ንሕና ኸዓ ናብታ ሩባ ኣቲና። ጋንታና ማለት እዩ። እታ ቦጦለንና ደይባ ናብዚኣ። ካብዛ ሩባ እዚኣስ ናብዚኣ ውፅእ ኢላ ንህለትኩም። እዚታት እዚ ገዛውቲ ሕጂ ሓድሽ እዩ። ሕጂ እምበር ጎልጎል እዩ ነይሩ፣ ቀላጢ ነይሩ፣ ኩሉ ዋላ ሓንቲ ይነበሮ። ሰጣሕ ጎልጎል እዩ ነይሩ። ደሓር ካብዚኣ እዚ ሰራዊት ተገዲሙ ናብዚኣ ውፅእ ተለ እዘን ታንክታት 60 ታንኪ ከምዚኣ ኢለን ኣፈን ሂበን ሓያል ውግእ ተኻይዱ፣ ብዚ ምርብራብ ተኻይዱ። እታ መስዋእቲ ከዓ እታ ቀንዲ እታ ናይ ዓወት ናጽነት ትበሃል ግን ኣብዚኣ እያ ተፈጺማ። ኣብ ካልእ ዋላ ሓደ ኩናት ብርቱዕ ዝኸደ የለ፣ ዝተዋጋእናሉ ቡምባ የለን። ኣምሓራ ንድሕሪት ገጸን፣ ንሕና ከዓ ኣብዚኣ እታ ናይ መስዋእቲ ናይ ቦጦለና ምስ ኣጋጠመት ብማዕደጋ በዚ ንውጡሕን ናይ ውጡሕ ሽዑ ተላዒሉ፣ ናይ በዚ ከዓ ናይ ኣፈልባ ከዓ በዚ ተላዒሉ፣ ደቂ ኣምሓራ ብሓንሳእ ተራኺብና። ካብኣ እንዳ ኣራረና ኣምሓራናን ገሊናን ኣስመራ ኣቲና። እታ ፍጻሜ ግን ኣብዚኣ እያ ተወዲኣ። ክቡራት ተኸታተልትና፣ ጸላኢ ከምቲ ዝበልናዮ ሽኻሉ ምሒኡ ዓዱ ክፋኖ፣ ህዝቢ ኤርትራ ብናጽነት ክድበስ፣ ናጽነት ከስተማቕር ናይ መጨረሽታ ዝተኸፍለ ከቢድ ረዚን ዋጋ እዚ ጎልጎል እዚ እዩ። ሕጂ እውን ኣብ ኣፍታ ጀጋኑ ዝወደቑላ ጎልጎል ኢና ክንከይድ። እቲ ተጋዳላይ ዝጽበያ ሓንቲ መስዋእቲ ጥራይ እያ። እታ መስዋእቲ ስለ ዝኾነት እዚ እቲ ናጽነት ንናጽነት ብድሕሪት ክመጽእ እዩ። ንሕና እምበኣር ደቂ ናጽነት ኮይኑ ኣስመራ ክወጽእ እዩ ዝበሃል ሕልሚ ይነበረና። ምኽንያቱ እዚ ኩሉ ሰራዊትን እዚ ኩሉ ታንክታትን ሓሊፍናስ ንሕና ምርብራብ ኣብ ዝባን ደቂ ኣምሓራ ከማን ክንዓርድ ኢና ድብል ሕልሚ እውን ነይርዎ እዩ ተጋዳላይ። ምኽንያቱ ነቱ ሰጊርካ ነቲ ኩናት እሞ ከዓ ከምዚ ተጋዲልካ ከድካስ ብሓንሳእ ኣስመራን ገለን ክእቶ እዩ ኢልና፣ በብኣፍካ እንዲኻ፣ ላዝባን ደቀምሓረ ክንዓርድ ኢና፣ ወይ ኣብ ከባቢ ኣስመራ ክንዓርድ ኢና፣ ኢና ንብል ነይርና። ግን ብዘይ ቀልዓለም ናይቲ ጅግንነት፣ ናይቲ ሽዑ መዓልቲ ጅግንነት፣ ናይቲ ሽዑ መዓልቲ ፍጻሜታት፣ ናይቲ ኣሃዱ፣ ናይቲ ብዝነበረ፣ ኣብዚ ግንባር ዝነበረ ብሓፈሽኡ ተጋዳላይ፣ ናይ ብሓቂ እንድዒ መግለጺ ይነበሮን። ምግቢ የለ፣ ማይ የለ፣ ትርእይዋ ኣለኹም እዛ ጎልጎል። በዚኣ እንዳነጠርና ምስ መጻና ኣብዚኣ፣ በዚኣ ከማን ሽዑ ይዝከረኒ ኣነ የእዱግ ጽዒኖም ኣምጺኦምልና ኣብዛ ሩባ፣ እዛ ዓላ እዚኣ ትርእያ ኣለኻ። በታ ትሕቲኣስ እዱግ ጽዒኑ መጺኡ ቆጠባ። እንድዒ ባኒ ድዩ ዋላ ባሽኮቲ ድዩ ሓርጭ ድዩ እንድዒ ምጺልና መቸም። ናብ ናይ ምንታይ ሰዓት ክንወስዶ ኣይብለንን እዩ። ሕጂ ደኣ ናበይ ክንወስዶ፣ እንታይ ክንገብሮ? ኣብዛ ህሞት እዚኣስ ከምዚ እንዳበለ ከሎ ተምጻልና፣ እዚ ብሓዊ ናይቲኦም ኸይድ፣ ናይ ናህና ይሓልፍ ኣይረአን እዩ ነይሩ ብደብዳብ። ኢድ ብኢድ እዩ ነይሩ። እዚ ሲ፣ እዚ ትሪኦ ኣለኻ፣ ናብአን ገጹ እዩ፣ ምሽ ናብ ጸላእ ገጹ እዩ። ናህና ኸኣ በዚ እዩ፣ ናብዚ ተጸጊዕና ነይርና ተኣሃዱ። ረዲእካኒ? ናብዚ ተጸጊዕና ሲ፣ ደብዳብ ካብ ጉራዕ ናብዚ መጺእና። ዋእ! ሎምስ ከኣ ብጥይትና ክንመውት ዝበልናሉ ሰዓት ናብቲ ገጹ ከይዱ። ብድሕሪት ኮይና ከኣ ናህና ከኣ ሃርም ኣሎ። ናህና ከኣ ሃርም ኣሎ። ምኽንያቱ ተሓዋወስ እዩ ነይሩ እዚ። በቃ ነነጢርካ ዝለል እዩ ነይሩ። እታ ኣሃዱ ናተይ ጋንታ ግን፣ ዋ፣ ኣሃዱ እንዳተወደአት ንሕና ኣብዚ ድብሉሉ ሰዓት ነይሮም፣ ብእማን ንተሃራረመሉ ግዜ ነይሩ። መን ኢልካ? መን ኣዚዝካ? ናበይ ደሊኻ? ምኽንያቱ ጉልባብ ኢኹም። ንሕና ጉልባብ ኢና፣ ተኩሱ ተደሊኹም ብዓቕምኹም ተባሂሉ። ብድሕሪኡ ቡምባ ከይውዳእ ከማን እቲ ፍጻመ ተኻይዱ እዩ። እቲ ፍጻመ ምስ ተኻየደ፣ እቲ ቡምባ ከይውዳኣና ኸዓ ዓቂብና። ምኽንያቱስ ጠጠው ኣቢልና ኲናት፣ ንሕና ናበይ ከድና? ኣብቲ ሩባ ኣቲና። እታ ሩባ። ኣብታ ሩባ ምስ ኣተና ሽዑ፣ እሞ ወጠለና ከምዚ ኮይና፣ በዝን በዝን ኲናት እዩ ዝጅመር፣ ንስኹም ሓንሳእ ጽንሑ ምስ በልና፣ ኣብዚኣ ተጸጊዕና። ዳርጋ 20 ዘይበጽሕ ተጋዳላይ እዩ በዚ ዘሊለን ናብዚ ሩባ ምስ ኣተዋ፣ ታንክታት እየን፣ ዋላ ኣብዚኣ እውን ሰራዊት ተጋዳላይናስ ዝተዓቆበላ ሰዓት እያ ነይራ። ካብቶም ዝወፁ ነጢሮም፣ ካብቶም ታንክታት ነጢሮም ሲ፣ ኣብዚ ተጸጋጊዖም ዝወፁ ነይሮም። እተን ታንክታት ዝገበራ ገይረን ናብዚኣ ጸድፊ ኮይናተን፣ ናብዚኣ ናበይ ክኸዳ ጠጠው እየን ኢለን። ልክዕ እታ ሰዓት 1 ንሰን ንድሕሪት ገጸን ክኸዳ፣ እዚ ምህዳም ናይ መንግስቱ እዚኣ ክንሰምዓ ሓንቲ ኮይና ጠጠው ኢልና ኣለና። ብድሕሪኣ ሓዲርና፣ ዳርጋ ከምዚ ሕጂ እቲ ሃዋህው እንዳተኻየደ እዩ። ኣብዝን ኣብዝን ነፈርቲ ሰለል ኢለን ሓንሳእ ከይደን፣ በየን ክትኩሳ ናበይ ተሓዋዊሱ ስለ ዝነበረ እቲ ሰብ ኣበይ ክኽብልኦ። ኣብኣ ሓዲርና ፍጭም ክንብል ሓዲርና፣ ካብኣ ንጽባሒታ ንግሆ ኩሉ እቲ ሰራዊት ናይ ኣምሓራ ከይዱ፣ ንሕና ኸኣ ካብዚኣ ወጺና በሉ፣ ቅድም መስኹም እዚ ኣሽማትኩም መዝግቡ፣ ስውኣትኩም እረዩ። እቲ ሰራዊት ከይዱ እዩ እንዳተዋግአ። ንሕና ግን ሰራዊትና ክንኣራሪ፣ እዚ ስውኣትና ክንኣሪ፣ ቅበሩ ተባሂልና ቀቢርና፣ ኣሃዱና ምስ ቀበርና፣ ኣብቲ ኣላ ኩጀት ክውን ድበለት፣ ኣብኣ ኮይንና ኣራሪና፣ ክሶ ተረኺቡ፣ ክሶ ተረኽበን፣ ክሶ ተረኺቡ፣ ካብቶም ስውኣትና ብምሉኦም ዘይተረኽበን ዝተረኽበን ኣሪና ምስ ወዳእና፣ ሓደ ስኢንናዮ፣ ወዲ እታ ዓዲ ከማን ጠፊኣ፣ ዝዓረ፣ ወዲ ዝዓረ እዩ፣ ወዲ ኮማንድስ ኢና ንብሎ። ንሱ ሕጂ በቃ ተቢሉ እዩ፣ ኣይነበረን ዋላ ሓንቲ። ደሓር እታ ካምችኡስ ይፈልጣ እየ ነይረ ኣነ፣ እዚኣቶ ተኣሲራ። እታ ካምቻ ጻዕዳ እያ ነይራ፣ ከምዚ ሽራጥ ሽራጥ ድላታ። ኣሪና ኣሪና ምስ ወዳእና ስኢንናዮ፣ እንታ ሓደ ጠፊእና ኣሎ እንዳበልና ጸኒሕና። እዛ ክዳን እዚኣስ ናይ ወዲ ኮማንዲስ እያ፣ ናይ ኣፈወርቂ እያ ንብል። ድሓር ተምጻናያ በይኑ ምስ ጸናሓና ኣራሪና፣ እንታይ እሞ ድዒ መቸም ናይቲ ሽዑ ነበረ ጅግንነት ንበይኑ ዓይነት፣ ንበይኑ ዓይነት እዩ ነይሩ። ኣነ ብዘይ ቀልዓለም ሽዑ ነብሰ ጾር ናይ 5 ወርሒ እዩ ነይሩኒ። ክጻወሮ ኣይከኣልኩን ነቲ ናይ ስውኣት ደምን እንታይ እዩ ዝበሃልን፣ ብዘይ ቀልዓለም ሰኺረ በቃ ውልውልውልውል ኢሉኒ። ዋላ ፍሒራ ንባዕሉስ እንታይ ኮንክ እንት ኢሉኒ እንድዒ። እቲ ናይ ስውኣት ሓፍ ምስ ኣበልናዮ ባዴላ ጌርናስ ሃንገፍ ኢሉ እዩ ናብ ክስታይ ኣትዩኒ። እሞ ኸዓ ብዓቕሚ ጥንስቲ ኮንካ እሱ ተቢለስ ዋእ እንታይ ደኣ ኮንክ ሳባ እንታይ ደኣ ኮንክ ኢሎም ዋላ ሓንቲ ኣይኮንኩን። ባርያ ወይ ኣነ ከይፈልጡኒ እየ። ነብሰ ጾር ምዃንክስ ኣይፈልጡንን እዮም። ካብኡ ኣራሪና ቀባቢርና ተበጊስና ኣብ ምሁር ኣቲና። ኣብ ምሁር ምስ ኣተና ማይ ጽሩይ ከማን ደስትየና ኣይነበረን። ሰብ ተሓባቢኣ ሓንቲ ሰበይቲ ኣረጊት ጸኒሓትና ኣብኣ ማይ ክንሰቲ ኢና ሳባ ማይ ክንሰቲ ኣብዚ ኣጣል ክሰራሰራ እየን ጸኒሕናና። ሽዑ መጎጎ ጣይታ ተኻሲሱ እዩ ጸኒሕና። ባ እታ ፍሒራ እዚ ስንብላዓዮ እንዶ ውዑይ ጣይታ እንታይ ክገብራሉ እየን ካይትበልዑ ተባሂልና። ገዲፍናዮ እንዳተሰራሰረ ኣጣልን ገለ እንዳተሰራሰራ ከድና ንሕና ገዲፍናዮ። ወሰን እውን እቲ ግዜ ኣኺሉስ ገዲፈንኦ ከይደን ከኣ ሰን ጣይታ ተኻሲሳ እየን ከይደን። መጋብኦን ኣይትበል ገለ እየን ጽርግ ኢለን ከይደን። ካብኡ ኣብ ኣምሁር ምስ ኣተና ማይ ደስየና ይረኸብና፣ ናብ ሓደ ገዛ ኣቲና። ሓንቲ ኣረጊት ሰበይቲ ጸኒሕና፣ "ናደ ማይ ደለክን?" ኢልናየን። "ዋይ፣ እንድዒ እዞም ደቀይ ይህሉ ኸውን" ኢሉ ንሰን ከኣ ፈሪሄን። ካብኣ ካብታ ክትቀርብ ዝጸንሐት ጀሪካን ገሌና ሰቲና፣ ገሌና ከይሰተና ከኣ ከድና። ኣርዑት ጾሩ ደይብና። ከነርክቡ ነቲ ኣሃዱ። ኣርዑት ጾሩ ቦታና ነይሩ፣ ኣርዑት ጾሩ ደይብና። ኣብ ኣርዑት ጾሩ ጠጠው ኢልና ሓያል ተታኺስና ማለት እዩ። ብኸቢድ ብረት ነይሩ፣ ዋላ ኣምሓራ እውን ብርሑቕ ክኸዳ ነይረን። እንዳ ገርግሽ ኣርዑት ጾሩ ደይብና። ኣብቲ ላዕሊ ደይብና፣ ኣነ ረድዮ እንዳተራኸብኩ ከለኹ፣ እዚ በዓል ቤተይ ወዲ ሻምበል ናብኣ መጺኡ። ጠጠው ኢልና እንዳተዘራረብና ከለና ከቢድ ብረት መጺኣ ነዛ ናይ ቤተክርስትያን ፍርቃ በቲ እግራ። እዋ። ጅልድ ወይለይ እንዳ ወዲ ሻምበል ብሓንሳእ ክሞቱ ደልዮም ኢሎም ጨሪቖምልና እቶም ጋንታና ሽዑ። ሰብኣይን ሰበይትን ሰብኣይን ብሓንሳብ ሰበይትን ኣለኹም። ብሓንሳእ ነይርና። ብሓንሳእ ነይርና። እታ ጥቓና ዝነበረት ገዛ ግልዕም ኣቢልዋ ከይዱ። ካብኡ ደሓር ንሱ ከይዱ፣ ኣነ ናብ ኣሃዶይ ከይድና ሽዑ ብሓንሳእ መይቶም ነይሮም እንዳ ወዲ ሻምበል፣ ብሓንሳእ ተቐቢሮም ነይሮም እንዳበልና ከይድና። ካብኡ ካብ ኣርዑት ጾሩ ዓዲ ቀረጽ ኣቲና። ኮለል ረእዮ። ብእግሪ እዩ፣ እዚ ኩሉ ሰብ ብእግሪ እዩ። ኩሉ ጠያይት ተሰኪሙ። ዘዝረኸብናዮ ናይ ኣምሓራ እንዳኣረና። ሓንቲ ዝተበለት ክርስዓልካ 13 ስውኣት ዝቐቢርና ምስ ወዳእናስ፣ እንዳዋ፣ ሓደ ከይረኽብኩም ኢና፣ እንዳ ክልተ ከይረኽብኩም እዮም ዝበሃሉ ነይሮም። ምሩኻትሲ ንመልስ ነይርና ኢና። ሕጂ ምሩኻት ዝበሃል ከይተርእይዎም ከድና። ብድሕሪኡ ብዓዲ ቀረጽ፣ ካብ ዓዲ ቀረጽ እንታይ እያ ትበሃል እታ ዓዲ? ኣዛይሐ ዝበሃል ዓዲ። ኣዛይሐ ዝበሃል ዓዲ ኣቲና። ኣብ ኣዛይሐ ጸልሚትና፣ ኣብኣ ሓዲርና። ወጋሕታ ጎርባዓቲ ኣምሓራ ኣለዋ ኢሎምና። ናብኣ ጎይና። ኣዮ። ሰራዊት እግረ እግረን። በቃ ሕጂ እቲ ህዝቢ እንታይ ይገብር? ኣብቲ ዓዲ ዓዲ ዳእተናዮን ጣጢዕ በጽቢጹ፣ ጥሕኒ በጽቢጸን ቅጫ ሰንኪተን የምጻልና። እተን ዳእተናየን ዓድታት፣ ብፍላይ ኣብ ዓዲ ቀረጽ ናይ ብሓቂ እየን ኣብሊዕናና። ዋ። ካብኡ፣ ካብኣ ኣብዛ እዚኣ ድበልኩኻ ዓዲ መን እያ ትበሃል? እዛ ኣዛይሐ ኣቲና። ካብ ኣዛይሐ ሓንሳእ የዕሪፍና ንጎርባዓቲ ኣምሓራ መጺኦም ኢሎምና። ጎቦ ኣላ ኣብቲ ናይ ጎርባዓቲ። ኣብኣ ምስ ደየብና እንዳ 70 መጺኦም በዚ ስለ ዝሃረምወን ቀልጢፈን ከይደን ኣለና። ሰለስተ ኣርባዕተ ሰራዊት ህጅም ምስ ኣበለን ከይደን። ካብኡ ናበይ ተጠዊና? እንታይ እያ ዓዲ ቀይሕ ትበሃል ዓዲ ኣላ ከምዚ ምስ በልካ። እዋ። መይስና ተጠዊና ናብዚ። ካብኡ ብታ ዓዲ ቀይሕ እዛ እንታይ እያ ገለ ትበሃል ዓዲ ኣላ፣ ካብ ኣዲ ንእሽተይ ምስ ከድካ። ካብ ጎርባዓቲ ናብዚ ምስ ተጠወና ናብ ዓጸናፍ ንኣቱ። ኣብ ዓጸናፍ ምስ ኣተና እንጣጢዕ፣ እዚ ጥሕኒ ገለ መለ ኣምጺእና ኣለና። የዕሪፍና፣ ተጸጊዕናስ የዕሪፍና ኣብኡ ሓንሳብ። ድሕሪኡ፣ ኮሚደረ ሽጉርቲ ዝነበራ ነይራ ኣብቲ ሩባሲ፣ ወዲ ካድር ድብሎ ማእኸልነት ጋንታ ነይሩ ምሳና፣ ምሳይ። ድሓር እትው ኢለስ ኮሚደረን ሽጉርትን፣ ትባ ኮሚደረን ጉዕንሲ ቅንጥብ ቅንጥብ ኣቢልና ነይሩ። ንእሽተይ ቆልዓ ወዲ ጸጋይ እዚ ዝብለካ ቀቀንጢቦም ቀቀንጢቦም ኮይኖም። ኣነ ግን ኣብዚሐ ኣብ ሳንጣይ መሊአዮ። ካብኡ ምልእ ኣታ እዛ ሰበይቲ ደሽካ ጠኒሳ ኣይመስለኒ ኢልኒ። እታ ዲኻ ርኢኻ ኣለይ፣ ንስኻ ትበልዕ እንዲኻ ዘለኻ ኢለ። ሕጂ ፈሊጥኒ ኢለ እንዲ ኣነ። ካብኡ እንታ ዲኻ ኾንካ ትልኮስ፣ እንታይ ደኣ ነዚ ጉዕን ነዚ ኮሚደረን ሓመድ ትገብሮ ኢልኒ ሽዑ። ኪድ ሎቕማጥ ተባሂልና። ጠነስኪ ዝፈልጥ የለን። የለን። ስቕ ኢሎም ግን ባዕሎም ሃተፍተፍ ይብሉ ነይሮም። ብዝኾነ ኸድና ኣብኡ ብዛዕ ጸናፍ ድብለኩም ዘለኹ እቲ ቅጫን እንጣጢዕን ገለመለን እንዳበላዕና ከለና ኣምሓራ ይመጽዩ ካብ ዓዶም ዘማት ምሩኻት ኣለዉ ብዚ እሞ፣ ባ ኣምሓራ ኣለዉ ብዚ። ሓደ 50 ኮኑ ብሓደ ኣለና፣ ደሽካ ኣለና፣ ጸረ ነፈርቲ ኣለና፣ ካላሽን ከኣ ናይ 50ና ኣሎ። ሕጂ ዋላ ሓንቲ ንትኩስን ኢና፣ ብታይ እዩ ዝበሃል፣ እንዳመጻና ባዕልና ገዲፍናዮ ክንመጻኩም ኢድና ክንህብ ደሊና ይብልኹም ኣለዉ ኢሉ ገባር መጻና ሽዑ። ልኢኾሞ እዮም። ልኢኾሞ። ካብኡ እዚ ገባር ከማ፣ ብኸመይ ምኽንያት ንዓኻ ክንኣምነካ ንኽእል ንብሎ። ደሓን ንዓይ እመኑኒ፣ ዋላ ኣምሓራ ሒዘ ክመጻኩም ባዕለይ ኣለኹኹም፣ ከምዚኣ ይብልኹም ኣለዉ ይብሉ። ዋ፣ እሞ ሓንቲ ጋንታ ዶ ንውስደድ? መቸም ንማታእ፣ ዋ፣ ከመይ ጌርና ክንኣትወን? ደሓን ወስተቢለን ከኣ ኣብኣ ረኽባ እንዳበልና ንብገስ። ተበጊስና ኣብ ዓዶም ዘማት እትው ተበልና፣ ከምዛ ዘለውዋ እቲ ብረት ኣብኡ ጸንሓና፣ ብምሉኦም ብረቶም ዕጥቆምን ኣውሪዶም ይጸንሑና፣ ንዕኦም ንማርኾም፣ ንድሕሪት ንሰዶም፣ ኣብ ዓዶም ዘማት ነዕርፍ። ይመሲ። መሲዩ፣ ዕርፍቲ ማለትሲ ኣብ ተዛነ እንዳሓለና ድፋዕና ድመጻና ኸኣ የለን፣ ዳርጋ ኸይዱ እዩ። እቲ ኣምሓራይሲ ዳርጋ ኣቢሉ እዩ ከም ዝጥፋእ ምፋእ ከይመጻና እምበር። ብንዮ ግን በዚ ናይ ሰላዕ ዳዕሮን በዚ ናይ ኣጻድፍ ናይ ኣስመራን ይዋጋእ ኣሎ። ጠርሽ። ብበዓል ዓዲ ሃከፋ ገለ ተዓሞቕቲ። ጠርቆሽ እንዳበሉ ይኸዱ። ብድሕሪኣ ንሕና ኣይኣተናን። ዓዶም ዘማት ሓዲርና ወጊሑ። ንግሆ ሽዑ ሰላም ንብል ኣለና ኢላ ረዲኦም። በቃ ግደፎ ዓዕ ትብል። ዋ፣ ሰላም ኮይኑ ማለት ድዩ ገለ ኢሉ በቃ የብል ዝተጋዳላይ ኩሉ። ኣብኣ ዳሕራይ ኣብኣ ኣቲና ዓዶም ዘማት ኣርፊድና። ንዑና ይበሉ ተሰሪዕኩም ኣምሓራ ዝጸንሓኩም ከይትቐትሉ ተኮይ ተብሉ። ጻዕዳ ነጸላ ከምዚ እንዳገበሩልኩም ክጸንሑ እዮም ይብሉና። ዋ፣ ከመይ ጌርና ኢና ንኣምን ንሕና እንዳበልና ከለና ስጋዕ እዛ ዓዲ ጓዕዳድ ምስ በጻሕና እንዳኸድና ከለና ጽርግያ ጽርግያ ኢና ንኸይድ ዘለና። ዓዲ ጓዕዳድ ምስ በጻሕና ሽዑ ኣብቲ ዓዲ ጓዕዳድ ከምዚኣ ኢልና ናብዚ ንሰምበል ገጽና እልይ እንዳበልና ከለና እንዳ ሓደ እዩ ነይሩ እዚ ኣባችዱን ዝብለካ ዘለኹ። ኳሕ ሰሚዕና። ኣባችዱን ሃሪመንኦ ምልክት እዩ። ኣብኣ ተሃሪሙ ተሰዊእና። ዋእ፣ ንሕና ኣብዚ በጺሕና ሰብ ክንከፍል ኢልካ በቃ ናይ ሕርቃን እዩ ተጋዳላይ ጣዕ ክብል ደልዩ። እሞ ኦሮማይ እሱ እቲ መሓርያ ኣብኣ ቀዳመይቱ፣ ኣባችዱን ከኣ ኣብኣ ተሰዊኡ። ካብኣ ንሰምበል ኣቲና። ኣብ ሰምበል ህዝቢ ተቐቢልና ምሕላፍ ከሊእና ሆሆ ኮይኑ ኣስመራ ኣቲና። ዋ፣ ሕጂ ኣብ ብዙሓት ተጋደልቲ ዝረአ እንዲ እዚ ሳባ ውግእ ከይትሓልፋ ጥንሳ ክትፍለጥ ትደሊ ተጋዳሊት ኣይነበረትን። ጥንስቲ ኮይና ብጾታ እናተዋግኡ እሞ ኸኣ ሳባ ኣዛዚት ጋንታ ከቢድ ብረት ጥንሲ ቆልዓ ክትሓርሲ ነቲ ውግእ እቲ ገዲፍኪ ክትከዲ ከም ዘይብርሃኪ ፍሉጥ ኣይኮነ፣ ፍሉጥ እንድዩ። ምኽንያቱ ነብሲ ወከፍ ተጋዳሊት ከምኡ እያ። መዓዝ ፈሊጥኪ ሓደ ነብሰ ጾር ምዃንኪ? ነብሰ ጾር ምዃነይ ፔረድ ምስ ኣቋረጸኒ እየ ፈሊጠ። እዋ። ዋላ ንበዓል ቤተይ እውን ነጊረዮ እየ። እዋ። ጥንስቲ ኢኺ ክትምለሲ ኢኺ ምስተን ዝምለሳ ንኹናት ምስ ተበገስካ ጥኑሳትካ ንድሕሪት ኢኻ ትመልስ። ኣነ ግን ክምለስ ኣይደለኹን። እንተ ነጊርካዮም ኣነ ኸኣ እዛ ቡምባይ ኮፍ ክብላ እየ ስለ ዝበልክዎ ኣይነገሮምን። ንዒ ግደፍ ኢሉ ልምነኒ ነይሩ፣ ኣነ ኣይሰማዕክዎን። በቃ ብኸምኣ ወዲእናያ ኣትየ። ሽዑኡ ምስ በጻሕኩ ግን ተኻኢለ። ኣብ ሰምበል ምስ በጻሕኩ ዓሶ ሒዝሃኒ ማለት በቲ ጥሜትን በቲ ጽምኣትን እዩ ምስ ጥንሲ ደለኒ። ዓሶ ምስ ሓዘህኒ ሰምበል ኣትየ፣ ኣብቲ ሓሊበት ኣትየ። ኣብ ሓሊበት እዚ ኢንፊጅን ተኺሎምለይ ገለ መለ ሽዑ ሰንቢዶም። ጥንስቲ መርፍእ እወ ዓሶ ሓሚመ እያ ኢሉ ሓኪም ቦጦለናስ መኳሳ እዩ ዝበሃል ነይሩ። ሕፍስ ኣቢሉ ከኒና፣ እዚ ናይ ዓሶ ከኒና ሂብኒ። ከኒና ዓሶ፣ ዓሶ ሓሚማ፣ ሳባ ዓሶ ሓሚማ ሂበያ ኢልዎ። ኣነ ኣይወሓጥክዎን። እሱ ግን ዓሶ ጀሚርናላ ኣለና፣ ከምዚ ኢላ፣ ከምዚ ኮይና ሳባ ምስ በሎ፣ እንዳጎየ መጺኡ፣ ወሲድክዮ ከኒና ኢሉኒ። ኣይወሰድኩን ኢለዮ። ሽዑ ከኒና ከይትወስድዮ፣ ከይትውሕጥዮ ከኒና፣ ሕጂ ምስ ኣተኺ ከኒና ክትውሕጢ ኢሉኒ። እንታይ ወሰድክዎን ሂብኒ ግን ዓሶ እያ ሓሚምኪ ኢሉ መርሚርኒ፣ ዓሶ ሓሚምኪ ኢሉኒ፣ ወሰድክዎን ግን ኣነ ኢለ ሓቢኤዮ እየ እቲ ከኒና። በቃ ብኸምኣ እሞ ኣስመራ ኣቲኹም፣ ናጽነት ኮይኑ። ሽዑ ዳ ነብሰ ጾር እየ ተበልክዮምስ እንታይ ጸገም ኣሎ? ዋላ ሓደ ኣይተወደአትን ግን፣ እታ መዓልቲ ኣይተወደአትን። ገና እቲ ቃልሲሲ ናበይ በቃ፣ ገጽና ኢናስ፣ እወ፣ ኣይወዳእናን። ባዕሉ ኸኣ ክጋለጽ እንዲ ጥንሲ ደኣ ተሓቢኤን ጠንስኦ እሞ ሰብ ኣኪበን ሓርስኦ እኮ እዩ። እዋ። እሞ ኣነ ግን ተዓዊትናስ ኣቲናስ ኣብ ሰምበል ዝገርመካ ነገር ዋላ ሓንቲ ይረኣየኒ ነይሩ። በጀካ እዞም ኣብዚኣ ወዲቖም ደለዉ ዋላ እቲ ቆልዓ ይረኣየኒ፣ ዋላ ጥንስቲ ምዃነይ ንህይወተይ ብዘይ ቀልዓለም እየ ድብለካ ደለኹ። ንሃየኒ ደይረኣየኒ። ምኽንያቱስ ኣነ ወጽየስ ሰብኣየይ ወጽዩ ድሕሪኡ ዝውለድ ቆልዓ እውን ኣሎ። ድሕሪ ዕድመን ጥዕናን ሂብካ ካብዚ ሓዊ እዚ ወጺናስ ቆልዑ ክንወልድ ምዃንና ርዱእ እዩ። በዓል ቤተይ ግን ናይ ብሓቂ ኣቲና ኢና፣ ኣንሶላ እዩ ደሎ፣ ዝኾነ ነገር ኣንሶላታት ዓጺፉ ዓጺፉ ሰዲድለይ ንዓይ። ዋይ ኣንታ ሕራይ በል ኢልና ብድሕሪኡ ንሰምበል ናብዚ ሓሊበት ምስ ኣተኹ ብሕክምና ተጓይዮምለይ፣ ኢንፊጅን ደሎ ገለ ደሎ ገይሮም ሓውየ ኣይደንጎኹን ተሲኤ መይሰ ኸኣ ከኒናታትናን ሒዝና ካብ ሰምበል ንሽከቲ ክትወርዱ ኢኹም ምስ በሉና ንሽከቲ ወሪደ ምስ ኣሃዶይ። ኣሃዱ ሒዝኪ? ኣሃዶይ ሒዝነ ንሽከቲ ወሪድና። ኣብ ሽከቲ እቲ ልሙድ ኣኼባ ነቐፌታ፣ ነብሰ ነቐፌታ ተገይሩ ዝነበረ እንታይ ዝበሃልና ኣራሪምና ከም ብሓድሽ ሓድሽ ህይወት ተፈጢሩ። መቸም ሰራዊትና ብዘይ ቀልዓለም እቲ ቅዛነን እቲ ካልእን ካልእን ዋላ ኣብ ልቡ እንተሃለወ፣ እቲ ዝተረፈ ሰብ ግን ናይ ብሓቂ ድዩ ናጽነት መጺኡ? ናይ ብሓቂ ዲና ሕጂ ከምዚ ዲና ይብሉ ነይሮም። ሃለቃ ዕቑባይ እንታይ ኢልዎ? ዓጋነ ዝዓጋመ መድፍዓጂ ድብለካ ደለኹ። ናጽነት መጺኡ ድዩ ሕጂ ወዲኡ? እወ ወዲኡ። ባቃ ሞቶም ምሳይ ትምዝገቡ ንባርካ ትኸዱ። ተመዝገቡ ኩሉ ሻዕ ቃልሲ ትኸዱ። ምሁራት ክሕዝዎ እዮም ሕጂ። ንስኹም ምሁራት ኣይኮንኩምን ኢሉ ጨርቀሎም ነይሩ። ሕጂ ኣነ ኣለኹ ምሳኻ። ካብቶም ጋንታና፣ ኣነ ኣለኹ ምሳኻ። እዚ ሃለቃ፣ እዚ ዓጋመ ድብለካ ኣለኹ፣ ዋላ ሓንቲ ኢደ ይነበሮ። ኣነ ሃለቃ ብርኤል ንኺድ ጥራይ፣ መመስርዕና ሒዝና ንሕና ንኺድ ንባርካ ይብሎም ነይሩ። ሕጂ እቲ ጭርቃንሲ ናይ ብልቢ እንድዒ መቸም ወፍርቂ ካብኡ ህይወት ተጋዳላይ መደበሲኡ፣ መዘናግዒኡ፣ ፈውሲ ቅዛኒኡ፣ እሱ እቲ ዋዛ እንዲ ነይሩ። ካብ መግቢ ንላዕሊ ብዋዛ ኸይድ ነይሩ ተጋዳላይ። ናይ ጥንሲ ጉዳይ ሽዑ ናጽነት መጽያ ተባሂሉ እዩ። ብዝኾነ ኣነ ኣብ እዚኣ ሽከቲ ትበሃል ዓዲ ምስ ኣተና፣ ካብ ሽከቲ ከዓ ቀጥታ ኣኼባታት ተገይሩ ገለ ኩሉ ምስ ወዳእና፣ ንማይ ድማ ኢኹም ኢሎምና። ቤት ጽሕፈትና ዓረዛ ናይ ብርጌድና፣ ንሕና ከዓ ቦጦለን እታ ብርጌድና ከዓ ማይ ድማ ንወርድ። ማይ ድማ ቦታ ይወሃበና። ኣብ በዓል ማይጨው፣ እዚ ማይጨው ድዩ ገለ ዝበሃል ቦታ ኣሎ። ሓንቲ ወጦለና፣ ሓንቲ ወጦለና ከዓ ዓዲ ጋባ ትበሃል ዓዲ፣ ንሕና ከዓ በዚ እንዳሰሰወ ዝበሃል ሰለስቲአን ቦጦለኒ ቦታ ተዋሂብና ኣብኡ ዕርፍቲ ወሲድና። ብድሕሪኡ ተዛነ ኮይኑ ስዋ ዶ እንጀራ ዶ ገለ ዶ ተባሂሉ። ካብኡ ንሕና ማለት ንዛነ ነርና። ኣይደንጎናን፣ ኣይደንጎኹን ኣነ እንዳ 17 ክትከዲ ኢኺ ይበሃል። ሓራይ ኢለ እንዳ 17 ተበጊሰ። እንዳ 17 ማለት፣ ናቕፋ። ናቕፋ። እንዳ ሓራሳት። እወ፣ እንዳ ሓራሳት። ወይለ ባሉ። ተመሊስክን ሳሕል? እወ፣ ኣበይ ደኣ? እምባልቆ ኸይደ፣ ኣብ እምባልቆ ሽዑ በዓል ቤተይ ከዓ ተቢሉ ንኣዲስ ኣበባ ስድርኡ እየን ነይረን፣ ኣዲኡን ሓፍቱን ኣብኡ ነይረን። ስድርኡ ክርኢ ተፈቒድዎ፣ ንእምባልቆ መፂኡ ንኣዲስ ኣበባ ይኸይድ ኣለኹ ኢሉኒ። ዋእ፣ ኪድ ህራይ ኢለዮ፣ ከይዱ። ካብኡ ከይዱ ንኣዲስ ኣበባ በፂሑ ተመሊሱ ይደንጎየን። ኣነ ከምዚ ኢላ ከላ ገዲፈያስ ከመይ ገይረ ኣነ ኣብ ኣዲስ ኣበባ ኮፍ ክብል ኢሉ ኣይደንጎየን። ኣብ ክልተ ቅንኡ መፂኡ። ኣብ ክልተ ቅንኡ መፂኡ ሓሪሱ፣ ሓሪሰ ፀኒሐዮ፣ ሓሪሰ ሓሚመ ፀኒሐዮ። ምኽንያቱ ኣፍሰስ ገይርለይ ጥወይ ሕማቕ እየ ነይረ። ብዝኾነ እቲ ምስቲ ሓጎፅጎፅን ገለመለን ከም ምሕራስ ፅቡቕ ሓሪሰ። ኣብ ምስ ወዳእኩ ግን ኣነ ሕክምና ንፃብራ ከይደ፣ እታ ቆልዓ ከዓ ተጎዲኣ ፀኒሓትኒ። ኣበባ ኢና ሽማ ኣውፂናላ ነርና ሽዑ። ተጎዲኣ ፀኒሓትኒ፣ ኣይደንጎኹን ኣብኡ። ኣነ ቁስለይ ኣብ ኣሃዶይ ከይደ ክሕከም እየ ኢለ መፅየ ንደቀምሓረ። ካብ ደቀምሓረ ንማይ ድማ ወሪደ። ኣብ ኣሃዶይ ይሕከም ነይረ፣ ተሓኪመ ኣብ ኣሃዶይ። ብድሕሪኡ ምጥያስ ሓሪሰ፣ ሰሚራ ትበሃል ቆልዓ ወሊደ። ካብኡ ሰሚራ ትበሃል ቆልዓ ምስ ወለድኩ ተጣይስና ማለት እዩ። ተጣይሰ ናብ ኣሃዶይ ከይደ። ንገዛይ መፅየ ንደቀምሓረ ማለት እዩ። ካብኣ ኮፍ ኢለ ብደቀምሓረ ሓዳርና ጌርና። እቲ ፃማ ናይቲ ኩሉ ኸርተት ናፅነት ሲ ብውላድን ብሓዳርን እውን እቲ ምስቲ ምቃር ተበፂሑ። እዚ ከዓ ዝዓበየ ተፈቲኑ። ዓቢ ዕድል። ክቡራት ተኸታተልቲ መደብና፣ እዚ ዛንታ እዩ። ነብሰ ጾር እንታይ ክንክን ኣድልያ? ሓራስ እንታይ ክንክን ኣድልያ? እዚ ዕድላት እዚ ግን ተጋዳሊት ኣይንታያን እዩ። ምኽንያቱ ካብኡ ዝዓቢ ናጽነት ስለ ዘሎ፣ ካብኡ ዝዓቢ ራህዋ ህዝቢ ተቋምት ስለ ዘላ፣ ህፃን ቆልዓ ወይ ዕሸል ኣብ ማህፀና ጸይራ ውግእ ክትዘልል ግድነት ከምዚ ዓይነት ሓጎፅጎፅ ከጋጥም ግን ገለገለ ዕድለኛታት ተጋደልቲ እዚ መዋጥራት እዚ ተሰጊሩስ ናጽነት ኮይኑ ትዝክሮ ዶ እንዳበልና ንዝክር ኣለና። ታሪኽና ግን ኩሉ ግዜ ክንደጋግሞን ክንዝክሮን ስለ ዘለና ኣብ ዝኽርታትና ክንኣቱ እታ ፍጻመ ኣበየናይ ጎልጎል ካብ ሩባ መጺኦም ኣበየን ታንክታት ተቐቢለንኦም ከተዘንትወልና ሕጂ እውን። ናታ ክኸውን ኮይታ ሓሪኒ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ካብ ኣማጻጾም ኣትሒዝካ እዚ ገዛውቲ እዚ ይነበረን መቸም። ኣይነበረን። እዚ ሓደሽቲ እዩ ነይሩ። እዘን ገዛውቲ እዚአን ጠቕላላ እዩ ዓዲ ጎልጎል ቁሩብ እያ ነይራ በቲኣ። ንሕና በዚኣ ኢና ኣቲና። እዚ ጎልጎል እዚ ብዘይ ቀልዓለም እንድዒ መቸም ትኡ ትብዚ ዝሓለፈ ተጋዳላይ ብኸመይ ዓይኒ ኢኻ ትሪኦ መስለካ መፂፅ ሓወይ? ድሕሪኡ ናጽነት ብምዃኑ ጥራይ። ወሳ እያ። እታ መደምደምታኣ ድሕሪ እቲ ተጋዳላይሲ እንቋዕ እቲ ከቢድ ኲናት፣ እቲ ቀደም ናይ ቀደም ምርብራብ ኣይነበረና፣ ዋላ ነቲ ኣሃዱ እውን ብእኡ ምዝዛሙ ነቲ ዓወትን እቲ ናጽነትን እታ ሃገር ብኡ ምምጻእስ ናይ ብሓቂ ኣነ እንድዒ ብዘይ ቀልዓለም እምበር ኣብዚ ዝነበረት ልክዕ ከምዚ ናይ ሃመማ መስዋእቲ እዩ ነይሩ። ኣይኮነን ዶ ሰብሲ እንድዒ በዚኣስ በዚኣ ትርእይዋ ኣለኹምሲ መን እያ እሞ ኣይኮነን ዶ ብረት እንዳተኮስካ ንጸላኢኻ በዚ ክትሃጅምሲ ምስ ፈታዊኻ ትኸዶ ጉዕዞ እውን እዝስ ከቢድ እዩ። ግን ሕጂ በዚኣ ምስ መጹ ሳባ በዚኣ ምስ ሰገሩ ነዚ ኩሉ ጎልጎል እዚ ገና እሳተን ኣበይ ኣለዋ ሕጂ? በቃ በዚ ጎል እዚ ኩሉ እዚ እሰን እየን ደለዎ፣ እዚ ኩሉ እዚ እሰን እየን ደለዎ። እቲ ጸግዕሲ እሰን እየን ነይረን። በቃ ኩሉ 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 እዚ እሰን እየን ነይረኖ ብምሉኡ። እሶም በዚኣ ምስ ኣተዉ ግን በቃ ኣብዚኣ ርግጽ ከብሉን እተን ታንክታት ወረር ኢለን ብታንክ እኮ ካብቲ ጀሚራ እያ ደሽካን ብሬንን ክትሰደልካ። ካብ ኒዮ ትሒዛ እኳ እያ ተውድቖም። ስለዚ እንዳሃጀሙ እሶም ካላሽን ዓጢቐን ነይረን፣ ብሬን ዓጢቐን ነይረን፣ ደሽካ ዓጢቐን ነይረን። ሕጂ ሰራዊት ካብ ልዕሊአን እየን ገይረን ዘለዋ። ሰራዊት ምስ እንዲ እንዳተኮሰ ሰራዊት ኣብ ልዕሊአን ኮይኑ ብላዕሊአን በቃ ከምዚ ዝድብላ ኣብ ገለ ገለ ይረአ እዩ። ኣብቲ ቪድዮ ክረአ ከሎ ምጽእ ክብል ከሎ እዚ ናይ ዓዲ ጎልጎል ከምዚ ክገብራ እተን ታንክታት እኮ ትኩሳ ክትኩሳ ከለዋ ይረአ እዩ። ኣብ ገለ ይርእዮ እየ ኣነ። ግን ከምዚኣ እንዳበሉ በዓል እዚ ቀያሕታይ ማእኸልነት ሓይሊ ድብለካ ኣለኹ ኣብታ ጫፍ ኣብታ ጫፍ በጺሑ ረእዮ። ነዚ ኩሉ ሰጊሩስ ኣብታ ጫፍ ክበጽሕ ከሎ እዩ ተሰዊኡ። ተጸጊዕወን ነይሩ። ተጸጊዕወን ኣትይወን በቃ ኣብተን ታንክታስ ኣትዩ። ንባዕልናስ በቃ ደንጺና እዩ። እዚ ኩሉ ጎልጎል ሰጊሩስ ኣብኡ በጺሑ ጥራይ ኢና ኢልና መቸም። ብዝኾነ ድሕሪኦም ናጽነት ብምዃኑ ጥራይ እዩ። ካበይ ጀሚሮም ሕጂ እቲ ካብዚኣ እዮም በቃ ጀሚሮም እቶም ስውኣት ካብዚኣ እዮም። ኩላ እዚኣ ስውኣት እያ መሊኣ ነይራ። ሰዓት 10 ከባቢ ምሽ መጥቃዕቲ ተፈጺማ። ሰዓት 10 ተፈጺሙስ ናብዚ መጺና ኢና እንዳተጓየና። ብድሕሪኡስ ናይ ሰዓታት እዩ ዝኸውን ዘሎ። ሰዓት 4 ከባቢ፣ ሰዓት 4 ናብዚ ኣቲና፣ ኣጽንዑ ስውኣትኩም እስከ ጽንዑ ተባሂልና፣ ስውኣትና ክነጽንዕ ናብዚ መጺና። ሰዓት 10 ናይ ንግሆ። ሰዓት 1 ከባቢ እዩ ነይሩ እቲ መጥቃዕትን ገለ መለ። ሰዓት 10 ካብቲ ኢና መጥቃዕቲ ጀሚርና። እዋ። ሰዓት 10 ናይ ቀትሪ። ሕጂ እታ ካልኣይቲ መዓልቲ ማለት እዩ። እታ ቦጦሎኒ ገለ ንቕድሚት ከይዳ በጺሓ፣ በዓል ቀያታይ ክሳብ ኣብቲ በጺሖም። እወ። መን ይኸውን ኢልክኒ ነይርኪ ክሳብ? በዓል ጉራሽ ዝበሃሉ፣ በዓል ሸቃ ጊለ ዝበሃሉ ኣብዚታት እዮም ጸኒሖምና። በዓል ኣሮን ዝበሃሉ ኣብዚኦም ጸኒሖምና ነይሮም። በዓል ወዲ ኪዳነ፣ ኣሮን ዝበሃል ወዲ ዓዲ ኳላ እዩ ነይሩ ምስኦም። ኣብታ ክንኣቱ ከለና ኲናት ኣነ ጥንስቲ ገዲፈ ኣለኹ፣ እንተ መይተ፣ እንተ ተሰዊኤ፣ እንተልየ ውላድ ገዲፈ ኣለኹ ኢሉ ድሓበረኒ እዩ ኣሮን ድብለካ ዘለኹ። እወ። ሕጂ ንሱ እዩ እቲ ወዱ ከማን ኣትዩስ ዓዲ ኳላ ተመርዕዩስ ሓዳር ገይሩ ኣሎ ኢሎሞ። ብዘይ ቀልዓለም። እንኳዕ ሓድጊ ወሰደ። እወ። መን እዩ ክሳብቲ ታሕቲ በጺሑ ዝበልክኒ? ወዲ ኪዳነ እዩ ዝበሃል። ታሕቲ ከይዱ ኣብታ ዓላ በጺሑስ ኣብኡ ጸኒሕና ኢሎም እንዳበልና ከለና ኣብኡ ከይዱ ወርዱ ሓር ስኢናዮ መጀመርያ እንዳደለና ምስ ከድና ግን ኣብኡ ረኺብናዮ። ደሓር መዝጊብና ምስ ወዳእና በቲ እንዲና ጀሚርና ካብቲኣ ንህለትካ እታ ሽዑ ግን ኣይኮንኩምን ኣርኪብኩሞም። እታ ኩነታት ተቐያይሩ 60 ታንኪ እንድሕር ተገዲሞንኦ ኣለዋ። ከይደን እንድየን ሃዲመን። እሶም ምስ ተሰውኡ እኮ ብምልኦም ምሳታ ስርሒት ምስ ተወደአት በዚ 70 ጀሚራ በዚ ከዓ ኩናት ተጀሚሩ ከይዶም ኣለዉ። ሻዕን ሻዕን ሕጂ ንዓና ጽንሑ ኢሎምና ኣይኣተናን ደድሕሪኦም። ንሕና ተን እቲ ተረፍ መረፍቲ ተን ሰራዊት 20 ድዮም 30 ድኾኑ እዚኣ መጺኦምና ናህና ወሲኽና ኣብታ ሩባ ጸኒሕና ጽንሑ ተባሂልና ማለት እዩ። ንሕና ጽንሑ ምስ ተባህልና ጽንሑ ከዓ ስውኣትና ክንቀብር ኢና ጽንሑ ተባሂልና። ስውኣትና ቀቢርና ከምዚ ድብለካ ዘለኹ እንዳ ጸሓፍና ከለና ኣጋጣሚ እንዳመዝገብና እንዳመጻና ከለና እንዳጸሓፍናስ ኣቱም ብጾት ኢሉ ጸዊዑ ሓደ። ካብኦም ካብቶም ወዲቖም ካብቶም ወዲቖም ዘለዉ። ዋዕ ወዲ ጸጋይ ኣቱም ብጾት ይብል ኣሎ ኢለ። ዋዕ ስቕ በሊ ስውኣት ከዓ ተሲኦም ኣቱም ብጾት ኢሎም ይብለኒ። ዋዕ ሓናይ በል ሕራይ ፈሪሀ ድዩ መሲልካ ከዓ ኢለዮ። ካብኡ ኖኖ እሞ ቤሎ ደኣ ብጾት ደኣ መን ብጾት ኣይቀሰንኩላን ደጊሙ ሱቕ ኢለ መጺና ኣጽኒዕን ጽሒፍና ወዲእና በዚኣ ንመለስ ንዓና ይበል እዚኦም ኣይጸሓፍናዮም ኢልና በዚኣ ተመሊስና ኣብዚኣ እንዳጸሓፍና እንዳጸሓፍና ከለና ኢዱ ገይሩ ከምዚኣ ገይርልና ሃይ በል ንህለካ ዝውጉ ኢለ ሽዑ ሓደ ካብቶም ወዲቖም ዘለዉ ሓደ ካብቶም ወዲቖም ዘለዉ ቁምጣ ስረ ዝገበረ እዩ። ኣነ በይ ከም ዘሎ እንድዒ ኩሉ ሻዕ ክስታይ ድገብረኒ፣ ግን ኣሎ ድዩ ብልዕሊ ህይወት? ድሕሪኡ ተሰዊኡ ድዩ? ዝፈለጥክዎ ነገር የለን፣ ኣይፈልጦን እየ ኸዓ። እወ፣ ናይ ካልእ ኣሃዱ። እወ፣ ኣይፈልጦን እየ። ሕጂ እታ ታንኪ ከምዚኣ ኢሉ ወዲቑ ምሽ፣ በዚኣ ኣትያ ጥይትሲ፣ በዚኣ እያ ወፅያ። እታ ጥይት ተሃረመቶ። ደም ጻዕዳ እዩ ተቐይሩ፣ በቃ ነዚ ኢደይ ጸሊም እዩ ትወዲ። ነዛ ኢደይ ድመስል ኣብቲ ሓመድ ሓፈፍ ሓፈፍ ኢሉስ ክሳይ ገይርዋ። ሓቲምዋ በቲ ሓመድ። እዋ። እታ ድሃረመቶ። እዛ ታንኪ መፅያ በዘን ክልተ ጎማ በዚኣ ኣትዩ፣ ከምዚኣ ኢሉ ተመልሚሉ እዩ ወፅዩ። ወፅዩ፣ ከይሃረመቶስ ወፅዩ፣ ረጊፀ ኣለኹ ኢላ እታ ታንኪ ከዓ ከይዳ። ክትረግፀ ኢላ። ናብ ካልኣ፣ ወ። እንዳረገፀቶም፣ እንዳረገፀቶም ትኸይድ ስለ ዝነበረት ረጊፀ ኢላ ወፅዩ። ኣይተረገፀን፣ ከምኣ ኢሉ ብኻልኣ ከይዳ እታ ታንኪ፣ ካልእ ታንኪ ከዓ ኣይመፀቶን። ከምዛ ዝብለካ ዘለኹ ሽዑ ምስ ፀዋዓና፣ ከምዚ ገይሩ ብኢዱ፣ ንህለካ በል ኳዕ፣ ታ፣ ከመይ ደኣ ተበልናዮ ሽዑ ንሓኪም ፀዊዕና፣ ነቲ ሓኪምና ኢንፊጅን ቅድድ ኣቢሉ ህብ ኣቢልዎ፣ ነዛ ኢንፊጅን ኣብኣ ከላ ምስ ሰተያ፣ ቋሕ ኢሉ ወዲ። እዋ። ካብኡ ቋሕ ምስ በለ ሓኪምናዮ፣ እንታይ ደኣ ኢልናዮ፣ ሃሪመናኒ፣ ታንኪ ረጊፀናኒ እየን፣ ከምዚ ኢለን በዚኣ ሓሊፈን። ኣጋጣሚ ግን በታ ክልተ እግሪ ጎማ፣ ኣዳግሞ፣ ኣዳግምካዮ ዶ? እወ፣ ኣዳጊመዮ እንዳተባሃሃሉ ነንሕድሕዶም ከይዶም። ማለትሲ ውፃእ መዓት እዩ ዝበሃል እዚ። ውፃእ መዓት። እወ። መን ፈልጥ ካብ ማእከል ዓዲ ጎልጎል ከባቢ ደቀ ምሓረ ወይ ግንባር ደቀ ምሓረ ኮይና ንሙሉእ ዓለም ዘሎ ኤርትራዊ ኢና ታሪኽ ተጋዳላይ፣ ጸበባ ተጋዳላይ፣ ዋጋ ናይዛ ናጽነት ነዘንቱ ዘለና እሞ መን ፈልጥ እዚ ውፃእ መዓት ብኣካል ሃልዩ ሰምዓና እንድሕር ኣሎ ኮይኑ መፂኡ ነቲ ውዕለት እቲ ኸዘንትወልና በዚ ኣጋጣሚ እዚ እወ። ምኽንያቱ ካብዚ ፈተነ እዚ ኣዳጊምካዮ ዲኻ? እወ፣ ኣዳጉሞ፣ ሕራይ፣ ታንኪ መፅያ ብክልተ ጎማኣ ወፂስ ናጽነት ርአ ኢልዎ እዩ። ጻማ ናይቲ ኸርተት ዝበለሉ ክሪኦ እንድሕር በቂዑ ካብዚ ንላዕሊ ዕድል የለን ሳባ። እዚ ኣፈወርቂ ድብለካ ዘለኹ በዳርጋ ብኻምቹ ኢና ለሊናዮ። እዋ። ኣራሪና ቀቢርናዮ። ምድሕሪኡ ኣብቲ ኢና ኮይና ክንደይ በዓል መነመን ሽሞም ገለ መሊኦምን ብምልኦም ምስ ኣጽናዕና በሉ ምቕባር ጀምሩ ተባሂሉ ኣሃዱና ተጸዊዓ መጽያ። እሞ በይ ንቕበሮም። ሕጂ እዛ ከምዛ ዝብለኩም ዘለኹ እዚኣ ጒላ ነገር ነይራ ኣብዚ ማእከል የላን መቸም። ዋላ ሽዑኡ ደምሲሶማ ኮኑ እንቋዕ ደምሰስዋ እዞም ዓዲ። ኣውፂና ምስ ፍሒርና ምስ ቀበርናዮም እንዳ ሓርበኛ ምስ ወሰድናዮም ባዕልና ኢና መፂና። ካብኡ ኣብኡ ቀቢርናዮም ገሊኦም፣ ገሊኦም ኣብቲ ዝብሎም ናብቲ ጸግዒ በዓል ቀያሕታይ ሕጂ በቲ ኢና ቀቢርናዮም ነርና። እቲ ኲናት ስጋዕ ዝውዳእ ጸኒሖም ድሕሪ ሰሙን መፂና፣ እንታይ እዩ ዝበሃልኩም ግበሩ ተባሂሉ ናብ እንዳ ሓርበኛ ክነእትዎም ብምሉኦም እቶም ዘዝቐበርናዮም ካብቲ ኣሃዱ ሰለስተ ኣርባዕተ፣ ካብቲ ኣሃዱ ሰለስተ ኣርባዕተ መፂኦም ማካይንና ጌርና እንዳ ሓርበኛ ወሲድናዮም። መን ኣበይ ከም ዝቐበርኩሞስ እወ፣ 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 ኩሎም ኣውፂናዮም ኢና። ዋላ እቲ ገባር እውን ሽዑ ተሓባቢርና እዩ ኣብ ምቕባር። ብምሉእ እዚ ገባር ኣብ ዝነበረ ናይ ዓዲ ጎልጎል፣ ናይ ውጡሕ፣ ናይ በዓል እዚኦም እንዳ ጨጓሮ ተሓባቢሮምና እዮም። እወ፣ ኣኽቢሮሞም እዮም ናይ ብሓቂ። ዋላ ኣብቲ ምውፃእ እውን ሕጂ እንድዒ እታ ጒላስ ነይራ እያ ኣብዚ። ደምሲሶማ ኮኑ ምስኦም። ዓባይ እያ ነይራ እታ ጒላ ከባብ። ኣብ እግራ ኢና ቀቢርናዮም ነርና። እወ፣ ደሓን። ምናልባት ክወፁ ከለዉ እቲ ጒላ የፍርስዋ እውን፣ እወ፣ የፍርስዋ እውን። ክቡራት ተኸታተልቲ መደብና፣ እዚ ሕጂ ንሪኦ ዘለና ለሰ ግራት እዩ። በብዓይነቱ ዝደለዮ ህዝቢ ዝዘርኦ ትማል ግን ጀጋኑ እዮም ወዲቖምሉ። ትማል ጀጋኑ እዮም ዝጸዓሩሉ ነይሮም። እዚ ኩሉ ዘብለና ዘሎ እንታይ እዩ? እዚ ናትና ነጻነት ከም ናይ ነፍሲ ወከፍ ካልኦት ሃገራት ኣይኮነን። ብመግዛእቲ ረብሪቦም ሕጂ ሰኣኽሎም ዝተባህሉ ኣይኮናን ንሕና። ነዚኦም ኢና ኸፊልና። ክንዲ ዝዋጋ እዩ ተኸፊልላ። በዚ መጠን ኢና ኸዓ ምንክብኻባን ምሕላዋን ናህና ፍልይ ክብል እዩ። ምኽንያቱ ዝሓተተትና ዋጋ ኢና ከፊልና ኣላ። እዚ ሎሚ ነፃን ሓራን ኮይኑ ህዝቢ ዝዕንድረሉን ዝመላለሰሉን እዩ። ጻማ ናይቲ ኸርተት ከዓ እዚ ጥራይ እዩ። ስለዚ ክንሕጎሰሉ፣ ክንዘለሉ፣ ክንስዕስዓሉ ግቡእ እዩ። ንኸምኡ እንድዩ ተጋዳላይ ተጋዲሉላ። ክንዝክር ከኣለና ንምባል ኢና ትዝክሮ ዶ ንብል ዘለና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ምስ ገዲም ተጋዳሊት ሳባ ተስፋማርያም፣ ነዚ ኩሉ ገድልን ገደልን በረኻን ህረትን ውስን ኣቢላ ህይወታ ንናጽነት ክትብጅዋ ዘኽኣለን ዘድለየን ምኽንያት፣ ወይ ናብዚ ዝነዋነወኸ እንታይ ይኸውን? ምልስ ኢልና ኣብ ድሕሪ ባይታኣ ኸኣ ቁሩብ ገለ ክንዝክር። ሳባ እስከ ናጽነት ተኣትዩ፣ ገድልን መስርዕን ሓለዋ ቀጽልን ተሪፉ፣ ዕጥቅን ገልጠምጠምን ኣብ መቐመጢኡ ተቐሚጡ። እቲ ናብራ ህይወት፣ ጻማ ጻዕሪ ናይቲ ኩሉ ጉዕዞ ከመይ ኮይኑ ክንሪኦ ምእንቲ እስከ፣ ኣብ መንጎ ክንደይ ኣሕዋት ኢኺ ተወሊድኪ? መዓስ ከ ደሓር፣ እንታይ እዩ ኸ ንገድሊ ክትወፂ? እቲ ጽልዋ እንታይ እዩ ነይሩ? ወሰን ኢልኪ እስከ ኣዕልልኒ። እዋይ፣ ኣብ መንጎ ሰለስተ ወዳትን ክልተ ኣዋልድን እየ ተወሊደ። እወ፣ ሻድሸይቲ ኮንኪ። እወ። ኣብኡ ምውላድ ኣነ ኣደይ ዳሕረይቲ ሰበይቲ እንድያ፣ ካብ ቀዳማይ ሰብኣይ ክልተ ወዳትን ክልተ ኣዋልድን ኣለውዋ። እታ ሓንቲ ጓል ምዕባየይ ማለት እዩ ተሰዊኣ። እቲ ሓደ ወዲ ብሕማም መይቱ፣ እቲ ሓደ ወድን እታ ሓንቲ ጓልን ኣለዉ። እታ ሓንቲ ጓል ምዕባይ እያ፣ ተጋዳሊት እያ። ኣብሰራ ተስፋማርያም ትበሃል፣ ሓኪም ኣብ ድባርዋ ኣላ። ኣላ ብህይወት? እወ፣ ኣላ ብህይወት። ንዓይ ምንኣሰይ ከኣ ወልደኣብ ተስፋማርያም ዝበሃል፣ በደይ እውን ሓፍቲ ኣላትኒ፣ ርሻን ምሕረተኣብ ትበሃል። ኣብ ቅድሚ እዚኦም ሕጂ እታ ኣደይ ርሻን ምሕረተኣብ ምስ ወለደት ሰብኣያ መውት፣ ኣነ ኸኣ ባና ምስ መታ ኸኣ ናብ ኣቦይ ትምርዖ ማለት እዩ። ናብ ኣቦይ ምስ ተመርዓወት ኣነ ይውለድ። ኣነ ተወሊደ፣ እዚ ሓወይ ከኣ ምንኣሰይ ይውለድ። ክልቴና ምስ ተወለድና ኸኣ ኣቦይ ከኣ ይመውት። ኣቦይ ምስ መተ ንዓና ዕብያ ማለት፣ ኣነ ይፈልጦን እየ፣ ጓል 4 ዓመት እየ ነይረ ኣቦይ ክመውት ከሎ። እዚ ሓወይ ከኣ ወዲ ዓመት ነይሩ ማለት እዩ። ኣደይ ዳርጋ ዕትሮ ሰሪሓ፣ ጭፍርፍር ኢላ እያ ኣዕብያትና። ኣብ ዓድና ሆርባርያ ኢና ተወሊድና። ድሕሪ ሕጂ ኸ እንታይ ዝርኢ ኣለኒ ድሕሪ እዚ ኢላ፣ ንዓና ኣብታ ገዛ ኣቦና ዝገደፈና ባሕርን ጣሕርን ኢላ ዕትሮ ሰሪሓ የዕብያና መቸም። እሞ ናይ ካይላ ፍሉይ ተውህቦ ነይሩ ማለት እዩ። ገለ ጽልዋታት እውን ክህልወኪ ማለት እዩ። እቲ ገድሊ ደኣ ኮይኑ መንጎ እምበር። እወ፣ ኣነ ከምቲ ኣደይ ትገብሮ ዝነበረት ገይረስ ክጠፍኣኒ እዩ ኣይምበልኩን። ግን ኣነ ብንእሽተይ ኣትሒዘ እንድዒ ሓደ ዋዕ ነይሩ። ካልኣይ ከኣ ተጋደልቲ ይኣትዉ ነይሮም፣ በዓል ጎበና ዶ ጎበዛይ ገለመለ፣ እዞም በዓል ወዲ ሸቃ፣ 35 ደይኮን ዞባዊ ሰራዊት እዮም ዝበሃሉ ነይሮም ሽዑ። ይኣትዉ ነይሮም ኣብቲ ዓድና ይመፁ፣ ለይተ ለይቲ ይመፁ። እተን ካባና ዝዓብያ ይልእካና፣ ጣጢዕ ኣዋፅኣሎም፣ ተጋደልቲ ክመፁ እዮም፣ ጓይላ ክንሓድር ኢና ብላና። ባህሊ ኢሎም ከዓ ሓፋሽ ክፍለ ዝበሃል ነይሩ ብዓድና። በዓል ንሱ ይእኩቡና፣ ቀያሕቲ ዕምባባ ኢሎም ኣኪቦምና ነይሮም። እታ ምዕባየይ ሓፍተይ ቀያሕቲ ዕምባባ ኮይና እያ ወፂኣ። እዛ ዓባይ ሓፍተይ ከዓ ብሓፋሽ ውድባት ወፂኣ ማለት እዩ። ድሕሪኡ ኣነ ኣብቲ ቀያሕቲ ዕምባባ ንውደብ ነይርና፣ ክንከይድ ንገድሊ ክንከይድ ኢና ምስኦም ተበልናዮም፣ ኖ ንኣሽቱ ኢኽን ዘለኽን ንስኽን ጥራሕ ተለኣኻ ናብዚ ገለ ይብሉና ነይሮም። ነደይሲ እቲ ጻዕራ ንዓይ ተዕብየኒ ዝነበረት ገለስ ክሕግዛ እየ ከምዚ ክገብረላ ኢለ ሓሲበ ኣይፈልጥን እየ ነይረ። ምኽንያቱ በቃ የብል እየ ነይረ፣ እቲ ስምዒትሲ ኣብ ሓንጎለይ ይቕስቅሰኒ ነይሩ። ግን ነደይ ከዓ ክፈትዋ መዓት እየ ነይረ። ምስቲ ስራሓ፣ ምስቲ በይና ምዃና፣ ኣነ ይኸይድ ዕትሮ ክንሸይጥ እንተኸይድና ንዓላ ምስኣ ኣድጊ ኮብኪበላ ኸይድ ዕትሮ ሒዝና ንሰራየንዮ ዕትሮ ሰሪሕና ንመፅእ። እዚ ኩሉ ሰብ ክስደድ ኣደይ ካብ ገዛ የውፀትናን። ምኽንያቱ ዓታሩ ሰሪሓ፣ ዳርጋ እንድዒ በዚ ናይ ሎሚ ሕልና ክሪኦ ከለኹስ ከመይ ጌራ እያ ከምኡ ጌራ ሰሪሓ ተሰኪማ ብእግራ ትኣቱ ነይራ ከምዚ ክንብሎ ዝፀናሕናስ ካብ በዓል ሰራየንዮ መንደፈራታት እዚ ዓዲ ጋውላቶ ገለ መለ ዶ ክንብሎ ዝፀናሕና ብምሉእ ዕትሮ ሰሪሕ ኣብ ደይበፅሖ ናይ ኣደይ የለን። ነይረን ኣብ መካይዲ በዓል ኣደይ ዘውዲ፣ በዓል ኣደይ ብርሀት ዝበሃላ፣ ከምኡ ሰብኡተን ድመትወን። ካብ ዓድና ጋንእ ተሰኪምካ ምኻድ ቀሊል ኣይኮነን። ገንኢ ዓብዪ እዩ። ገንኢ ዓብዪ እዩ። ክንዲ ገለ እዩ ሕቑአን ተሰኪመን ከይደን ሸይጠን መይሰን እቲ እኽሊ ተሰኪመን እየን ዝመጻ። ሕጂ ኣነ ኣድጊ ኩብኪበ ኸይድ፣ ዋላ ኣብዚ መጻኢ እውን ዕትሮ ተሰኪመ ዝኽደሉ ንእሽተይ ዓቕመይ ዕትሮ ተሰኪመ ይኸይድ፣ ከምአን ከኣ እኽሊ ተሰኪመ ይመጽእ ነይረ። ኣይደንጎኹን። ሃገራዊ ጸዋዒት ምስ መጸ ወጽየ። ኣነ ምስ ወጻኹ፣ እቲ ሓወይ ንበይኑ ተሪፉ፣ ኣደይ ጽልል እያ ክትብል ደልያ። ባቃ ግደፎ ኣይተራእየናን። ንዓላ ምስ ወረድና፣ ደድሕሬና ንዓላ መጽያ። ኣደይ መጽያ ነይራ ንዓላ። ዓላ ምስ መጸት፣ ድሮ ኣፍሮ ኮይንና፣ ርእስና ቆሪጽናዮ ጸኒሕናዮ። ኦይ፣ ጓለይ ደኣ እንታይ ኢላ ክትምለሰለይ? ኪድ ንዓናይ ደኣ ንመለስ ኢለን ተመሊሰን። ወላዲ ዝረኽቦ እበሃል እንድሕር ኮይኑ ብዛ ዓለም፣ ወላዲ ተጋዳላይ ህዝቢ ኤርትራ ጥራይ እዩ። ወሊድካ ፈትኖ፣ እዚ ከምዚ ምርቓ፣ ኣብ መንጎ ምርቓን መርገምን እንድያ ኮይና፣ ብዙሕ ትርጉሙ ኣይርድኣካን እዩ ከይወለድካ። ከም ኣዴታት ኤርትራ ዝተፈተነ ግን የለን። ዓይና እንዳረኣየት ውላዳ ንወጻኢ ይኮነን ወይ ብጥዕንኡ ዝነብረሉ ይኮነን። እቲ ምፍላዩ ጥራይ ዘይኮነ፣ እዚ ናይ ሞትን ሕየትን እዩ፣ ናይ ምምላስ ተኽእሎ የለን። ነዚ ተጻዊራ ቆልዓ ኢኺ፣ ቅድሚኡ ደቃ ከይደን ኣለዋ። ጨጉርኺ ተቖሪጹ ምስ ጸንሓ ተራኺብክን ዶኸ? ሽዑ ኣይተራኸብናን። ኣይነገረናን። ሽዑ መጽየን ነተን ደቂ ዓድና ገሊአን ሓቲተንአንሲ፣ ዋ፣ ሳባ ደኣ ካብተን ሕጂ እንታይ እዮም ዝገብሩ ነይሮም? በብግሩፕ ተን ካብዚ ቀምቁምና ዝበልናዮም ኣብ ዓላ እዮም ቀምቂሞምና ጸጉርና። ካብኡ ንሕና ንታሕቲ ንወርድ፣ ተን ድቕምቀማ ምስ ረኣየን ሽዑ ሓንቲ ነይራ፣ እንድዒ ከመይ እሳ ትዕለኒ እታ ኣደይ ደሓር እዩ። ኣንቲ በዓል ሳቤላ ክዳ ኣበይ ኣለዋ ተበለተን፣ ዋ፣ በዓል ሳቤላ ደኣ ከይደን እንድየን ወሪደን ኢላታ። ከይደን ወሪደን ምስ በለታ፣ ኦ፣ ካብዚኣ ንላዕሊ ሳይ ንኸይድን ደሓን መድሂን ኣለም ምስአን ይኹን ኢለን ይምለሳ ማለት እዩ። ዘይቲ ሓወቦይ ነይራ ምስኣ፣ ወዲ ሓወቦይ ስለ ዝነበረ ተመሊሰን። ኣይትረኽብኣን ኢኽን፣ ኣይትረኽብኦን ኢኽን፣ ተዘይደኸምክን ይሕሸክን እዩ። ንነብሲ ወከፍ ወላዲት ኤርትራ፣ ኤርትራዊት ኣደ ዘጋጥማ ዝነበረ። እስኺ ኸ ኣዴኺ መጺኣ ከም ዝነበረት ኣይሰማዕኽን? እሳ ነጊራትኒ። መጺአን ነይረን ዓላስ ተመሊሰን ኢላትኒ። ኣነ ኣይረኸብኩዋን። ቻው፣ ምስ ገድልን መስዋእትን ቃል ኪዳን ምእታው ማለት እዩ። እቲ ምቅብባጽ ኮይኑ ማለት እዩ። እወ፣ ናይ ብሓቂ ሽዑ እንደ ኣይርድኣናን እዩ። እቲ ንእስነት ድዩ፣ እቲ ስምዒት ድዩ፣ ኩሉ እዩ ተሓዋዊሱ። ፍጹም ንድሕሪት ዝበሃል ነገር ሓሳብ ኣይነበረናን። ዋላ ንታዕሊም ወሪድና፣ ዓዲ ሮሶ ንዕለም ነይርና፣ ተዓሊምና ወጺና። ደቂ ሓወቦይ ነይሮም እዮም ምሳይ ሽዑ። ክልተ ደቂ ሓወቦይ ነይሮም ምሳይ። ዓዲ ሮሶ እንድሕር ተዓሊምኩም፣ እዚ ከባቢ ደቡብ ዝነበረ ብርጌድ ኢኹም ኣቲኹም ማለት እዩ። ገድሊ በየን ጀመርክዮ ሽዑ? ሽዑ ንኣሽቱ ተባሂልና ተፈሊና። ኣብቲ ክፍሊ ታዕሊም ብዙሓት ንኣሽቱ ኢና ነይርና። ዳርጋ 30 ንኸውን ሲ ተፈሊና። ትሕቲ ዕድመ ተባሂልና ንሳሕል ክንከይድ። ኣብኡ ሳልሳይ ወራር ይጅምር። ሽዑ ሳልሳይ ወራር ምስ ጀመረ፣ ኣብዚ ሰላሕታ ወራር ማለት እየ። ሰላሕታ ወራር ጀሚሩ፣ ኣብዚ ናይ ንበዓል ዓላ መናውራ ተባሂሉ ይወርድ ጸላኢ። ካብኡ ጸላኢ ምስ ወረደ፣ መሕለፈት ይስኣን፣ ዓላ በዓል ዓዲ ሮሶ፣ በዓል ዓሊ ገደ ይወርዶ ጸላኢ። ተደጀን ዝነበረ። እወ፣ ምርብራብ ይኸውን ሽዑ። ንሕና ሕጂ ዳርጋ እቲ ብረት እዮም ደይ የበሉና ነይሮም እምበር፣ ኣብኡ ኮለናስ ኣቲና ውግኣት ነውጽእ ነይርና። ሽዑ እቲ ተሰኪምካ ንዓሊ ገደ እዩ ነይሩ። ንበዓል ዊዓ ንወስዶም፣ ንበዓል ፎሮታት እዮም ዝኸዱ ነይሮም። ውግኣት ተሰኪምና ኣብኡ ነብጽሖም። እወ፣ ካብኡ ንወስዶም። እቲ ውግእ ኣይደንጎየን፣ መናውራ ስለ ዝነበረ ቀልጢፎም ተመሊሶም ማለት እዩ። ክልተ ለይትን መዓልትን በቃ እታ ማለት ሲ ሓደሽቲ ኢና ነይርና። ሽዑ ሄሊኮፕተር ከምዚኣ ኢለን በጥ ጥራይ ኢለን እየን ትኩሳልካ። ደው ኢለን በጥ ኢለን፣ እንታይ ከምዚ ድዩ ክቕጽል እቲ ውግእ ኢኻ ትብል። ሓደ ውግእ ኣይንፈልጥን ኢና። ድሓር ንእስነት ኣሎ። በቃ ካብኡ ንዓና ናታ ሓልዮት ተኣለዩ፣ ንስኹም በዚ ኩኑ፣ በዚ ኩኑ ይብሉና። ንሕና ንፈልጦ ነገር ስለ ዘየለ፣ ኣይ ናይ መከላኸሊ፣ ናይ እንታይ ዝበሃል፣ በታ ታዕሊም እምበር፣ እቲ ተመክሮ ናይ ውግእሲ ኣይነበረናን። በየኔን ኣምሓራ ድመጻ ዘለዋ፣ እንታይ እዩ እቲ ውግእ በየኒስ፣ ብዙሕ እቲ ደብዳብ ጥራይ ኢና ንሪኦ ዘለና ንሕና። ደሓር ኣጋጣሚ ኣይነውሐትን እታ ኲናት፣ መራርን ሓጻርን እያ ነይራ። ውግኣትና፣ ስውኣትና ቀባቢርና፣ ውግኣትና ሒዝና ንዓሊ ገደ ገጽና ወሪድና። ምስ ወረድና ናብኡ ኣብኡ ቀኒና፣ ብድሕሪኡ ደሓን ኮይኑ እታ ናይ ንሳሕል ምውራድ ትበሃል ተሪፋ። ኣብኡ ሓያል ጌርና ማለት እዩ። ካብኡ ምስ ተረፈት እዞም 73፣ ካብ 73 ዝበሃሉ ኣሃዱ ሓለፍቲ ኮይኖም ናባና ይመፁ ሓንቲ ቦጦሎኒ። ሓሊባ ሒዝወን ዝመፀ ድያ? እወ። ካብኡ ይመፁና እሞ ኣብ ዓላ ንቀውም፣ ምስቶም ናይ ዞባዊ ሰራዊት ቆይምና 35 ትበሃል ብርጌድ ትቀውም። ሽዑ ብዘን ሰለስተ ቦጦሎኒ ፋሕ ንብል ንሕና። ፋሕ ንብል፣ ወዲ እንጦንዮስ እዩ ነይሩ ሓላፊኣ። ካብኡ ደሓር ክልተ 35 ሰለስተ ቦጦሎኒ ንቀውም። ካብኡ ንሕና ቆይምና ትኽ ኢልና ንሳሕል ንወርድ። እታ ቦጦሎንና ማለት እዩ፣ ሓንቲ ቦጦሎኒ። ኖ፣ ቦጦሎኒ ሰለስተን ቦጦሎንናን ክልቴና ንሳሕል ንወርድ። ቦጦሎኒ ክልተ ኣብዚ ትተርፍ ናይ ደቡብ ተባሂላ። ንሕና ትኽ ኢልና ብደቆ ጽንዓይ ጌርና፣ ገደለ ውዒልና፣ ደቆ ጽንዓይ ኬድና፣ ብኡ ጌርና በዓል ረዛ በዓል ማይ ድማ ጌርና ንሳሕል ንኣቱ። ዝገርመኪ ሳባ፣ እዛ ቦጦሎኒ 73፣ ሕጂ ብርጋዴር ጀነራል ኢዮብ ሓሊባይ፣ ኣዛዚ ቦጦሎኒ ከሎ ሒዝዋ ካብ ሳሕል ዝመፀ፣ ክትመፅእ እንኮላ ቀያሕቲ ዕምባባ ከዓ ምስኣ ኢና ሰጊርና። ኣብ ዓላ እንድሕር ኮንኩም ባህሊ ርኢኹምና እዚ ምስኣ ኢና ሰጊርና። ሕጂ፣ እሳ መፅያ ተኽሊጥ ኣብ ዓላ ተገይሩ ምርኢታ ርኢና፣ እዚኣ እያ ትኸውን ዘላ ብርጌድኩም ማለት እዩ። እወ። እስከ ናይ ንጥፈታት ናይ ብርጌድ 35 ኣብ ከበሳ፣ ምኽንያቱ ኣብ ውሽጢ መስመር ጸላኢ ዝነብር ነይሩ እዚ ኣሃዱ እዚ። ካብ ዓላ እንዲና ንብገስ ነይርና። ዓላ መዐሸጊና እዩ ነይሩ። እንዳ በዓል ኣቦይ ተኽለ ዝበሃሉ ነይሮም ታሕቲ እዩ። ኣብኡ ንዕሸግ፣ ኣራንሺ ዓላ ንበልዕ እንዳበልና ተዓሽግና ንውዕል። ቀትሪ ቀትሪ መቸም ኩሉ ሻዕ ዕሹጋት ኢና። ለይቲ እዩ ስራሕና ነይሩ። ሕጂ ለይቲ ሓንሳእ ሓንሳእ በዚ ዋላ ይስገር ነይሩ እዩ። በዚ ናይ መንጎ ሰገነይትን መንጎ ኣፈልባን ደላ ሩባ ብኡ ዋላ ትሰግር ነይራ። ሕጂ ናበይ እያ እዚኣ ትሰግር? ንበዓል ጾሮና። ንበዓል ጾሮና ሕጂ በዚ እዩ ዝስገር ነይሩ። እንድሕር ንበዓል ከምዚ ነዚ በዓል ጉራዕ ኣቢልካ እንድሕር ክትከይድ ኮንካ፣ በቃ ነብዚ ኸበታት በዚ እዩ ዝስገር። መንጎ ኣፈልባን መንጎ ሰገነይትን። ንዓላ ንሳሕል ገጾም ክሰግሩ እንተኾይኖም ከኣኒ እዛ መቓብር ደላታ ወቐርቲ። ኣብዛ ወቐርቲ ቀያሕ ኣውቶቡስ ትበጽሓላ፣ ክነጃ ኣምሻላታ። እታ ስንጭሮ ጥቓ ክልተ ጎድን ስታይ ምሻ ኣለዋ፣ ክልተ ጎቦ ከምዚ ኢለን። ኣብ መንጎ ጽርግያ። ሕጂ በተ መንጎ ክልተ ጎቦ ናብዚ ገዲፍና፣ ክልቲኤን ተን ጎቦስ ጸላኢ እዩ ነይርወን። በታ ትሕቲኣ ተጸጊዕና ከኣ ንሕና ንኸምዚ ንሰግር። በታ እግሪ ጸላኢ። በታ እግራ ከምዚኣ እንዳልና፣ በቃ ንርእየን ኢና። እንትና እንድሕር ወርሒ ኮይኑ ትርእየን ኢኻ። እንድዒ መቸም ናይ ብሓቂ እዩ ዝገርመካ። ከተጽንዕ ብእዋኑ ትኸይድ፣ ከምዚ ሕጂ ሰዓት ተጽንዖ ነቲ ቦታ። እንድሕር ብዝሕ ዝበለ ሰራዊት ሃልዩ ወይ ኣብ ደቀምሓረ ወይ ኣብ ብንዮ ድመጽእ ሰራዊት እንድሕር ሃልዩ ኣይጠዓመን ትብል፣ ከምዚ ጥዕም ትገብሮ ወይ ትሕድራታ መዓልቲ ወይ ከዓ ብኻልእ ቦታ ትቕይር። ንታሕቲ ትኸይድ፣ ንገለ ትኸይድ፣ ናበይ ከም ዝኾንካ መቸም ኳሕ ብዘይብላስ ትሰግር ኢኻ። ገደለ ንውዕል፣ ካብ ዓላ ሰጊርና በጺሕና ገደለ ኢና ንኣቱ። እዚ ኩሉ ዝረእዮ ጉዕዞ እግሪ እዩ። ኣግማል ምስኡ፣ ኣእዱግ ምስኡ እየን። ዝሰግሩ ድዮም ሕጂ እዚ? ዝሰግሩ በቃ ንብረት ናህና ዳሓዙ፣ ህዝቢ ከዓ ድሰግር፣ እዘን ኣዴታት ሕጂ ንባዕለን ይሰግራ እየን ናብኡ ገፀን። ንሕና ንባዕልና ሰራዊት እንድሕር በዚሑ ናብኡ ምስግጋር ኣለና። ንበዓል ዓላ ንሳሕል ገፅና ክንከይድ ተኾይንና ሕጂ ዓላ ውዒልና ናብኣ ኢና፣ ገደለ እያ መዕረፊትና። ገደለ ውዒልና ከዓ ተዓሽግና ከዓኒ እንዳ ደቆ ፅንዓይ ንውዕል ንበፅሕ። በዚ ክተሰጋግር በዛ ናይ ድባርዋ መንጎ ተረኣምንን መንጎ ድባርዋን ከዓ በታ ሩባ ሕጂ ንክስታይ ኢሎም ሰሪሖማ ዘለዉ ናይ ዓዲ ራእሲ እዚ ዲጋ። ኣሃ፣ ዲጋ። ዲጋ ናይ ገርገራ። እዋ። እቲ ልዕሊኡ ሕጂ ብኡ ንሕና እግሪ እግሪ ዓዲ ራእሲ ጌርና ብኣ ጌርና ንሰግር። ዋላ እንድዒ ኣጋጣሚ መቸም ኣነ እንድዒ ክልተ መዓልቲ ድየን ገለ ቶግቶግ ኣጋጢምና ኣሎ እምበር ኣጋጢምኒ ኣይፈልጥን። የፍቲ ሓፂር እዩ ነይሩ ናህና። እቲ ዝተረፈ ኣሃዱና ግን ናይ ብሓቂ ስርሑ ደባይ እዩ። ደባይ። ብርቱዕ እዩ ከዓ ነይሩ። ሓንቲ ቦጦሎኒ ብዚ ተሪፋ ነይራ፣ ድፋጫ፣ ድፋጫ። ንሕና ሳሕል ምስ ከድና ደቂስና ኢና፣ ቀሲንና ኢና። ምኽንያቱ ድፋዕ እዩ። እዛ ኣብዚ ዝነበረት ኣሃዱ ግን ካብዚ ንመረብ፣ ካብ መረብ ናብዚ ክትመላለስ፣ በዚ ምሓራ መፅዋ ታዲና ትኸይድ፣ ብንዮ እንድሕር ኣጥቂዓ ተመሊሳ፣ ስጋዕ እንዳ ኣባ ሓበሽ ዝኣትውሉ ሰዓት ነይሩ እኮ። ኣብዚ ውሽጢ እንዳ ኣባ ሓበሽ ኣጥቂዖም ወፁ ነይሮም። ደቀምሓረ ዶ? ሕጅስ ደባይሲ ከቢድ ይስርሑ። ደባይን ጀማሂርን ኣብዚ ከባቢ ናይ ብሓቂ ሕማቕ ስራሕ እዩ ነይርዎ። ወድቃስ ለይቲ ዘይብሉ ገድሊ ናይ ደባይ። ድቃስ ትበሃል ኣይነበሮምን። ካብ ናብ ኣብቲ ከባቢ ተወሊድኪ ዝዓበኽሉ ኢኹም ኮለል ትብሉ። እስከ ገለ ካብ ትዝክርዮም ፍጻመታት። እዋ፣ ኣብዚ ከባቢኻ፣ ኣብዚ ከባቢ ኮንካ ክትጋደል ሳላ ሳሕል ኢና እምበር ሕማቕ እዩ ብዘይ ቀልዓለም። ምኽንያቱ ንኹሉ ይጥዕሙን ቀልጢፎም ማለት ትንቀሳቐሰሉ ቦታ ናይ ስድራ ቦታ ስለ ዝኾነ እንድዒ ንሕና ቀልጢፍና ኢና ንስሓል ከድና። ግን ኣብታ ሽዓ ዝነበረትላ ግዜ ግደለ ምስ በጻሕና ኣደይ መጽያ ምስ ሓዋ ክንሰግር ከለና እዩ ንሳሓል ክንከይድ ከለና ነጊሮማ። ነጊሮማ። እወ። ምስ ነገርዋ እንዳጎየት መጽያ ሪኣህና ኣብኡ ሓንቲ ነይራ ጓል ዓድና ምሳይ ናይ ቀደም ካብ ሳሕል ዝተጋደለት እያ ንሳ ከማን። ካብኡ ክልቲኤን መጽየን ርእየናና ውዒለን ምሳና ውዒለን ተመሊሰን። ምስ ተመልሳ ንሕና ኬድና ኢና ሕጂ ኢልናየን ኣፋንየናና ክንሰግር ኢና መስዩ ሰና ዓደን ንሕና ኸዓ ንቦታና ክንከይድ ንንዮ ክንከይድ ኢና ንሳሕል ኣይበልናየንን ግን በዚ ንንዮ ገጽና ኢና ክንከይድ ንደቆ ጽንዓይ በጺሕና ክንመጽእ ኢና ኢልናየን ኬድና። ደቆ ጽንዓይ እንዳሰገርና ከለና ኣባሓጎይ ገረብ ዓቢ ገረብ ተሰኪሙስ ይሓልፍ ነይሩ። በቲ ጥቓና ተሰሪዕና ኢና ንሓልፍ። ሃንደ ውዒልኩም እንዳበለ ንሓልፍ። ኣታ እዚ እኮ ኣባሓጎይ እንዳበልኩ ሓሊፈ። በቃ ኣቦ ኣነ ደይ ሕጂ ደሓርስ መይቱ ምስ ጸንሓኒ ገለስ ናይ ብሓቂ ምኽንያቱ ክፈትዎ መዓት እየ ነይረ። ኣባሓጎይ የዕቢና እዩ ምስቲ ጸገም ዝነበረና። ዳርጋ እንዳ ዓለቦይ ኢና ዓቢና እየ ድብል ኣኮይ ነይሩ ተሰዊኡ እኳ ጸኒሕኒ ንዓይስ። እሱ ብዘይ ቀልዓለም ሓሪሱ የዕቢና እዩ። ሕጂ ምስቲ ፍትወት ናይ ኣባሓጎይ ዝነበረስ ዋይ ሽዑ ሰላም ከይብሎ ነበርኩ። ከምዚኣ ኢለ እኮ እየ ሓሊፈዮ ነቦይ ኢለያ። ምስ ኣተና እዩ እዚ ድዕላ ደለኹ ነደይ። ኣብዚ ምረኽ ኣብዚ ናይ ኣባሓጎይ ረኺብናዮ ምስ ከድና ክንሰግር ከለና ኸዓ ናይቲ ሓፍተይ ከምዚ ብዓዲ ጎዳእቲ ጌርና ኢና ኣይጠዓመን። ሕጂ ምስቲ ብዝሕና ዝነበርና ናይ ተራ እምኒ ድባርዋስ ኣይጥዕምን እዩ ተባሂልና ብእንዳቦና ጌርና ተጠዊና ተራ እምኒ ናብዚ ገዲፍና ብሽኻው ድስራት ኢና ሰጊርና። ሓሰሮ ልቦ ጌርና ሓሰሮ ልቦ ናብዚኣ ገዲፍና መንጎ እንዳቦናን መንጎ ሓሰሮ ልቦን ሽኻው ድስራት ኣቲና። ሽኻው ድስራት ናብዚ ገዲፍና ሽኻው ድስራት ሕጂ ይውዕላ ቀትሪ ለይቲ ገድፋኣ እየን ኣምሓራ። ሽዑ ገዲፈና ምስ ከዳ ንተራ እምኒ ወይ ንመንደፈራ እየን እንዳኣትዋ። ብኣ ሰጊርና ዓዲ እዛ ሓፍተይ ንኣቱ። ገዛ ጎቦ እዩ ድበሃል እቲ ዓዲ ሓፍተይ። ናብኣ ምስ ኣተና ሽዑ ሓንቲ ሰበይቲ ኣጋጣሚ ወሰን እያ እታ ገዛ ዘይቀልዓለም ሓንቲ ኣጉዶ ነይራ። ዝባ እንታይ ሕጓ ከምዚ ፍንስቲራ ውፅእ ኢላ እዛ ሰበይቲ ናይ ኣጋጣሚ ኣነ ሕልፍ ክብል ከለኹስ ርሻን እንዲ ሓሪሳ ንዕባ ኢላ ነታ ጎረቤታ እያ ብገርሃ ትፅውዓ ነይራ። ንስኹም ተሰሪዕኹም ኢኹም ትኸዱ? ተሰሪዕና ኢና ንሓልፍ ደልና ፈሪሄን እየን። እንታይ እዩ ከመይ ናበይ እዮም ክንደይ ህዝቢ እዩ እየን ድብላ ደለዋ። ክንበዝሕ መዓት ኢና። ካብኡ ተጋደልትን ህዝቢ እውን ኣለኩም ማለት ድዩ? ኣለውና መሊኦም ዝዕለሙ እንዲዮም እኮ ዝዕለሙ ሒዝና እንዲና። ምልእ ኢሉ እዩ እቲ ዓለም እዩ እቲ ህዝቢ ዝሰግር ነበረ ሽዑ። ካብኡ እንዳሓለፍና ከለና ስርሻን እንዲ ሓሪሳ ወዲ ሓሪሳ ንዕባ ኢላታ ነታ ጎረቤታ። እዋ ነቲ ማእኸል ነቲ ጋንታይ ነበረ ምሳይ። ዋ ኣንታ ሰሌ ሓፍተይ እኮ እያ ዝሓሪሳ ድብላ ደለዋ ኢሉ። ሕጂ ኮርባርያ ዓደይ ገለስ ኣብቲ ኸዓ ኣደይ ገዲፈያ ኣለኹ። እንታይ ኮርባርያ እንዳ ዓድኽ እንታይ ድልያ መፅያ ናብዚ ኢሉ ንስዎ ናብ ስመርዓያት ሓፍተይ ኢለ ስሒቐዮም። ከድና በቃ ኣንታ በዚ ኣጋጣሚ ሓፍቲ ሳባ ኸዓ ሓሪሳ እንዲና ገዲፍናያ ገለ ኢሎም ጨሪቖምልና ናብኡ ኣብቲ መውዓሊና ምስ ኣተና ማለት እዩ። ኣብዚ ሓፂር ቦታ ዝነበርናሉ ናይ ዞባዊ ሰራዊት ናይ 35 ቀልጢፍና ኢና ንሳሕል ከድና። ኣጋጣሚ ክንሰግር ከለና ኣብታ መጀመርያ መዓልቲ ደጋጠመና ግን ኣግማል ነይረን ዝወፃ እዚ ክስታይ ኦርኒክ ገለ መግብታት ዳሓዛ ንገደለ ድሰግራ ትመሓላለፍ ኢኻ ብንዮ ድመፅን በዚ ድመፀን ኢኻ ትራኸብ ኢኻ ኣብኡ። ሕጂ ብምዕራብ ዝመፀን ብምብራቕ ገይሩ ዝመፀንሲ ብደቡብ እዩ መሕለፊ እዩ። እዎ፣ ኣብኡ ተራኺብና። ሕጂ ብደቡብ ብምዕራብ እየን መፅየን ኦርኒክ ገለመለ ዳሓዛ እየን ኣግማል። ንሕና ሰጊርና ኢልና ኣብታ ጫፍ ምስ በፃሕና እሶም ከዓ ሰጊሮም በዛ ጫፍ ምስ በፅሓ ኣምሓራ መፅየን ኣጋጣሚ ተረግሮ ኮይኑ እዛ ገመል ነፊፃ ሽዑ ንድባርዋ ኣትያ። ደድሕሪኣ ተጎየ ዝተጋዳላይ ኣይመለሳን ንሳ ኣትያ ኣትያ ናብአን ኣትያ። ካብኡ እሱ እቲ ተጋዳላይ ተመሊሱ ዋ እሞ ኸይዳ ኣነ ደኣ ክማረኽ ኮይነ ምስ ገመል ኢሉ ኣገመል ናብ ፀላኣ ኣትያ ሽዑ በቃ ነፊፃ እያ ኸይዳ። ክሳብ ክንደይ ሓደጋ ኣምፂኣ ትኸውን ወይ እንታይ ክብሉ ሰሚዕኹሞም? እንታይ እያ ፅዒና ነይራ ትኸውን? ንሕና እኳ ኸድና እንዲና ሽዑ እታ እታ ገመል ምኻዳ ብሓፈሻዊ ዋላ ጨርቂ ትኹን ሕሪቕና እዩ። ዓባይ እታ ገመል እያ ከይዳ። እቲ ሒዛቶ ዝነበረት ግን ብምዕራብ ድመጸ እንድዩ። ሕጂ ኦርኒግ ነይርዎ ዶ፣ ከምዚ ነይርዎ ዶ እዮም ድብሉ። ሓደ ፈኲሱ እዩ ነይሩ፣ ምፍኳስ። እንተዝረዝናስ ኣይምሃደመትን፣ ከምኡ ገይራ ኣይምነፈጸትን። ግን ሓፈሻዊ እቲ ዝረኽቦ ዝነበረ እቲ ተጋዳላይ ኣብቲ ሽግር ናይ ብሓቂ ጸገም እዮም ዝረኽቡ ነይሮም እዞም ዞባዊ ሰራዊት ኣብዚ። ሕጂ እሳ ሸቲታ እያ ከይዳ፣ ሃዲማ ኣትያ ቀረባ ኢኻ። እወ፣ ሒዞማ ንዓኣ ነታ ገመል ክትብል ከኣ ክንደይ ክሳራ ኢኻ ክትረክብ እምበር፣ ንስኻ ኣይትዕወትን ኢኻ፣ እተን ዝበዝሓ ኢኻ ክተጥፍእ። እሶም ሰጊሮም፣ ንሕና ሰጊርና ሽዑ። እሶም ንገደለ እዮም ዝመጹ ነይሮም። ገደለ፣ እስኹም ከኣ ንምዕራብኩም፣ ንማይ ድማ ዓረዛ። ደቂ ጽንዓይ ንኣቱ ነይሮም። ደቂ ጽንዓይ፣ እየ። ንሕና ትኺልና ንሳሕል ኢና ወሪድና ሽዑ። ንሳሕል ምስ ወረድና ኣብ በዓል ሸገ ኩብ ብዕራይ ዝበሃል ዓዲ፣ ቦታ ጎቦታት እዩ። ኣብኡ ዓሪድና፣ ዳርጋ ሓያል እኳ ጌርና ኣብኡ ኣይበልናን፣ ድፋዓት እዩ። ለይተ ለይቲ ድፋዕ ንሰርሕ፣ ቀትሪ ቀትሪ ኩዕሶ ስፖርቲ ነካይድ፣ ዝኾነ ንጥፈታትና ዕጥቅና ንሰፊ፣ ተዛነ ኢና ነይርና። ክፍለ ሰራዊት 16 ኢኹም ኮንኩም ማለት እዩ ሕጂ? እወ፣ 101። ኦኬ፣ እወ። 101 ኢና ኮይንና። 101። ደሓር ተኽሊጥ ምስ ገበራ እዩ። ዳሕራይ ተኽሊጥ ምስ ገበርና ኢና፣ ክፍለ ሰራዊት 7016። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ካብዚ ንኔው 101ን 16ን ተሊጥ ገይሩ 7016 ኮይኑ እቲ ጉዕዞ፣ 70 መጀመርያ እተን ክልተ ቦጦሎኒ ምስ ሰገራ ንሳሕል፣ ኣብ ሳሕል ጸኒሕና፣ በዓል ክቡብ ብዕራይ፣ ደሓር ናብዚ ኢና ንምለስ። ንመረብ ተመሊስና። መረብ ተመሊስና፣ ሕጂ፣ ካብ እታ 35 ትበሃል ብርጌድ ምስ 43 ተኽሊጥ ጌራ መረብ፣ እዚ 101ን ትቐውም። 101ን ምስ ቆመት፣ ሽዓ ቀጥታ ንበረንቱ ኲናት ኢና ንኣቱ። 85። 85 ኲናት ነይሩ፣ ብርቱዕ ኲናት። ኣብ ናይ 85 ዝነበረ ምርብራብ እሞ ኸኣ፣ እቲ ዝጸንከረን ዝኸፍአን እዩ መቸም፣ ብናፓልን ብነፋሪትን፣ እዚ ዝበሃል መግለጺ ይነበሮን። ብዝኾነ ከቢድ መጥቃዕቲ እዩ ነይሩ። ኣብቲ ምርብራብ ክልተ ሻዕ ሰሰለስተ ሻዕ ኢኻ ትውጋእ። ተወጊእካ ትኸይድ፣ ሃዳሙ ተሓኪምካ ትመጽእ፣ ሃዳሙ ዝበሃል እዩ ነይሩ ሕክምናና። ኣብኡ በቃ ግደፎ ሽዑ እሞ ጎልጎል እዩ ነይሩ ማይላም፣ ምርብራብ ኣብ ማይላም እዩ ነይሩ። ኣብቲ ማይላም ዝከረኒ ፍሉይሲ እንድዒ መቸም ዋላ ክትዛረበሉ እውን ቀሊል እዩ ድመስል። እምኒ ስኢና መዳፍዕስ መኹዓቲ የለን ንነፍሲ ወከፍ። ግን እምኒ ስኢና ነቲ ሬሳ ከምዚ ጌርና ንደራርቦ ነይርና። ነቲ ናይ ኣምሓራ ሬሳ ከምዚ ጌርና ደሪብና፣ ሓደ ነይሩ ብርቱዕ፣ ወዲ ሽሙ እንድዩ እንዳበለኒ እምበር፣ መቸም ነዚ ሬሳ እንታይ ባዕሎም ፈልጡ። ከምዚ ግብር ኣቢሉስ ክትኩስ። ዋንታ ኣብ ሬሳ ተልናዮ፣ እንታይ ደኣ ክንገብር? ድፋዕ ሰሪሕዎም። ድፋዕ ሰሪሕዎም። በተን ነፈርቲ በጢለን እየን እንደውርዳል፣ ደዝንባልካ ናፓላት። በቲ በዓል መርሃዊ ዝበሃሉ ማእኸልነት በጦለና እዮም ነይሮም። መርሃዊ በሃል ሽዑ ኣብቲ ግዜ ዝነበረ ወዲ ፀሃየ ሴንቱ ማእኸልነት በጦለንታትና ከይተረፉ ተወጊኦም እዮም ሓውዮም መፂኦም ሽዑ። ካብኡ ምርብራብ በረንቱ ማይላም ሕማቕ ነይሩ ብጣዕሚ። ኣብቲ ሽዑ ግዜ ፍሉይ ወርሒ። ወርሒ። ፍሉይ ተዘክሮ ሕጂ ኣብቲ ሽዑ ግዜ እንዳኸድና ከለና ኣብዚ ነይራ ዕማ ሓፋሽ ዝብልዎ ማእኸልነት ሓይሊ እዩ ኣሲርዋ ነይሩ። ቀንጠብ መሊኡ እዩ ግናይ ገረብ። ሮድዮ እንዳተራኸበ ከሎ ነዛ ክሽፎ ስሕብ ኣቢልዋ፣ ስሕብ ኣቢልዋ ከዓ እሱ። መይስቲ ገረብ ኣብይዎ ምኻድ። ክላ ተረዳዳእ ምስ ወደይ፣ ምሳኻ ምርዳእ የብለይን ኢሉ ነዛ ክሽፎ። ግደፍ ኣቢሉ ኣሎ ኢሉ። ገዲፍልዋ ኢሉ። ኣንታ ተረዳዳእ ዝገበረኒ እንዳበለ ዝስሕቐና ነይሩ። ኣብ ማይላም ሕማቕ ኩነታት እዩ ነይሩ። ውፉይ ዝብልዎ ነይሩ ኣሎ ሕጂ ከማን። ህድንጅሪ ኮይኑ እዩ እምበር፣ ጎቦ ነይራ ዳርጋ ሰለስተ ሰብ እዮም። ሕጂ እዚ ውፉይ ድብለካ ደለኹ ብድሕሪት እዩ ነይሩ። ጓል ገበል፣ እዛ ጓል ገበል ኣብ ደገ ደላ ዝተሃረሙላ ጎቦ እያ ነይራ። እታ ጎቦ። ሕጂ ጓል ገበል ነፋሪት እያ ሃሪማታ። እቲ ውፉይ ድብለካ ዘለኹ ግን ነዛ ጎቦ ክሃጅሙ እንዳተዳለና ከለናስ ውፉይ ድብልዎ ምስ ካልኣዩ ደይብዋ ናብታ ላዕሊ። ቡምባ ሰዲደን እንተገደፋኣ ምስታ ቡምባ ከረውረው ኢሉ ምድሪ ዓሊቡ። ሃሪመንኦ እንዳ ቦጦለኒ ድዩ እንዳ ገለ እዩ ነይሩ፣ እቲ ቆልዓ ንእሽተይ እዩ ነይሩ፣ ንእሽተይ እዩ ነይሩ። ካብኡ ከረውረው ምስ በለ እንዳጎየ ከይዱ እዛ ሓኪም ርኢ ተበሎ፣ ዋላ ሓንቲ ማለት ርእሱ ገለ እዩ ማህረምቱ ነይሩ። ጀናኒኑ ግን ሰዲድዎ። እዛ ሓዊ እኳ ኣይመስለናን ነይሩ፣ ግን ሓዊ መፅዩ። ሓዊ መፅዩ። ብድሕሪኡ በዓል ጓል ገበል ኣብቲ ሩባ ህረማ ማለት እዩ፣ ኣብቲ ምርብራብ ናይ ማይላም። ጓል ገበል ዋላ ኣብዚ ቪድዮ፣ ኣብዚ ቴሌቪዥን ትረአ። ዓይጋ ዘዕበየትኒ ኣደይን ኣላይተይን። ቤት ትምህርቲ ሰውራ እያ ነይራ ጓል ገበል። እወ፣ ሕጂ በዓል ንሳ በረንቱ ተወዲኡ ተረባሪብና፣ ድሕሪኡ ምዝላቕ ኮይኑ፣ ኣነ ሽዑ እግረይ ተሃሪመ ኣብ ሕክምና እየ ነይረ። እዚኣ ሃዳሙ ትበሃል ሕክምናና ነይሩ። ካብኡ ማእኸልነት ሓይልና ነይሩ፣ ማእኸልነት መስርዕና ነይሩ ሽዑ ተወጊኡ ምሳና። ምዝላቕ ኮይኑ ናይ በረንቱ ክንገድፋ ንሱዳን እዩ ከዓ ዝኸየድ ነይሩ። እቲ ሕክምናና ይኹን ገለ ኩሉ ብሱዳን እዩ ዝኸይድ ንሳሕል። ዋ፣ ካብ ኣሃዱና ተፈሊናስ ንሱዳን ክንከይድ። ሕጂ ብዚኣ በዚኣ ጌርና ንሕና ክንመልቑ ኢና ካብዚ ሕክምና። እዞም ደሓን ደሓን ዝኾንና በዚኣ ክንመልቑ ኢና። እዞም ደሓን ደይኮንኩም ግን ኪዱ ንሱዳን ጌርኩም ብሕክምና ኪዱ ይብለና። ዋ፣ ንሕና ከዓ ክንመልቑ ኢና ምሳኻ እንዳበልና ሓሙሽተ ሰብ ሒዝና ሓንከስ እንዳልና ናብ ኣሃዱና ከይድና። ከይሓወኹም? ከይሓወና ምስ ቁስልና። ኣሃዱና ሕጂ በየን እያ ትኸይድ ዘላ? በዚ ደንበ እንታይ እዩ ኣስመራ ዝገረግ ገለ ዝበሃል ዓዲ እንታይ እያ ትበሃል? ወደይታ ቦታ እኳ ጠፊኣትኒ። ካብ ምዕራብ ድዩ እዚ? ኣብዚ በዓል መስገሪና፣ እዚ ግላስ፣ ካብ ግላስ ንታሕቲ ምሽ ኣለዋ ክልተ ከተማ ንኣሽቱ። እዋ፣ ሓንቲ መንሱራ? ንመንሱራ ኢና። ሕጂ መንሱራ ረጊጽና ኢና ክንሓልፍ። ቅድሚ መንሱራ በዓል ገረግር ኣስመራ ድዩ እቲ ኣስመራ፣ ደንበ ኣስመራ። ደንበ ኣስመራ እዚ ካብ ማይላም፣ ብበዓል ማይላም እንዲዮም ክሰግሩ። ሕጂ ብኡ እዩ ኣብ ማይላም ምስ በዓል ጨጋሪት ገለ መለ። ኣብኡ ረኪብናዮም ኣሃዱና። ሽዑ ኣብ መጀመርያ ዕጥቂ ነበረናን ሕክምና ስለ ዝነበርና ዕጥቅኹም ደድፈኾሰ ደድጸበቐ ዕጥቂ ሒዝኩም ምስቲ ምርብራብ ዝነበረ ጥራዩ ተሰከምዎ እዩ ተባሂሉ። ካብ ምዕራብሲ ንሳሕል ኢና ክንከይድ ብእግርና። ካብኡ እንታይ ኢሎሞም ንዖም መግለጺ ተዋሂብዎም እዩ ነቶም ኣሃዱ። ዕጥቂ እንዳዓጠቑ ከለዉ ንሕና ኸኣ ኣብዚ ማይ ቁቋሕ ዝበሃል ዓዲ ኢና ነርክቦም ነቶም ኣሃዱና። ካብኡ ማይ ቁቋሕ ምስ ኣርከብናዮም፣ እሞ ዕጥቂ ክትወስዱ ኣለኩም፣ ንስኹም ከኣ ዕጥቂ ደይብልኩም ደኣ ይብሉና። ሕጂ እቶም ካልእ እሞ ናበይ ዕጥቂ ክወስዱ ይመለሱ እምበር ንሕክምና እንታይ ደሊኹም መጺኹም? ንሕና ክንከይድ ኢና መጺና ንብሎ። ከመይ ጌርኩም ክትከዱ ብእግርኩም? ንሕና ብኣጋር ኢና ንኸይድ ዘለና፣ ንስኹም ክትከዱ ትኽእሉ? ኖ፣ ኖ፣ ክንከይድ ኢና ንሕና ብእግርና ኢልና ንኸይድ። እሞ ደሓን ንዕና ይበሉ፣ በቃ ዕጥቂ ከኣ ኣብኡ ትብሉ ይብሉና፣ ጥራይ እግርና ኢና፣ ጥራይ ዕጥቂ የብልናን። ኬድና እንዳተጓዓዝና፣ እንዳተጓዓዝና ኣብዛ መንሱራ ትብላ ዘለኻ፣ ካብኣ ሕልፍ ምስ በልና ጽርግያ እያ። ሕጂ እቲ ጽርግያ ክጽናዕ ኣብኡ ኣብሪኹና፣ ኣብኡ ምስ ኣብረኹና ይሓልፍ፣ ምሽ ኣነ ሓንከስ እንዳበልኩ ይሓልፍ። ንዮ ምስ በጻሕኩስ ኮፍ ኢለ ጸንሖም ነቶም ኣሃዱና። ከምኡ እንዳገበርኩ እየ ዝኸይድ ነይረ። ምኽንያቱ ከይገድፉኒ፣ እንዳ ሓንከስ እንዳበልኩ እንዳኸድኩ። ካብኡ እዛ ናይ እዚአን ዓደር ደንገርነ። ዓደር ደንገርነ፣ በታ ዓደር ደንገርነ ኢና ተጸጊዕና ክንሓልፍ፣ ንሳሕል ክንሰግር። ኣብታ ዓደር ደንገርነ በዝን በዝን ሒዞማ እቶም ኣሃዱ፣ እቶም ዝሓልፉ ሓለዋ፣ እቲ ኣሃዱ ከኣ፣ እቲ ክፍለ ሰራዊት ከኣ ይሓልፍ ኣሎ ንሳሕል ገጹ። እዚኦም ክፍለ ሰራዊት ምሉእ ስጋዕ ዝሓልፉ ደኣ ነዊሕ ክድቅስ እየ ኢለ ሓሊፈ ከይደ። ካብኡ ኩሉ እቲ ክፍለ ሰራዊት እኮ ኣብሪኹ እኮ እዩ ዘሎ እቲ ክፍለ ሰራዊት። ሓሊፈ ኣብቲ ጫፍ ምስ በጻሕኩ ተኣልየ ብቲ ከምቲ ደቂሰ። ደቂስና ሓንቲ ነይራ ኤልሳ ዝብልዋ ጓል ዓዲ ራእሲ፣ ክልተ ወዳት ነይሮም፣ ኣሽማቶም እኳ ኣይዝክሮምን። ኮታ ሽዑ ዝተረፍናስ መሊእና ኢና። ከም ተኣሊና ድኻም እዩ፣ ራእዮ ሕሰቦ ካብ ምዕራብ ንሳሕል ኢና ንኸይድ ዘለና። ካብኡ እዚኦም ስጋዕ ድሓልፉ ሓያል ከነዕርፍ ኢና ኢልና እልይ ምስ በልና ድቃስ ወሲዱና። ደቂስና እቲ ኣሃዱ ተወዲኡ፣ ኩሉ ሰጊሩ፣ ሕክምናታት ክሓልፍ ከሎ፣ ኩሉ ሰጊሩ፣ እሶም ርሒቖም ደቂሶም። ኣነ ግን ኣብዛ ከምዚኣ ነይረ። እታ ኣድጊ፣ እታ ሓንቲ ኣድጊ ዝቢላስ፣ ነታ ሓንቲ ኣድጊ እንዳጸዓንዋ ከለዉ፣ እታ ኣድጊ መጺኣ ኣብዚ ጥቓይ ምንጭት መሰበለት፣ ብር ኢለ ተሲኤ። ርእይቶ በልኩ፣ ሰብ የለዎም የለ። እዋ፣ ኣንቲ ወይ ጸኒሕኪ እንታይ ደኣ ኮንኪ ተበሉኒ፣ ደቂሰ ተሪፈ ይብሎም። ካብኡ ወገግ ኢሉ ክወግሕ ይደልዩ፣ ጸሓይ ክበርቕ ደልዩ፣ ምሓራ ኸኣ ካብ ዓደር ደንገር ክመጻ እየን። ምዛ ኣድጊ ነዛ ጭራ ናይዛ ኣድጊ ሒዘ ምስኦም ሰጊሮም ምስቶም ሕክምና ማለት እዩ። ኣነ ምስኦም ክልቲኦም ከ? ደቂሶም። ዋላ እታ ጓል ተማሪኻ። እምባእ። በቃ ካብኡ ኣነ ምስ ሰገርኩ እኒኦ ምስ በጻሕና፣ እቶም ጋንታና ሳባ ተሪፋ ኢሎም ክረድኡ ኢሎም እንዳተመለሱ ከለዉ ኣነ ረኺቦም ሰጊረ። ኣብኡ ደሓር ንህለትኩም በሉ፣ ጓልኩም ስምፂናልኩም ኢሎም፣ ኣነ ምስ ኣሃዶይ እሞ ተሪፎም ኣለዉ፣ ናህና ዝተረፉ ኣለዉ ኢሎም እናቶም፣ እዋ፣ እሞ ሕጂ ኣምሓራ ትክተጉ ኣቢሎም ድሕሬና፣ ንሕና ኣብ ሩባ ኣቲና። ኣጋጣሚ ኣይትብልዋን ኢኹም ተመለሱ ተባሂሎም፣ ኣነ ኸይደ በዓል ኤልሳ ዝብልወን ኣሽማቶም ጠፊእኒ፣ ሽዑ ሓያል እዮም ተማሪኾም፣ በቃ ደቂሶም ጸኒሖም። ተጋዳላይን ጠበንጅኡን ብቕድሚኡ ዘይስገርሲ ብድቁሱ። ናይ ብሓቂ ክማር። በቃ፣ ተዋ፣ እቲ ድቃስ በቃ ኢሉ ብቂዑ ኣካላት ማለት እንዲ። ሓንከስ እንዳበልክ ሳሕል ኣቲኽዮ? ሳሕል ኣቲና። ቁስለ ሓወየ ዶ ሽዑ? ሓውዩ፣ ሽዑ ሓውዩ። ሓውዩ ሰሜናዊ ሳሕል ምርብራብ ኮይኑ፣ ጸላኢ በዓል ኣልጌን ተሓዋወስ ኮይኑ፣ ፍልይ ዝበለት ናይ ኣልጌን ዝክራ ኸኣ ጓል ከልብ ትበሃል ነይራትና ጓል ጋንታና። ሳዕድያ ጓል ከልብ ኣነ ኢና ነይርና። እንዳተኮስና ከለና በዚ ከምዚ ኢልካ ኢኻ ትሪኣ ነታ ሩባ ኣልጌን ብርኽ ዝበለ ኢሉ ከዓ ከምዚ ቦታ ነይሩ። ታንክታት ነይሩና ኣብቲ ትሕቴና። ናይ ጸላኢ። እቲ ቦታ ሕጂ ኩሉ ኣሲረናሉ እየን። ንሕና ግን ግዴታ ነቲ ቦታስ ክንሕዞ ኣለና። ብኡ ከይሓልፍ ተባሂሉ እዩ፣ ብኣልጌን ሩባ። ካብኡ እንዳተኮስና፣ እንዳተኮስና ከለና ደንጎላ ደርቢዩ መኣልነት ጋንታና ታእለያ ካብኣ። ታእለያ ካብኡ ተኣሲሩ እዩ ደሎ እብለና። ቀይራ፣ ቀይራ ቦታ እብለና። ኣነ እንዛ ሳዕድያ ዝብለካ ዘለኹን ስግር ኢልና ናብታ ከምቲኣ፣ ንቕይር ቦታ። ደሓር ቀይርና እንዳተኮስና ከለና ሓያል ምስ ተኮስና ኣብቲ ኣሃዱ፣ ኣብቲ ክስታይ ኮይንና፣ እዚኣ ጓል ከልብ ድብለካ ዘለኹ፣ በዚ ማዕዶና ከምዚ ተሰሪዑ እዩ እቲ ድፋዕ። ሽው ኢላ ናብታ ዝነበርናያ ኣትያ። እሳ ክትኣቱን እዛ ታንኪ ከተልዕላን ሓንቲ ኮይና። ናታ ቦታ። እዛ ናይ ኣልጌን ናይዛ ትርሓስ ከልቢ ኢና ንብላ ነርና። በዚ በዓል ፍሸይ ምራራ ገለ መለይ ዓዳ። ናይ ብሓቂ ካብ ሓንጎለይ ዘይትፍለ ኩሉ ግዜ እየ ዝዝክራ። እታ ክርትት ኢላ ዘዕበየት ወላዲት፣ ውላዱ ምስ ኣኸለሉ እዩ ወላዲ፣ ዋይ፣ ሕጅስ በቃ ተመስገን ይበል እምበር፣ ዋ፣ ውላዱ እኳ ኣኺሉ ሕጅስ ከዕርፍ እዩ። ከምኡ እዩ ዝበሃል። እዛ ኣደ ዘዝኣኸልክን ኢኽን፣ ሳሕል ኬድክን ድሮ፣ ክልተ ኣለዋ ገዳይም። መዓስ መዓስ እየን ወፅየን? ብኸመይ ከ ተራኸብክን? ተራኺብክን ደኸ? እወ፣ እቲ ዋጻጽአን ናይዘን ኣሕዋተይ ክልተ ምዕባየይ እንድየን ወፅየን። እታ ሓንቲ ዓባይ እያ ነይራ፣ ምዕባየይ ማለት እዩ። ኣብ ሰራ ድባርዋ ኣላ ሕጂ። እታ ሓንቲ ኸዓ ምንኣሳ እያ ማለት እዩ፣ ንዓይ ምዕባየይ። ነቢያት ቀያሕቲ ዕምባባ እያ ነይራ። ኣብ ሰራ ግን ከምዚ ሓፋሽ ውድባት ኮይና እያ ወፅያ። ኣብ ሓፋሽ ውድባት እያ። ክልቲኤና ይራኸባን ማለተይሲ፣ እቲኣ ብቀያሕቲ ዕምባባ እያ ወፅያ፣ እቲኣ ኸዓ ኣጋጣሚ እቲ ኣዋፃፅአን ግን ብሓንሳእ እየን ክልቲኤን። ብሓንሳእ እየን። ድሕሩን ቅድሙን እምበር 77 እየን ወፅየን። እዋ። ክልቲኤን ወፅየን ኣጋጣሚ እቲ ነቢያት ኣየርከብኳን፣ ሻድሻይ ወራር እያ ተሰዊኣ። እዋ፣ ኣየርከብክያን። እታ ምዕባይኪ? እታ ምዕባየይ ሻድሻይ ወራር እያ ተሰዊኣ። እታ ሓብተይ እታ ዓባይ ግን ኣርኪበያ፣ ናጽነት እውን ብሓንሳእ ወፂና መፂና፣ ብሓንሳእ ከኣ ኣለና። ብኸመይ ተራኺብክን ምስኣኸ? ምስኣ መጀመርያ ከምዛ ናይ ኣጋጣሚ እያ። እሳ ብዙሕ ክትፈልጠኒ ዋላ ንሜዳ ክወፅእ እውን ሕልምስ ኣይነበራን እየ ድብላ። ኣነ ንእሽተይ እያ ገዲፋትኒ። ንእሽተይ ስለ ዝነበርኩ ከዓስ ክትወፅእ እያ ዝበሃል ሓሳብ ኣይነበራን። ግን ገለ ገለ ደቂ ዓድና ከምኡ ፅንፅንታ ትሰምዕ ነይራ ትኸውን ወይ በቲ ሽም ጥራይ ከይትኸውን። ኣነ ቅድድም ናይ 87 ፌስቲቫል ዝነበረሉ ንሳሕል፣ ንመን ሽሙ ከይደ፣ ንዓራርብ ካብ ናቕፋ ከይደ። ጉያ እግሪ። ጉያ እግሪ ብክፍለ ሰራዊት ደረጃስ ከይድና። ሕጂ ምስ ከድና ካልኣይቲ ወፅየ ድምፂ ሓፋሽ ተዛሪባትለይ ነይራ። እዋ። ሽዑ ካልኣይቲ ምስ ወፀኹ ሳባ ተስፋ ማርያም ክፍለ ሰራዊት 16 ምስ በሉ፣ እዚኣስ ሓፍተይ ክትከውን ኣለዋ፣ ግድን ክደልያ ኣለኒ ኢላ። ኣጋጣሚ በዓል ቤታ ከዓ ምስቶም ዝወፁ ቦጦለኒ ናባና ድመፀት ምስታ 73። ምስ 73 መፅያ ነይራ። ሕጂ ሰብኣያ እንዳ ሰለስተ፣ እንዳ ሓደ እዩ ነይሩ። ንሕና ቦጦለኒ ክልተ ኢና ነይርና። ካብኡ ተሓቶ ንዕኡ እንድዒ ሞስከ ክሓታ እምበር እወ ጉያ ከምኡስ ኣቢላ ኣላ፣ ኣላ እወ ግን ሓፍትኽ ድያ ሓፍትኽን ኣይፈለጥክዋን ይብል እሱ ኸዓ። ኣይተራኸብናን ኣጋጣሚ እቲ ሽዑ። ምኽንያቱ እታ ድምፂ ሓፋሽ ጥራይ እያ ሰሚዓታ ደላ፣ እቲ ገድሊ ከዓ ከምዚ ንኸይድ ንወርድ ቀዋሚ ቦታ ኣይነበረና። ካብኡ ድሕሪ ክንደይ ሰሜናዊ ሳሕል ምስ ከድና፣ ኣብ ሰሜናዊ ሳሕል ኣብ ባህሊ ምርኢት ይረኽበኒ። ካብኡ ባህሊ ምርኢት ምስ ረኸበኒ፣ ንዕስከ ይብለኒ፣ ምስዚ ዓይኖመ ኣብ ሓንቲ ሓይሊ እዮም ነይሮም ሽዑ። ወዲ ግርማይ ማእከልነት ሓይሊ እዩ ነይሩ ንዓይኖመ። ካብኡ ኮፍ ኢልና እንዳዕለልና ከለና፣ ንዕስከ ሳባ እንታይ ኪ ኣብሰራ እንታይ ኪ ኣብሰራ ትበሃል ሓፍቲ ኣለሃኪ ይብለኒ። እወ። ኣበየላ ደኣ ሕጂ ኣብ ገድሊ? ኣበየላ ደኣ ትብልያ? እዋ፣ ድዒ ገድሊ ትህሉ ይብሎ። ካብኡ እስኺስ ሓፍታ ኢኺ ይብለኒ። ዋ፣ ሓፍታ እወ ይብሎ። ዋ፣ ንዓኺ ግን ኣይትመስልን እያ፣ እሳ ደኣ ክፍእቲ እንድያ ይብለኒ። ዋ፣ ሓፍተይ ባይ ትረፈለይ ኢለ ይጨርቀሉ ብዝኾነ። እሞ በሊ፣ ሓፍትኽስ ሕተተለይ ኢላትኒ፣ ከራኽበኪ እየ ሓደ መዓልቲ ገለ ይብለኒ። ጽቡቕ ኣላ፣ እንታይ ክብለልኪ ይብላኒ። ሕራይ ኣራኽበኒ ይብሎ። ኣነ ሰብኣያ እየ ገለመለ ኣይበለንን። ካብኡ ከምኡ ዝበሃል ከምዚ እየ ኣነ ገለ ከዓ የለን። ናብ ዋላ ሓዋ ኩን ባር ብጻያ እየ ጓል ኣሃዶይ ነይራ ገለመለ ኢሉኒ። ቤተይ፣ በዓልቲ ቤተይ ከምኡ ኣይነበረን። በቃ ኣይነበረን። ካብኡ ሕራይ ኢለዮ ስቕ ኢለ ማለት ኣይተገደስኩሉን። ሓቁ ድዩ ሓስዩ ከዓ ኣይተገደስኩሉን። ስቕ ኢልና ንነብር ንነብር ንናቕፋ ካሚስና ንምለስ። ካብ ሰሜናዊ ሳሕል ንናቕፋ ተመሊስና። ናቕፋ ምስ ተመለስና፣ ዕርፍቲ ተባሂልና ተኣሃዱ ኣብ እምባልቆ ከምዚ ታዕሊም ገለመለ ነይርና። ኣብ እምባልቆ ኣብ ትምህርቲ ኣብ ገለ እንዳ ታዕሊም እንዳበልና ከለና ትድይብ ንጎቦ ትድይብ እሞ ኣብቲ ዝነበርናዮ ክትድይብ ከላ ንኸዓ ይወርድ፣ ባኒ ክነምፅእ ኢልና ንወርድ። ኣብቲ ቤት ፅሕፈትና ምስ ደየበት ኣነ ሳባ ተስፋማርያም ደልየ ተበለቶም፣ ሳባ ተስፋማርያም ዳ እዛ ሕጂ ዝወረደት እንድያ ባኒ ከተምፅእ ከይዳ ኣላ ይብልዋ። ዋይ ኣነስ ኣይፈልጣን እየ፣ ምስ ካልኣይቲ እያ መፅያ ነይራ ሽዑ፣ ደንደን ትበሃል ካልኣይቲ ነይራታ። ኣነስ ኣይፈልጣን እየ፣ ዓባይ ሓፍታ እየ ከምዚ ኢለ እየ ገለ ትብሎ ንፍሒራ ማለት እዩ፣ ነቲ ማእከልነት ጠለልና ኣብኡ ትዕሎም ንበዓል ወዲ ሃይለ እሞ ክትመጻኪ እያ ሳባ ደኣ ኢሎማ ኣቲና ተሰኪምና ባንና መጺና። ንዒሎም ንቤት ጽሕፈት ጸዊዖምኒ ኪድ ተበልኩ ክልቲኤን ኮፍ ኢለን ሰላም ሰላም ኢለና ኣነ ከዓ ኮፍ ኢለ። ዋላ ትጽቢት ኣይነበረንን ዋላ እቲ መልክዕ እውን ኣይኣተወለይን። ምክንያቱ ብዘይ ቀልዓለም እታ ሽማ እያ ጽቡቅ ገይረ ዝፈትዋ እምበር እታ መልክዕሲ ኣይዝክራን እየ ነይረ። ኣብኡ ሳባ ኣነ እየ በል ኣነ እየ ብሰራ ኢላ ሽዑ ሓኒቓ ስዒማሃኒ ተሰዓዒምና ምሳይ ክትቅኒ እያ ኢላ ጻብራ ወሲዳትኒ ሽዑ። ካብኡ ጻብራ ቀኒና ምስኣ ቀኒ ተመሊስና። ከምዚ ኢልኒ ነይሩ ሓደ ወዲ ግርማይ ዝበሃል ምሳና ኣሎ ገለ መለ ምስ በልኩ ኣስዑ ስሒቓ እሳ ከዓ ስቕ ኢላ እንታይ ደኣ ኢልኪ ኢላትኒ። ሓፍቲ ክብሰራ ትበሃል ኣለሃኪ ዶ ከምዚ ኢሉ ከምዚ ኢልኒ ኢለያ። ዋይ እዚ ግናይ እሞ ደይ ነገረኒ እኳ ገለ ኢላትኒ። ከምዚ ኢልኒ ነይሩ ኢለያ። ኣበይ ደኣ ኣሎ ሕጂ ገለ ትብለኒ ከዓ እሳ። ክፍእቲ እያ ኢልኒ በልክያ? ኢለያ። እያ። ከምዚ ኢሉ ጨሪቐለይ ኢለያ። ካብኡ ኣይ እሞ ኣይነገረንን ንዓይሲ ገለ ኢላትኒ። ድለየለይ ደኣ ኢለዮ ነይረ እንድየ ሓቅኺ ኢላትኒ ሽዑ። ኣብኡ ቀኒና እሞ ወዲ ግርማይ ከምዚ ኢሉ በዓል ቤተይ እዩ። ቆልዓ ወሊዳ እያ ጸኒሓትኒ ሽዑ 17 ክብሮም ይበሃል። ወዲ እዩ እዚ ኢላ ሪኣ ሪኣትኒ። ካብኣ ብሓደ ቀኒና ግብጃ ገለ መለ ናይ ሻዕብያ ኣብኡ እየ ዝፈልጦ። ከምኡ ከም ዘሎስ ኣይፈልጥን እየ። ናይታ ምዕባይኪ ከ በሊ? ናይ ምዕባየይ ተሰዊኣ እንድያ። ከም ኩሎም ሻድሻይ ወራር። ከም ኩሎም ስውኣት እያ። ብዝኾነ መቸም መን ነጊርኪ? ብኸመይ ፈሊጥኪ እምበር? ኣብ ሓንቲ ተጋዳሊት ነጊራትኒ ነይራ ንዓይ ቅድም። ከም ዝተሰውአት ኣብ ሜዳ እየ ፈሊጠ። ሻድሻይ ወራር ተሰዊኣ ሓፍትኺ ሓደ ቤት ትምህርቲ ሰውራ ነይሩ ምስኣ። ሓንቲ እውን ምስኣ እያ ነይራ ቤት ትምህርቲ ሰውራ። ሓፍትኺ ደኣ ከምዚ ኢላ ብሓደ ኢና ነይርና ሻድሻይ ወራር ከምዚ ኢላ ተሰዊኣ ኢላ። ደሓር እያ ከምኡ ኢላትኒ። ዝግበር ነገር የለን፣ ካብ ካልኦት ውፅኢት ኣይትበልፅን እያ። ንሕና እውን ናብኡ ኢና ንብል ስለ ዝነበርና ኣቲና ከዓ እታ ናይ መስዋእቲ ብሓንሳእ እሞ ሳባ እስከ፣ ናይ ኣቢሳራ፣ እቲ ዝምድና ከም ዝበልናዮ እንድዩ። በዓል ቤተይ፣ በዓልቲ ቤተይ ኮሚታት የለና፣ ብጾት ኢና። ምስኦም ከይቀነኻ ኣይትገብሮን ኢኻ። ድሮ ግን፣ ቆልዓ ተወሊዱስ፣ በዓል ቤታ፣ ርኢኺ፣ ልዕሊ ኩሉ ከኣኒ ምዕባይኪ ኣደ ቆልዓ ኮይና ሓደ ተሓጒስኪ ዶ? ወሊዳ ጸኒሓትኪ ደስ ኢልኪ? ጸኒሓትኒ ከም ኩለን ብጾታ። እዋ። እንታይ ደኣ ኩልኻ ሓደ ይትኹን ጽቡቕ ተሓጒስና። ናትኪ ኸ ሕጂ እውን እኮ ሳባ ኸዓ ጎቢዝኪ ኣለኺ ማለት እዩ። ገዲም ተጋዳሊት ኢኺ ኮንኪ። እወ። ብዕድመ እውን እቲ ናይ ቆልዓ ተሰጊሩ እዩ። ዝምድና ዝበሃል መዓስ፣ ብኸመይ፣ እንታይ ሽሙ ኸ ነይርዎ? ዝምድና፣ ወዲ ሻምበል ይበሃል በዓል ቤተይ። ተኽለ ለገሰ እዩ ዝበሃል፣ ሓኪም እዩ ነይሩ። እወ፣ ሓኪም እዩ ነይሩ ኣብቲ ሽዑ ግዜ፣ ደሓን። ሕጂ ብዛዕባ ዝምድና 90 ዓመተ ምህረት ተዛሚድና ምስኡ። 90? እወ። ቅድሚኡ የማነ ወልደስላሴ እዩ ዝበሃል በዓል ቤተይ ነይሩ። እወ። ኣጋጣሚ ተበልናን ተሰዊኡ። ኣብ ነፍሲ ወከፍ ተጋዳላይ ተጋዳሊት ከምኡ እዩ እቲ ህይወት። ብዛዕባ የማነ እስከ? የማነ ናደው እዩ ዝስዋእ። ኣብ ናይ ከረን ምርብራብ ግዝግዛ እዩ ተሰዊኡ። ብሓደ ኣይነበርናን ኣሃዱ። እሱ ቀዳመይቲ ብርጌድ ነይሩ፣ ኣነ ካልኣይቲ ብርጌድ እየ ነይረ። ኣብ ሓደ ክፍለ ሰራዊት ክፍለ ሰራዊት ኢና ነይርና። እዋ። ተሰዊኡ ኣጋጣሚ ኣይ ማለትሲ እቲ መስዋእቲ ትፈልጦ ኢኻ፣ ሽዑን ሽዑን እዩ እቲ ምርብራብ፣ ብሓንሳእ ኢኻ ተኣሃዱ እዩ። እዋ። ተሰዊኡ እንዳ 11 እዩ ነይሩ። ኣብቲ ቦጦሎኒ ምስ ሰኣንኮስ ግድን ከም ዝተሰወአስ ኣብኡ ከለኹ እየ ፈሊጠ። ትብሎ ነገር ከዓ የለን። ሜዳ እዩ። ኣነ እውን ናብኡ እየ። ዋላ ሓንቲ እቲ ዝስማዓካ ስምዒት ብውሽጥኻ ደኣ እምበር ንደገ ትገልጾ ነገር የለን። ሕምስ ኢልካ እወ፣ ሕምስ ኢልካ ስቕ ኢኻ ትብል። እወ፣ ናይ የማነ ድሕሪ ባይታ እንተኾይንካ ቆራጽ እዩ ነይሩ። በጀካ ቡምባ ምድርባይ ከዓ ዝፈልጦ ነገር ኣይነበረን ካልእ። ክራር ሃሪሙ የጻውት ነይሩ። ምናልባት ትፈልጦ እንተኾይንካ፣ ምስዘን ኣዴታት የጻውት ነይሩ። እግሪ መውጋእቲ ነይርዎ ቅድም። ምስ ኣዴታት እንዳተሓከመ ይሃርም ነይሩ፣ ጀብጀብ እዩ ነይሩ። ብድሕሪኡ ከቲቱ ምስ ሓወየ እግሩ ከቲቱ እዩ ናደው ዝስዋእ። ብድሕሪኡ ድሕሪ 2 ዓመት እዩ እቲ ካልእ ህይወት። ስለዚ ሕጂ እውን ንመስዋእቲ ብሓባር ዲኹም? ብሓንሳእ ነይርና። ሓኪም ቦጦሎኒ ነይሩ እሱ። ብሓንሳብ ኢኹም? ሓኪም ቦጦሎኒ ነይሩ። እዋ። ኣነ ኸዓ ኣብ ቦጦሎኒ 2 ናይ ጋንታ ደሽካ ነይረ። እዋ። ኣብ ቦጦሎኒ 2 እየ ነይረ ማለት እዩ። እሱ ኸዓ ቦጦሎኒ 3 ነይሩ። እቲ ውድብ ፈረይትን ጸገይትን ኢልኩም እዩ። ኣብ ውግእ ግን ከመይ? እዚ እዩ እቲ ዘይጥዑም ነገር። ኣብ ዝኾነ ኩነታት ከዓ ብሓንሳብ ኣለኹም። ከቢድ፣ እወ፣ ብሓንሳእ ኣለና። እሱ ሮድዮ ሒዙ ኣሎ፣ ኣነ ሮድዮ ሒዘ ኣለኹ። በቃ። እወ፣ ሕጂ ድምፂ እንተ ጥፊኡ እሱ ብዘይ ቀልዓለም ከቢድ እዩ። ድምፂ እንተ ጥፊኡ እሞ ኸዓ ኣነ ምስቲ ዘለኽዎ ኩነታት ጥንስቲ እየ። ድምፂ እንተ ጥፊኡ እሱ ኣነ ኸዓ ዋይ እሞ ተሰዊኡ ዶ ደኣ ኸውን ይብል። እሱ ምናልባት ከቢድ ብረት ነፋሪት ከይትረኽቦ እምበር ሓኪም ቦጦሎኒ እዩ። ካባና ድሕር ድበለ እዩ። ኣነ ግን ኣብቲ ቅድሚት ስለ ዝነበርኩ ሕጂ ኣብ ናይዚ መን ሽሙ ዝባን ናይ ኣስመራ እዛ ዓዶም ዞማት ምስ በጻሕና ከባቢ ዓዶም ዞማት ጎሮሮይሲ ብመሰረቱ ተዓጽየ ነይረ። ኣይሰምዕ ኣይብል ነይረ። በቲ ማይ ጽምኢ፣ በቲ ጥሜትን ገለን ይኸውን። ንሃየን ረድዮ ኣይኮነን ክራኸብስ ዋላ ነቲ ጥቃይ ደሎ ከስምዖ ኣይከኣልኩን። እታ ረድዮ ምስማዕ ምስ ኣበኽዋ ንወዲ ጸጋይ ነቲ መራሕ መስርዕ ካልኣይ ዝነበረ፣ እታ ወዲ ጸጋይ እንካ እስከ እዛ ራድዮ ሕዛ ምስማዕ ስኢነ ኣለኹ፣ ምዝርራብ ስኢነ ኣለኹ ምስ በልክዎ፣ ወዲ ጸጋይ ምስ ተራኸባ እታ ረድዮ ኩሉ ሰብ ተሰዊኣ ጥራይ ኢልኒ። ዋይ፣ ሳባ ኸዓ ተሰዊኣ፣ ሳባ ኸዓ ተሰዊኣ ተባሂሉ። ኣነ ሽዑ ምስ መጹ እንታይ ደኣ እሞ እታ ረድዮ ወዲ ጸጋይ ሒዝዋ ይብሉ፣ ዋላ እቲ ማእኸልነት ወጠለና ከምኡ ኢሉ። ኣንታ ጎረሮ ኣላ ሓቲታ ምስምማዕ ስለ ዝሰኣና እምበር ኣላ ኢሉ። ምኽንያቱ ረድዮ ክሕዛ እንተኾይኑስ ገለ ነገር ንዓይስ ክብለለይ ኣለዎ። እንተኾንካ፣ እንተኾንካ ምስ በልዎ፣ ዋላ ሓንቲ ጸገም የለን። ኣላ ከምዚ ስለ ዝኾነት እያ ኢልዎም ሽዑ። ኣስመራ ኣቲና ማለት እዩ። 90 ዝምድና ኮይኑ እዩ። እዚ ዝወዓልናዮ እዩ ኸዓ። ኣብዚ ኩሉ ፈተነታት በዓል ቤትኪ ኣሎ። ከምቲ ዝበልናዮ ኸዓ ዕድለኛታት ኮንኩም። ካብዚ ኩሉ ወጣሪ ፈታኒ እዋናት ብህይወት ወጺኹም፣ ሕጂ ሓዳርካ ምግባር እዩ፣ ይጽበብ ይግፋሕ። እስከ ቁሩብ ብዛዕባ በዓል ቤትኪ ጅምር ኣቢልና፣ ሽዑ መዓስ ኢኹም እቲ ዕጥቅን ብረትን ኣብ መቐመጢኡ ተቐሚጡስ ናብራ ክጅመር፣ ቆልዑት ክውለዱ፣ ክውለዳ፣ እዚ ኣሎ። ንእግረ መንገዲ ኸዓ ናይ የማነ ኸ ስድራ ቤት ወይ ንዕኡ ዝመስል ዝቐርቦ ተራኺብኪ ዶ ወይ ሓቲትኪ ዶ በጺሕኪ ዶ? እስከ ብኡ ጌርኪ። ኣይበጻሕኩን፣ ብዙሕ ኣይኮንኩን ከምኡ። እወ፣ ኣጋጣሚ ሓንቲ ሓፍቱ እያ ነይራ፣ ምስታ ሓፍቱ ፍቲ ደላልየኒ ነበረ። እወ። ብድሕሪኡ ናበይ ከም ዝበለት ምዘን ናይ ባህሊ ገለ እያ ነይራ። ኣይበልክዋን፣ ኣይፈለጥኩን። ምስኡስ ብዙሕ ርክብ ኣይነበረናን። እወ፣ ብሳ ጥራይ እያ ነይራ፣ ምስኣ ጥራይ እዩ ላሊኪ። ከምኡ እዩ ኸዓ እኮ፣ ድሕሪ መስዋእትስ እቲ ሰውራ ካልእ ጉዕዝኡ ኣሎ። ነቲ ዝተረፈ ንምቕጻል እዩ። ምስ በዓል ቤትኪ ኸ ናጽነት ኮይኑ ብሓንሳብ ዲኹም ዘለኹም? እወ። ክሳብ ኣበይ ሽከቲ ትኸዱ ገለ መለ? እወ፣ ኩሉ ግዜ ብሓንሳብ ኢኹም። እወ፣ በቲ ሓደ ጥዑም እዩ፣ እቲ ሓደ ኸዓ ፈተነ እዩ። ፈተነ እዩ። ግን ተወዲኡ፣ ውግእ ተወዲኡ እንዲ ሕጂ። ከመይ ገበርኩም እስከ? ንናበይ ገጽኩም ከድኩም? ውላድከ ክንደይ በጻሕኩም? ኣበይ ኣበይ? ውላድ ሓሙሽተ በጺሕና ኢና። እወ። ማይ ድማ ምስ በጻሕና፣ ኣነ ኸዓ ጥንሲ ኣጋጢምኒ ቆልዓ ምስ ወለድኩ፣ እወ። ብድሕሪኡ ኣየበልኩን ክንጣየስ ምስ ተፈቕደ ክጣየስ እየ ይብል። ብዝኾነ ኣነ እኳ እወ፣ ሰሚራ ኢልነ። ሰሚራ ኢልነ። መን? ሰሚራ። ሰሚራ። እወ፣ ልክዕ ሰሚሩ። ሰሚር ኢልና ኢልና፣ ሰሚራ ኢልና እያ። እወ። ሕጂ ኣነ ክጣየስ እየ ድደሊ ነይረ፣ ምኽንያቱ ሓዉ ነይሩ ናይ 90 ዝወፀ፣ ስድርኡ ንዕኡ እውን ከምኡ ኣጋጣሚ ኣቦኡ ብዚ ናይ ፈዳይን እዮም ቀቲሎሞ ብሰንበል። እወ። ሓደ ግዜ ብናይ 30 ዝተቐተሉ 15 ተቐቲሎም፣ እቶም 15 ማለት ኣብ ድምፂ ሓፋሽ ኣምፅያቶ ነይራ ሓደ ግዜ። እወ። ምስኦም ምስቶም ፈዳይን እዩ ተቐቲሉ ኣቦኡ። ሓሙኹም ማለት። እወ፣ ሓሞይ። ሰዓት 94 ተጣይሰ፣ ሓዳረይ ገይረ፣ ደቂ ምሓረ። ሓዳርና ጌርና ንወልድ ንዝምድ ነርና። እስካ ሕጂ ኣነ ካብ ደቂ ምሓረ ይወጻኹ። በኹሪ ጓለይ ሰሚራ እያ። እወ። ብድሕሪኣ ኤደን ተኽለ ትበሃል። ብድሕሪኣ ኸዓ ኤደን ተኽለ ኣመርዕያ እየ፣ ሰሚራ ተመርዕያ እያ። ኣሚካል ኣዲስ ኣበባ ኣላ። እወ። ልዋም ተኽለ ኸዓ ሳዋ ወዲኣ ተማሂራ ነጥቢ ምፅያ ተመሪቓ ሓኪም ፎሮ ኣላ። ንእሽተይ ሕሳስ ልደ ሄራን ትበሃል ሕጂ ሳዋ ኣላ። ብሰላም ክትመፀና ኸዓ ንፅበ ኣለና። ብጣዕሚ፣ ብጣዕሚ ፅቡቕ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። በሊ ምርኻብ ድሕሪ ናጽነት ከ ክርትት ኢላ ዘዕበየት ወላዲት፣ ወላዲ ሓፈሻዊ ስድራ መዓስ ተጠራነፍ፣ ብዘይካ እታ ብመስዋእቲ ዝተፈለየት ምዕባይኪ፣ ሓንቲ መዓልቲ ተኣኻኺብኩም ተራኺብኩም ትፈልጡ ዶ? መዓስ ከ ኮይኑ እቲ ምርኻብ? ከመይ ከ ነይሩ ታሕጓስ ናይ ወለዲ? እወ፣ ተራኺብና ብዘይቀል ዓለም ናይ ኣደይ ንበይነይ ነይሩ። ብዝኾነ በዚ ኣቲና፣ በዚ ኣብዛ ዓሪድና ከለና እዋ። ብጾሮና ተዃሊላ መፅያ ብግርሁ ስርናይ ጌራ ረኺባትና ኸይዳ እያ። ከመይ ኢላ ሰሚዓ? ኣብዚ ግንባር ከለና ነጊረና። እምባ። ገሊአን እንድዒ ነጊረናኣ መቸም ኣብታ መወዳእታኣ ነጊረናኣ ተዃሊላ መፅያትኒ። ረኺባሃኒ ምስ ሓወይ መፅያ። ድፋዕ ከለኹ? ድፋዕ ከለኹ። ናይ ብሓቂ ሽዑ ንኹናት እንዳነቐልና እዩ ነይሩ። እቲ ወቕቲ ሽዑ እዩ፣ እቲ ጉንበት መዓልቲ እዩ ነይሩ። እዋ። ንሕና ንመጽናዕቲ ንሸባሸብ፣ ዕጥቅኹም ስፈዩ፣ ተቐራረቡ፣ ገለ መለ ዝነበረሉ ሰዓት እዩ። ኣነ ክትከደለይ ጥራሕ በየን መፅያ ገለ ኢለስ፣ በዚ መፅየን ዝረኸበአን ኣዴታተን ነጊረንአን ጓል ክስቶ፣ ጓል ክስቶ ኣላ ተባሂሉ ተጠውያ መፅያ ረኺባትኒ። ሰንቢደ መፅያ ረኺባትኒ፣ "ደሓን በሊ ኺዲ፣ ሕጂ በዚኣ ክንመፅእ ኢና" ኢልናያ ከይዳ። በታ ተመለሰታ፣ ዝመፀታ ተመሊሳ። ብድሕሪኡ ከድና ምን ሽሙ ኣቲና። እዚ ሽከት ኣቲናስ፣ ካብ ሽከት፣ ኖ፣ ኖ፣ እዚ ባ እንታይ ትበሃል እዛ ልዕሊ ሽከት ደላ? ምስ ደየብካ እታ ተዓቐብ ምስ ደየብካ ዘላ ዓዲ? ሰላዕ ዳዕሮ። ሰላዕ ዳዕሮ። ኣብ ሰላዕ ዳዕሮ ጠጠው ኢልና ከለና፣ እቲ ሕንፍሽፍሽ ናይ ኣምሓራን ገለመለን ሰላዕ ዳዕሮ ዳርጋ እቲ ሰላም እንዳሓን ኮይኑ ተባሂሉ ሰለስተ መዓልቲ ዲና ኣርባዕተ መዓልቲ ምስ ሓደርና እዞም ኩለን ኣምሓራ ጠፋእን እዞም ኩሎም ምዉታትን ረጊፃ ምስ ሓወይ ከዓ ናብኣ መፅያ። በቃ ሽዑ ክንፅልል ኢና ደሊና። ዋንቲ ሕጂሲ በዚኣ ሓሊፋ እንድዮም ኢሎምኒ ኢላ በቃ ዋይ ኢልና። ሽዑ ኣጋጣሚ መን ይረኽባ? እዚ በዓል ቤተይ ወዲ ሻምበል ተኽለ ለገሰ እዩ ዝረኽባ። ሳባ ተስፋማርያም እንታይ ደሊኽን መፂኽን ማማ ናበይ ኢኽን ኢልዋ። ሳባ ተስፋማርያም ትበሃል ጓለይ በዚ ሓሊፋ ኢሎምኒ። ዋንትን ማማ ሕጂ ከምኡ በሃል ድዩ? ሕጂ ደኣ ንባዕልኽን ነዚ ቆልዓ ክተጥፍኦኦ። ክልቲኦም እቲ ወዲ እቲ ሓወይ ክልቲኦም ኣሕዋተይ እያ ሒዛ መፅያ። ነዞም ቆልዑ ክተጥፍኣ ኢልክን ናብዚ ትመፃ እንትን ማማ ሕጂ ደኣ እሞ ፍፁም ኣብዚኣ ኣላ ኢሎምኒ እዮም ዝወደይ ኣራኽበኒ ክምለስ እየ ንዓደይ ካብዚኣ ኢላቶ። ካብኡ መፅያ ሒዝዋ መፅዩ ተራኺብና ኣብኡ ሓዲራ ምሳና። በሊ ነዞም ቆልዑ እዚኦም ንዓይ ክትረኽቢ ክትብሊ ነዞም ቆልዑ እዚኦም ክተጥፍእ እዮም ኢኺ። ሕጂ ኪዲ ሒዝክዮም ነዚኦም ወይ ጥፋእ ሃርማኻ። ሕጂ ደኣ መፂና ኣቲና እንዲና እሞ ናፃ ኮይኑ ኣነ እየ ድመፅእ ሕጂ ምስ በልካ ዋይ ሕጂስ ሞት ከም ኣዳም ከይደ እየ ንዓደይ ኢላ። ከምታ ናይ ሓፍትኺ ዝገበረክሲ ወዲ ሻምበል እውን ከምኡ ገይሩ ከይከውን፣ ወይ በዓል ቤተይ ኢልክያ ዶ ወይ ኣየላለኽያ? ኣይበልክዋን። ኣነ ይበልክዋን ንሱ ኣይበላን። ጥራሕ ንዓና ይበላ ማማ ጓልክን ስብ ዝላ ኢሉ ምፅዋ ኣራኺብኒ ከይዱ ከይዳ እሱ ከይዱ ንቦትኡ ናብኡ ምፅዋ እሳ ከዓ ከይዳ። ምሳና ሓዲራ ማለት እዩ። ምሳና ሓዲሮም ባናኦም እንጀርኦም ኣድሪርናዮም ከይዶም ተመሊሶም ንዓዶም። ንዓዶም ተመሊሶም ድሕሪኡ ደንጎናን ነናይ ሓሙሽተ መዓልቲ ነናይ 10 መዓልቲ ይህበና መንግስቲ። ነናይ ሓሙሽተ መዓልቲ ምስ ሃበና ክልቴና ንዓዲ ቀይሕ ናብ ስድርኡ ከይድና። ሓሙሽተ መዓልቲ ብኣ ጌርና። ሓሙሽተ መዓልቲ ከዓ ንኾር ባርያም። ፅቡቕ እልል እንዳበሉ ተቐቢሎምና። ብዝኾነ መዓት እንታይ እዩ ዝበሃል እዩ ነይሩ። እንታይ እሞ ሽዑ ዝቕረብ ብላዕ ወስተ እዩ። ተጋዳላይ ሽዑ ክቡር እዩ ነይሩ። ኣብኣ ሓሙሽተ መዓልቲ ጌርና። ኣይተፈለጠና እንተን ሓሙሽተ መዓልቲ። ካብኣ ከዓ ንፆረን ኮርባርያ መፂና። ኣብ ኮርባርያ ከዓ በዓል ቤተይ ምዃኑ ሽዑ እዮም ዝፈልጡ። ነጊርክዮም ዶ? እወ፣ ብሓንሳእ እንዲና ኣቲና። ብሓንሳእ ኣቲና። ምስ ብፀይቱ መፂኡ እዩ ምስ ዝበሃል ሽዑ። ኣነ በዓል ቤተይ ኢለዮም። በዓል ቤተይ ኢለዮም። በቃ ሽዑ ሓደ ሓወቦይ ነይሩ ህጡር ኣባጊዕን ኣጣልን ዝነበሮ፣ ኣጣል ምልአን እየን ነይረንኦ። እዘን ደቂ ሓወይ እንተመፂአን ቀዳመይቲ ድመፀት እዚ ድዑል እዚአ ድሓር ደላ ብል ነይሩ። ኣነ ቀዳመይቲ ምስ ኣተኹ ንዓና ሓሪድልና ማለት እዩ። ኣብኡ እተን ኣሕዋተይ እታ ሓንቲ ሓፍተይ እታ ምዕባየይ ስለ ዝኣተወት ንኩላህና ሓሪድልና እዩ። ብዝኾነ ግን ቀዳመይቲ ኣነ እየ ኣትየ ንገዛና። ኣብቲ ዓዲ ክኣቱ ከለኹ እኳ ዘለለየኒ ሰብ ኣይነበረን። እዚኦም ተጋደልቲ እዮም እንዳሉና ኢና ኣቲና። ኣነ ከዓ ኣይፈለጥክዎምን። ተጣፊእና እንድዒ። ኣብኡ ምስ ኣተና ግን እልል ተባሂሉ ኣደይ ብዘይቀል ዓለም እንድዒ ማቸም ዋላ እኳ ከምቲ ዝፀዓረቶን ከምቲ ዘዕበየቶን ጌራ ኣይበል ብሂወት ፀኒሓትኒ ንዓይ። ከም ዛንታ ዝፀንሓኒ ናይ ኣደይ ኣብኡ እንታይ ይብላ ነይረን፣ ጎረቤትና ነይረን ክልተ ተጋደልቲ ደቀን እንድኸዱ፣ ኣንቲ እዛ ጓልክስ ርኢኽያ መፂኺ ዶ? ርኢኽያ መፂኺ? እወ ርእየያ መፂአ። ኣብዛ ኮይና ደኣ እምበር እዞም ደቅናስ ኢለን ይዛረባ ነይረን፣ ይዕልላ ክልቲኤን ትቐደም። ኣነስ ርእየያ መፂአ፣ ብስልምታ ርእየያ መፂአ እዛ ጓለይ ትብላ። ሕጂ ነታ ሰበይቲ እንታይ ትብል ነይራ? ዋይ እዚ ወደይ እዞም ደቀይ ዋላ ዕውርኹም ዋላ ቆራፅኹም ትብል ነይራ እታ ሰበይቲ። ሕጂ ዋ ኣንተን ዋይ ዘን ኣብርሀት ጥዑይ ጌርክን ዘይትምህለላ ቆራፅን ዕውርን ኣይግበረለይ መድሂነ ኣለም። ኣነስ እዛ ጓለይስ ብስልምታ ደኣ ትምፅኣለይ እምበር ቆራፅን ዕውርንስ ኣይደልን። ዋ እንተ ስቕ በሊ ይርኣዮም ጥራይ ብሂወቶም ትብል ነይራ። ሕጂ ኦ እዛ ጓለይ ከይጎደለት ደኣ ትምፅኣኒ ከዓ ትብል ኣደይ። በቃ ከምዚ ምሽ ኣለካ ዝሕል ዝበለት እያ ከምኡ ትብል ነይራ። ኣጋጣሚ እቶም ክልተ ቆልዑ ጎረቤትና ተሰዊኦም። ብስልምታ ደኣ ኣምፅኣለይ መድሂነ ኣለም እንዳበለት መቸም ኣቲና ንነብር ነይርና። ኣደይ ኣልየያ እየ ድብል ብዓቕመይ፣ ግን ከምቲ እሳ ዘዕበየትንን ብፃዕራ እቲ ሽግር ዝረኸበቶን ሙሉእ ዕጋበት እኳ የብለይን ነደይ። ስጋዕ እዚ ዋላ ስጋዕ እዚ ሕጂ ግን 4 ዓመት ኣብ ትሕተይ ኣልየያ እየ። ዘይቀላዓለም ቀይሕን ጸሊምን በቲ ዓቕመይ ኣብ ገዛይ ኣምፅኤ ሓሚማ ጥዕና ስኢና ማለት ምስቲ ድኻም ድዩ ምስቲ ካልእ ፃዕርታት ድዩ ነምዝሒ ሒዝዋ እግራ ምስ ሰንከለት 4 ዓመት ኣብ ትሕተይ ኣልየ፣ ተጋዕ ትመውት ምሳይ ኣልየ እየ ማለት እዩ። ጻማ ናይ ወላዲ። እወ። ናይ ወዲ ሻምበል ከ? ወዲ ሻምበል ናብ ስድርኡ ከይድና፣ ኣቦኡን ኣዲኡ ኣብ ኣዲስ ኣበባ እያ መይታ። እወ። ዓሰብ ኣብዚ ግንባር ከሎ መጀመርያ ናጽነት መጽያ ነይራ ክትርእየና ኢላ ካብ ኣዲስ ኣበባ መጽያ። ሓፍቲ ክልተ እዮም ኣሕዋት እቶም በዲኡ ማለት እዩ። ሓንቲ ሓፍቱ ነይራቶ ምዕባዩ ምንኣሱ ንዕኡ ኣዲስ ኣበባ ተመሪዓ ምስ ከደት ኣዲኣ ወሲዳ። ኣዲኣ ምስኣ ነብራ ነይረን። ዳሕራይ ወዲ ሻምበል ካብ ዓሰብ ነይሮም፣ ኣብ ዓሰብ እዮም ነይሮም። ክሪኣ ኢሉ ከይዱ ርእይዋ መጺኡ። ብድሕሪኡ ካልኣይ ግዜ ርእይዋ መጺኡ። ኣብ ሳልሳይ ኣፈርክቡ ተባሂሉ ከይዱ፣ ኣጋጣሚ ናይ 3 መዓልቲ ናይ 4 መዓልቲ ፍልልይ መይተን ጸኒሐንኦ። ኣቦኡ ግን ከምዚ ዝብለኩም ጀብሃ እዚ ክሳይ ነይሩ፣ ፈዳይን እዩ ነይሩ። ኣምሓራ ቀቲሎሞ መይቱ። እምበር ወዲ ሻምበል ሓኪም እዩ ነይሩ፣ 77 ወጺኡ። ቤት ትምህርቲ ሰውራ እውን ነይሩ እዩ። ምስዛ ሓፍተይ ህጂ ይፋለጥ እዩ ነይሩ ቅድም። እወ። ቤት ትምህርቲ ሰውራ ነይሩ፣ ሻድሻይ እዮም ዝወጹ ኩሎም። እወ። ሻድሻይ ወራር። ወዲ ሻምበል ብሎ ገለ ሳጓ ነይርዎ እየ ከማን። እንታይ እዮም፣ እንታይ እዩ ዝበሃል? የስሕቐና ነይሩ እታ ሳጉኡ ሲ መርገም። መርገም ድዩ? እንታይ እዮም ዝብልዎ ነበሩ ቤት ትምህርቲ ሰውራ? እወ። ነይሩ፣ ይፈልጠኩም እዩ ንዓኹም፣ ኩሉ ሻዕ ይዝክረኩም። እወ፣ በዓል ሓሊባይ የለም፣ ንኹሎም። እወ። ሓኪም ቦጦለኒ ነይሩ፣ ሓኪም ብርጌድ ነይሩ። ብጣዕሚ ኣብ ውግእ ማለት ሲ ካብቶም ህቡባት ተጋደልቲ ነይሩ እንተበልኩም ግናን ኣይኮነን። ግዱስ ንፉዕ ወዲ ሻምበል ዝሓዛ ሓኪም ኣይ ቁስሊ ዝበሃል ኣይትተርፍን። ዋላ ኩሎም ድምስክሩሉ እዮም። ሰፊዩ ውጉእ ሰፊዩ እንድሕር ወዲ ሻምበል ተመለስ ኢልዎ፣ ተሰፊያ ከማ ኢላ እንዳ ናብ ሓይል ናብ ክስታይ ትኣቱ፣ ንንዮ ትኣቱ። ንእንዳ ግንባር ዋላ ናብ ማእከላይ ሕክምናስ በታ ወዲ ሻምበል ዝበላ ናይ ብሓቂ ጽፉፍ ጽፉፍ ሓኪም እዩ ነይሩ። ነርስ ኣብ ኣስመራ ተማሂሩ እዩ ካልኣይ ግዜ። ክላስ ተወዚዑ ዓሰብ ነይሩ 10 ዓመት። ካብኡ ምስ መጸ ንግላስ ከሎ፣ ካብ ግላስ ዕረፍቲ ምስ መጸ፣ እዛ ሓንቲ ጓልና ምስ ኣመርዓናያ ይሓምም። ደም ብዝሒ፣ ኤፒለፕሲ የውድቆ፣ ዝባ ስትሮክ የውድቆ። ካብኡ ኣፉ ይልጎም ማለት እዩ። ብዙሕ ኣይኮነን፣ ግን ኣፉ ተለጊሙ ይነብር ነይሩ። እግሩ ጥዑይ ኮይኑ፣ ሓንሳእ ንግላስ፣ ሓንሳእ እንታይ ዝበሃል እንዳበለ፣ ንሕክምና፣ ንገዛ፣ ኣብ ገዛ 6 ዓመት ዳርጋ ኮፍ ኢሉ። እቲ 2 ዓመት ብእግሩ ጽቡቕ እንዳኸደ፣ ዋላ ናብቲ ሕክምና ከይድ ነይሩ፣ ብጽሑፍ እንዳተረዳደአ ጽቡቕ ነይሩ። ኣብቲ ናይ 2 ዓመት ግን እግሩ ኣብይዎ፣ ዳርጋ ሓፈሻዊ ኣብቲ 6 ዓመት ሲ ሕክምናን ሕማምን እዩ ኮይኑ ኮፍ ኢሉ ነይሩ ብገዝኡ። ካብኡ ኸዓ ዓሪፉ ማለት። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እስከ በሊ ሳባ፣ ሓደ እዚ ሙሉእ መዓልቲ ከነዘንትዎ ዝወዓልና፣ እዚ ተሰኒዱ ነብሲ ወከፍ ሓድሽ ወለዶ፣ ብፍላይ ከኣ መንእሰይ፣ ከምዚ ዝመስል ታሪኽ ዝውንኑ ስድራ ከም ዘለዎ፣ ሓደ ተሓቢኑ ክነብር፣ ካልኣይ ከኣኒ ምንክብኻባን ምሕላዋን ከኣኒ ዝጎድሎ ተዘይሃለዎ ዕጽፍጻፍ ኮይኑ ክኸይድ፣ ልክዕ ከም እንቋቑሖን ብርጭቆን እንዳተኸባኸብናያ ክንነብር ኣለና ዘብለና እዚ ርዝነት ዋጋ እዚ እዩ፣ እዚ ኩሉ ዝተኸፍለ እዩ። እንታይ ክትብልዮም ትኽእል እስከ? እቲ ነዊሕ ጉዕዞ ንኽብሪ እዛ መዓልቲ እዚኣ እዩ። እቲ ዝወለደ ኣረኪቡ እዩ ዝእለ። እታ ሃገር እቲ ዝመጽእ ወለዶ እሳ እያ ናቱ፣ እሱ እዩ ናታ። እንታይ ክትብልዮም ትኽእሊ በዚ ኣጋጣሚ እዚ? ኣብ ሙሉእ ዓለም ኮይኑ ነዚ መደብ ዝከታተል ዘሎ ኤርትራዊ ብርግጽ ኣብ ዝኽሪ መሊስናዮ ከም ዘለና ፍሉጥ እዩ። እንታይ ክትብሊ ትኽእሊ እስከ? ኣነ እኳ ብዘይ ቀልዓለም ዕድለኛ እንዴ፣ ከማይ ዕድለኛታት ከኣ ብዙሓት ክህልዉ ግድን እዩ። ነዚ ወለዶ እዚ ግን ብፍላይ ኣብዚ ዋላ እኳ ንእሽተይ ንእሽተይ ዝጎድል እንተሃለወ፣ ከምዚ ናህና ሃገር፣ ከምዛ ናህና ብቓልሲ ዝመጸት ብናጽነት፣ ብቐያሕቲ፣ ብዘይ ቀልዓለም ንህይወቶም ኣወፍዮም ዝመጸት ሃገር ኣሕሊፍና ክንህባ፣ ብኽንደይ ጀጋኑ ዝተዓቀበት ሃገር ብሻላ ክንሪኣ፣ ኣነ ብዘይ ቀልዓለም ኣይወሓጠለይን እዩ። ነዚ ወለዶና ኸኣ እስከ ዋላ እቲ ጭልፋ ካብቲ ናይ ቀደም ነንእሽተይ ተማሂሮም፣ ነዚ ዘለውዎ ተኪኦም፣ ሓንጎሎም ኣሐዲሶም፣ ኣብ ክንዲ ናብቲ ካልእን ናብቲ ካልእን ምሕሳብ፣ ብኸምዚ እንድያ መጺኣ ኢሎም ከዘንትውልና፣ ክዝክሩና፣ ንሕናስ ንርእዮ እኳ ኣለና ብህይወት፣ ነቶም ዘየለዉ ንኽዝክርዎም፣ ይዝክሩና እባ ኣለዉ እዮም፣ ሕልና ክገብሩ፣ ቁሩብ ስቕሳቐ ክገብሩ ኣለዎም መንእሰይ ወለዶ እየ ድብል ብወገነይ። ሓላፍነት ክስከሙ ሓላፍነት ኣለዎም። ክስከሙ ኣለዎም። እወ። ክቡራት ተኸታተልቲ መደብና፣ ዛንታ ተጋዳላይ ከምቲ ኩሉ ግዜ ንብሎ ገንጺልካ ኣይውዳእን እዩ። ኣብ ሓደ መዓልቲ እውን በዝን በዝን ኢልካ ማእሪርካ ክትጥርንፎ ትኽእል ኣይኮነን። እቲ ሓደ እንተልዓልካ ካብኡ ዝገድድ ካልእ ፍጻመ፣ እቲ እንተልዓልካ ካብኡ ዝኸበደ ካልእ ጉዕዞ፣ ታሪኽ፣ ስርሒት ማእለያ የብሉን። ከምዚ እንዳገበርና ግን ገለ ከነሰጋግርን ክንስንድን ንኽእል ኢና ኢልና ንኸይድ ኣለና። ዝጎድለና ነገር እንተሃልዩ፣ ብፍላይ ከኣኒ በታ እንኮ መተካእታ ዘይብላ ዝዓበየት ሃገራዊ ንግደትና፣ ሃገራዊ መዓልቲ ኤርትራ ዝበሃል ጉንበት 24 እዋኑ ኮይኑ እዩ። ጀጋኑናን ፍጻመታቶምን ውዕለታቶምን ክንግንጽል ኢልና ሓደን ክልተን ንብል ዘለና እሞ፣ ዝጎደለና እንተሃልዩ፣ ሓሳብና እንዳረኣኹም ምሳና ተኻፈሉ። ኣብዝን ኣብዝን ከኣ እባ ከም በዓል ገዲም ተጋዳሊት ሳባ ተስፋማርያም ዝኣመሰለት ኣብቲ ውዕለት እቲ ዝነበርኩም፣ ዝተረስዐ እንተሃልዩ፣ እዝን እዝን እባ ኣዘኩሩና፣ ኣዘኩርዋ በሉና። ካብ ኣስመራ ደቀምሓረ መጺእኻ ምስ ሳባ ምውዓል ሓላል እዩ እሞ፣ ንሎሚ ግን ክንዲ ብዙሕ ረኣይዎ። ብኻልእ ኣጋጣሚ ክሳብ ንራኸብ ብሩኽ ቅንያት ናጽነት ትግበረልና። ሳባ፣ ክንድታ ክብረትኪ ኣኽቢርኪ እንዲኺ፣ ኩሉ ጉዳያትኪ ገዲፍኪ ነቲ ዝሓለፍናዮ ዛንታ ንምዝንታው ቅርብቲ እየ ኢልኪ ሙሉእ መዓልቲ ፈቐዶ ድፋዓት ሒዝናኪ ኢና ውዒልና እሞ ዕድመን ጥዕናን ርሑስ ቅንያት ናጽነት ይግበረልኪ ንዓኺ፣ ንደቅኺ፣ ንኹሎም እቶም ህሉዋት ዘለዉ ብጾትኪ። ክብርን መጎስን ከኣ ነቶም ነዚ መዓልቲ እዚ ከም ቃሕ ዘበለና ጌርና ክነብዕሎ ዘብጽሑና ሰማእታትና። ነዚ ቦታ እዚ ሂቦም ዘማዕረጉና ሞርያ መዘናግዒ ማእከል ዝበሃል ኣብ ጫፍ ከተማ ደቀምሓረ እዩ ዘሎ። ብሰገነይቲ ጌርካ ክትመጽእ ከለኻ ጫፍ እዩ ዘሎ። ብኣስመራ ጌርካ ክትመጽእ ከለኻ ንማዕረባ ሰገነይቲ ክትሓልፍ ከኣ ጫፍ ኢና ዘለና። ከምቲ ዝበልክዎ ንዝተረፈ መደባትና ክንጓየ ወደሓንኩም። ሰናይ ቅንያት ነጻነት። ሳቢት ከኣኒ ብኻልእ ኣጋጣሚ ኣራኽበና፣ ብኻልእ ኣጋጣሚ ኣራኽበና ግድነት። እዚ ጎዲሉ ኣሎ እንድሕር ኢሎም፣ ክንመጻኪ ኢና። ቅሩብነትክስ ርእየዮ ኣለኹ። ደሓን፣ እወ፣ ክምልኡለይ ከኣ እዮም ግድን፣ ኣለዉ እንዶ መሊኦም ብጾተይ። እወ፣ ክብረት ሃብኪ ሳቢት። ኣረ የቐንየለይ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና።